ኣቕራቢ ወይ ኣስተምህሮ ኣቕራቢ ሓውና ዘርኣይ ካብ ኡቡንቱ ሃውስ ወይ ከዓ ፕሮጀክት ሞሰስ። ዕድሜና ኣኽቢርካ ናብዚ ናይ ሎሚ እንገብሮ ብዛዕባ ህንፀት ሕብረተሰብ እንታይ እዩ፣ ብኸመይ ይካየድ ኣብ ዝብል ኣርእስቲ እንገብሮ መደብ ክትፅንበረናን ብዛዕባኡ ዘለካ ተመክሮን ኣፍልጦን ምሳና ክትካፈሎ ፈቃደኛ ኮንካ ብምርካብካ ከመስግነካ እፈቱ። ብሽመይ ብስም እቲ ኣቕራቢ ናይዚ መደብ ኣራሚ ሽማግለ ማለት እዩ። ብሽም ዕዱማት ኣጋይሽ ከዓ ኩሎም ኣብዚ ገዛ ምሳና ሓቢሮም ዝውዕሉ እዩ፣ ሓቢረን ዝውዕላ። እምበኣርከስ እቲ መደብና ክንጅምር ቀጥታ ናብ ኦኬ። እምበኣርከስ እቲ መደብና ናይ ሎሚ ብቐደም ተኸተል ከምዚ ክመስል እዩ። እቲ መጀመርያ ብሓውና ዘርኣይ ዝወሃበና መግለፂ ወይ ኣስተምህሮ ብዛዕባ ህንፀት ሕብረተሰብ ክህልው እዩ። ካብኡ ቀፂልና ከዓ ከምቲ ኩሉ ግዜ ንገብሮ መጀመርያ ናይ ሕቶ መልስን መደብ ክህልወና እዩ። ድሕሪ ናይ ሕቶን መልስን መደብ ከዓ ናብ ናይ ርእይቶ መደብ ክንሰግር ኢና ማለት እዩ። ስለዚ ሓውና ዘርኣይ ደጊመ ዕድሜና ኣኽቢርካ ኣብዚ ምምፃእካ እንዳመስገንኩ፣ መጀመርያ ቁሩብ ንድሕረ ባይታኻ ዝምልከት መግለፂ ግብር ኣቢልካ መን እዩ ዘርኣይ፣ እንታይ እዩ ዝገብር፣ ኣብኡ ቁሩብ ትንክፍ ኣቢልካ ንዑ ናብቲ ናይ ሎሚ ምሸት ተዳሊኻሉ መፂኻ ዘለኻ ኣርእስቲ ክትከይድ ዕድመ ኣቕርበልካ። ብዓረብ ዝትርጉሞ ኣለና ድዩ? ወይ ኣሕመዲን? I think ክትቅፅል ትኽእል ኢኻ፣ ዘድሊ ኣይመስለኒ። ኣሕመዲን ቁሩብ ሳይሆን። ኦኬ፣ በቃ እሞ ዘርኣይ ናባኻ መድረኽ ከሰጋግራ፣ ያ፣ ክትቅፅል ትኽእል ኢኻ። ኦኬ፣ ኣነ ኸ በዚ ሼር ክገብር ፀኒሐ። ኦኬ፣ ኣብ ናትና ሼር ክገብሮ ፀኒሐ ማለት እዩ። ይስማዕ ኣለኹ ምሽ ዶ? ፅቡቅ ይስማዕ ኣሎ። የቐንየለይ። ያ፣ መጀመርታ ከመስግነኩም ይፈቱ፣ ከምዚ ኢልኩም ስለ ዝዓደምኩምኒ፣ ኣራሚት ንውህድ ህዝባዊ ምልዓል ኤርትራውያን፣ ብኸምኡ እየ ዝሪኣ ዘለኹ፣ እታ ክስታይ ማለት እዩ። ከም ኣርያ እታ ሽም? ያ፣ ፅቡቅ ኣለኻ። እታ ኦፊሻል። ያ፣ ኣነ እኮ ዳርጋ ብብዙሕ ግዜ እውን ከታተለኩም ነይረ ማለት እዩ። ኣብቲ ግዜ ገለ እውን ሓንሳብ ሓንሳብ እውን ኣድቨርታይዝመንት ስለ ዝነበርኩ፣ ብዝያዳ ግን ብሓውና ወደብ ከዓኒ ስለ ገለ ገለ እውን ሰምዕ ስለ ዝነበርኩ፣ ሓውና ወደብ ከዓኒ ብኣሞይ ምስ ደወለለይ ምስ ዓደመኒ ማለት እዩ። ሕራይ ኢለ ሽዑ ንሽዑ። ስለምንታይ ከዓ ኩሉ ግዜ ንሰብ ከተፀውዒና ሕራይ ንብል፣ ኩሉ ግዜ ስለ ንሕና ንፅውዕ፣ ንሓትት ከዓኒ፣ ንሕና ከዓ ክንሕተት እንከለና፣ ክንፅዋዕ እንከለና ከዓኒ እወ ዝብል ናይ ቅልጡፍ ምላሽ ኢና ክንህብ ንደሊ ማለት እዩ። ብፍላይ ከዓኒ ኣብ ምስቲ ናትና መትከል፣ ምስ ናትና ኣካይዳ ከዓኒ፣ ወይ ከዓ ነቲ ሒዝናዮ ዘለና ኣገልግሎትካ ዘይዕንቅፍ እንተኮይኑ፣ ቀልጢፍና ናይ እወ ምባል ክሳይ ዘለና፣ እዚ መርገፂ ዘለና። ስለምንታይ ከምቲ ዓንቶ ዝበልኩኹም፣ ኩሉ ግዜ ንሕና ስለ ንሓትት ማለት እዩ። ክትሕተት እንከለኻ ድማ ከምኡ ማለት እዩ። ስለዚ ዘርእኻ ምእንቲ ከዓ ብሕጂ ከዓ መመሊስና ክንዘርእ ክንዓፅድ ስለ ንደሊ፣ ከምኡ ድማ ንሕና ኩሉ ግዜ ድማ ክንዘርእ ስለ ንደሊ ማለት እዩ። ስለዚ ቀልጢፍና ኢና ሕራይ ኢልና ማለት እዩ። ደስ ኢኻ ዝብለኒ ከምዚ ኢልካ ኢሂን ምሂን ክትበሃል፣ ሓሳባት ክትቀያየር፣ ክትለዋወጥ ድማ እዚ ንሕና ኣዚና ካብቲ ብፍላይ ኣነ ዘርኣይሲ ኣዝየ እየ ዝድግፎ ማለት እዩ። እዚ ከዓ እቲ ንሕብረተሰብና ኣውራ ዘድልዮ ዘሎ እኳ ዳ ብዙም ከምዚ ፅቡቕ እንድዩ እዚ እቲ ንገብሮ ዘለና። ብፍላይ ግን ኣብቲ ዘለኻዮ ከተማ፣ ኣብቲ ዘለኻዮ ሃገር ከዓኒ እንዳተራኸብካ ኢሂን ምሂን ክትበሃል እንከለኻ፣ ኣብ ጣውላ ኮፍ ኢልካ ክትዛረብ እንከለኻ ከዓኒ እዚ ከዓኒ እቲ ኣውራ ክግበረሉ ዘለዎ እዩ። ነቲ ከምኡ ዝግበር ዘሎ ከዓኒ ኣብቲ ዘለኻዮ ቦታ፣ ኣብቲ ዘለኻዮ ዓዲ ዝግበር ከዓኒ ብሜድያ ብዙም ከዓኒ ክረአን ክግለፅን ኣለዎ ማለት እዩ። ስለምንታይ እቲ ኩሉ ግዜ ኣብ ሓደ ቦታ፣ ኣብ ሓደ ውሱን ቦታ ዝግበር ዘሎ ኣብ ካልእ ቦታ ከዓኒ ከም ዝግበር ዘሎ ክርእይዎ እንከለዉ ንዕኦም እንታይ ዝኸውን? ሓይሊ ዝኸውን። ዋ፣ ከምቲ ንሶም ዝገበርዎ ንሕና ክንገብሮ ኣለና ክበሃል ስለዝከኣል ማለት እዩ። ሕጂ ንኣብነት ኣብ ቶሮንቶ ፅቡቅ ዝኾነ ምርኢት ናይ መፅሓፍቲ ናይ ሕብረት ኤርትራውያን ገይሮም ሪኤ ኣለኹ ማለት እዩ። ሪኢኹም ኣለኹም ዲኹም ብወገንኩም ከም ሕቶ? ወ፣ ወ፣ ወ። እወ፣ ሕጂ ንሕና እውን ከምኡ ንገብር ነርናስ፣ ሕጂ ናታቶም ከዓ ምስ ረኣናስ ተሓጒሰ ማለት እዩ። ዋው ኢለ ማለት እዩ። ካብቲ ንሕና ንገብሮ ነበርናስ ብዝበለፀ፣ ብዕፅፍን ድርብን ተኣኪቦም ክገብሮ ምስ ከሉ እዚ ዋው ኢልና ማለት እዩ። ሕጂ ትርእይዎ ኣለኹም፣ እዚ እቲ እሱም ዝገብርዎ ክሪኦም ከለኹ ንዓና እውን መሊሱ ምንቕቓሕ ይኾነና፣ ምብርታዕ ይኾነና። ካልኣይ ከዓኒ እቲ ንሕና ንገብሮ ዘለና ኣብዚ እውን ስኒ ኣብ ካልእ ቦታ እውን ብዝያዳ ብዝበለፀ ክግበር ክትሪኦም ከለኻ መሊሱ ተስፋ ይኾን እሞኒ ኣብ ቅድመና ከዓኒ ከም ሕብረተሰብ ከም ህዝቢ ከዓኒ ኣብ ቅድመና ከዓኒ ብርሃን ኣሎ ኢልና ከዓኒ ተስፋ ንሰንቕ ማለት። ስለዚ ፅቡቕ እዩ ከምዚ ኢልና እሂን ምሂን ክንበሃል ማለት እዩ። ቁሩብ ቁሩብ ቅልጥፍ ኢለ ዝዛረብ ይፅይፍ እየ ማለት እዩ። ምስቲ ናይ ነዊሕ ግዜ ኣብ ስደት ምዕባየ እቲ ቅልጥፍ ኢልካ ምዝራብ ከዓኒ ኩሉ ግዜ ከምዚ ንፉዕ ተዛራባይ ኣይኮንኩን፣ ኣብ ድሕሪት ባይታ ኮይነ ምስራሕ እየ ዝፈቱ። ስለዚ ነቲ ናተይ ነርቨዚቴት ምሕባእ እውን ክኸውን ይኽእል እዩ ማለት እዩ። ስለዚ ገጢምናካ ኣለና ከይበልኩም ንከለኹም ባዕለይ ክነግረኩም ማለት እዩ። ኣነ ዘርኣይ ኪሮስ ኣብርሃም ይበሃል። ኣብ ሃገረሰብ፣ ኣብ ሓንቲ ሃገረሰብ ኣብ ኤርትራ እየ ተወሊደ። ድሕሪኡ 2 ዓመት እየ በስመራ ነይረ። ስለዚ ወዲ ሃገረሰብ ገይረ ነብሰይ ዝቆፅራ፣ እቲ 5 ዓመት ሲ ብዝያዳ ሲ ኣብ ሃገረሰብ ዝዓበኹ ማለት እዩ። ብድሕሪኡ ግን ናይ ስደት ጉዳይ ኮይኑ ኣብ ፖርት ሱዳን ነይረ። ካብ ፖርት ሱዳን፣ ሱዳን ማለት እዩ፣ ካርቱም፣ ካብ ካርቱም ከዓኒ ናብ ከባቢ ጀርመን ፍራንክፎርት ኣትየ ማለት እዩ። 91 ኣቢለ ማለት እዩ። ስለዚ ናፅነት ሳብ ዘየ ተቐቢለያ ማለት እዩ። 90 ወርሒ 10 ዝኣተኹ ማለት እዩ። ካብ ሽዑ ትሒዘ ድማኒ ኣብ ፍራንክፎርት ይቕመጥ ኣለኹ ማለት እዩ። ኣብ ፍራንክፎርት ክንቅመጥ እንከለና ከምዚ ሕጂ ጀርመን ናይ ወፃእተኛታት ዓዲ እየ ኢላ ተቐቢላቶ ኣላ። ኣብቲ ንሕና ዝመፀናሉ ግና ጀርመን ከም ናይ ወፃእተኛታት ዓዲ ከም ትቕበልን ከም ዝነብርዋን ክትቅበሎ ወይ ድማ ኣይትደልን እያ ነይራ። ከምኡ መጠን ድማ ክትኸዱ ኣለኩም፣ ፅባሕ ኢኹም ትብገሱ እንዳበለት ንዓና እውን ዘዳለወትሉ ነገራት ኣይነበረን። እንታይ ደኣ ዝተፈላለየ ንዓና ዝዕንቅፍ ኣብዚ ሙሉእ ርእስና ከይንረብሕ፣ ፈረይቲ ከይንኸውን፣ መፃኢ ህይወትና ፅቡቅ ጌርና ንኸይነጣጥሕ ስኒ ዝተፈላለየ ዕንቅፋታት ዝግበረሉ ዝነበረ ግዜ እዩ ማለት እዩ። ኣብቲ እዋን ከዓ ውሑዳት ኤርትራውያን እዮም ነይሮም። ውሑዳት ኤርትራውያን ስለ ዝነበሩ ከዓኒ፣ ኦኬ፣ ብዙሓት ኮ ነይሮም እዮም፣ ግን ብዝተፈላለየ ነገራት ተታሒዞም ስለ ዝነበሩ እኹል ሓበሬታ፣ እኹል ርክባት ኮሚኒቲ ዘይነበረሉ እዋን ኢና ንሕና ኣቲና ማለት እዩ። ብፍላይ ዝነበርኩ ኣነ ንእሽቶ ገጠር ስለ ዝነበረ፣ ስለዚ ቀሊል ዘይነበረ ግዜ እዩ ማለት እዩ። የግዳስ ከምኡ ኢልና ስጋብ ሕጂ ኣብዚ ብዙሓት ኤርትራውያን ንነብር ኣለና። ኣብዚ ከዓ ይሰርሕ ኣለኹ። ኣቦ ክልተ ቆልዑ እየ። ደስ ሽኮሪናታት ቆልዑ ኣለውኒ። ምሳይ ከዓኒ ዋላ ንኣሽቱ እንተኾኑ ኣብቲ ንገብሮ ፕሮጀክት ከዓኒ ሕውሳት እዮም። እሳቶም እውን ብዙሕ ዝተሓባበሩን እዮም። ዋላ ናቶም ፍሽኽታ ናብኡ መፂኦም እሂን ምሂን ክትበሃል እንከለኻ ደስ ስለ ዝብለካ፣ እቲ ንገብሮ ዕዮ ከዓ ናይ ኮሚኒቲ ስለ ዝኾነ፣ ካብ ቆልዓ ክሳብ ዓቢ ኩሉ ዝሳተፈሉ ስለ ዝኾነ፣ ቆልዑ ድማ ኣብቲ ንሕና ንገብሮ ዘለና ስራሕ ከዓ ስለ ዝሳተፉ፣ ከምኡ ከዓ ደቀይ ከዓ ኣብኡ ስቱፋት ስለ ዝኾኑ ደስ ይብለኒ ማለት እዩ። ስለዚ ገለ እውን ዳሕራይ ብዙሕ ብዛዕባ ናይ ቆልዑን ስድራ ቤት እውን ክጠቅስ ስለ ዝኾንኩ እየ ጅምሮ ዘለኹ። እቲ ትዛረቦ ግን ባዕልኻ ክትነብሮ ስለ ዘለካ ምስኡ ጠቒስየ ማለት እዩ። ስለዚ እቲ ናተይ ሕጂ ዝገብሮ ዘለኹ ስራሓት ኣብዚ ምስኡ ዝተሓሓዝ እዩ። ንኣብነት ብዙሓት ሰባት ነዚ ሕጂ ንገብሮ ዘለና ፕሮጀክት እንታይ ይመስሎም እዩ? ብትምህርቲ ደረጃ ዝሓስብዎ ዝመስሎም ሰባት ኣሎ። ብፍላይ ኣብቲ ምስ መንግስቲ ክንራኸብ ከለና፣ ምስ መንግስቲ ናትና ኮንሰፕት፣ ናትና ዕላማ፣ ናትና ራእይ ክንዛረቦም ከለና፣ ዝበጻሕናዮ ዓወታት፣ ዝጨበጥናዮም ነገራት ከነላልዮም እንከለና፣ ወይ ድማ ብሕጂ ንሓስቦ ዘለና እንታይ ኢና ክንበጽሕ ደሊና፣ እንታይ ኢና ክንሃርም ደሊና ዘለና፣ ናይ ኤርትራውያን ጥራይ ዘይኮነስ ኪኖ ናይ ኤርትራውያን ከነዛርቦም ከለና እንታይ ይግምቱ ካባይ ማለት እዩ? ከምዚ ኣነስ ገለ ብሞያ ተማሂረ ወይ ድማ ትምህርቲ ወዲኤ ሞያ ሒዘስ ዝሰርሖ ዘለኹ ስራሕ ዝመስሎም ኣሎ። ግን ኩሉ ግዜ እንታይ እየ ዝብሎም? ብሩኻት ኣሕዋተይ እየ ዝብሎም ማለት፣ ንስኻትኩም ኣብቲ 90ታት ክትመጽእ እንከለና ብዙሓት ዕንቅፋታት ስለ ዝገበርኩምና፣ ንሕና ድማ ኣብቲ እዋን እቲ ከዓኒ ከም ሚግራንት ሲ ተነጽሎታት ስለ ዝስማዓና ዝነበረ፣ ሙሉእ ሙሉእ ኢንቴግሬት ክንገብር ስለ ዘይከኣልና፣ እቲ ናትና ዓቕሚ ናትና ክእለት ስኒ ከም ግቡእ ጌርና ክነሽርፎ ስለ ዘይከኣልናስ ብዙሕ ዕንቅፋታት ኣገጢምና እሞኒ እቲ ንምንዮ ነበርና ሞያ፣ ንምንዮ ነበርና ትምህርቲ ከይንበጽሕሲ ብዙሕ መሰናኽል ዝሓሊፈ እየ ዝብሎ ማለት እዩ። ስለዚ ስለ ዝሓለፍኩ ድማኒ ከምቲ ዝግብኣኒ ኣይተዓወትኩን፣ ግን እቲ ዘይምዕዋተይ ግን እንታይ ኮይኑ ንዓይ ከም ትምህርቲ ኮይኑኒ፣ እቲ ሕጂ እንታይ ይምህር ማለት እዩ ንኣሕዋተይ፣ እዝን እዝን ከየጋጥመኩም ተጠንቀቑ፣ እዝን እዝን ንኸየጋጥመኩም ከኣ እዝን እዝን ክትገብሩ ኣለኹም እንዳበልኩ ምኽሪ ንምሃብ እቲ ናተይ ተመኩሮታት ጠቒሙኒ ማለት። ስለዚ ናተይ ውድቀትሲ ኣሕዋተይ ከምኡ ካልኣይ ግዜ ከይዕንቀፉ፣ በታ ኣነ ዝኸድኳ መገዲ ምእንቲ ከይከዱ፣ ከም ሓሊፈ ዝጸናሕኩሲ ንብዙሓት ከምኡ ንኸይዕንቀፉ ግን ከም ትምህርቲ ክምህሮም እኽእል። ወይ ድማ ንዓና ሽዑ ግዜ ጎዲልና ነበረ፣ ሎማዓንቲ ከ ንኣሕዋትና ንኸይጎድሎም ንኽንምልኣሎም፣ ምክንያቱ ንዓና ዘጋጠመና ንዖም ከዓ ንኸይጋጥሞም፣ ዳግማይ ንሶም ከዓ ከይጋገዩ፣ ከይዕንቀፉ፣ ከይደኽሙ ዝብል ኣብኡ እዩ እቲ ዝያታት ናተይ ተመክሮታት ማለት። ስለዚ እቲ ናተይ ተመክሮስ ከም ኤክስፒሪየንስ ኮይኑ ማለት እዩ፣ ከም ሓደ ሃብቲ ኮይኑ ኣሎ ማለት እዩ። ዳርጋ ከምኡ ኢለ ክጠቕሶ ዝኽእል ማለት እዩ። እስካብ እዚኣ መጀመርታ ሕቶ ድሕሪ ባይተይ በዚኣ ክገልፃ ዝኽእል። ኦኬ፣ ፅቡቅ፣ የቐንየልና። ማለት ቁሩብ ከዓ ከምዚ ትሮፖ ሃምብል ኮይንካ እንዲኻ ገሊፅካያ ዘለኻ። እቶም እንታይ ትገብር ኣለኻ፣ እንታይ ዓይነት ዓቕሚ ኣለካ፣ እንታይ ትሰርሕ ኣለኻ ብቐረባ ንርእየካ ንከታተለካ እኳ ክንምስክር ንኽእል ንኸውን ድሓር ኣብቲ ናይ ርእይቶን ገለ መደብ ምስ በፃሕና ማለት እዩ። ብዝኾነ ግን የቐንየልና ነቲ ናትካ ድሕረ ባይታ ብከምዚ ዓይነት መልክዕ ብምቕራብካ ማለት እዩ። ስለዚ ሕጂ ቀፂልና ናብቲ ንሎሚ ተዳሊኻሉ መፂኻ ዘለኻ መደብ፣ ብዛዕባ ስርሓት ህንፀት ማሕበረሰብ፣ ከመይ ጌርካ ማሕበረሰብ ትሃንፅ፣ ወይ ከምቲ ኡቡንቱ ከዓ ትፈትውዋ ትጥቀሙላ መግለፂ ተርሚኖሎጂ ኮሚኒቲ ቢልዲንግ ትብሎ ማለት እዩ። ከመይ ጌርና ኢና ሓደ ሕብረተሰብ እንሃንፆ፣ ኣብኡታት ዘተኮረ ከዓ እንታይ እንታይ ስራሓት ትሰርሑ ኣለኹም፣ ናብቲ ተዳሊኻሉ ዘለኻ መደብ ክንሰግር ማለት እዩ። ኦኬ። የቐንየለይ ወደቢኖ፣ ንስኻ እውን ፅቡቅ ጌርካ ስለትፈልጦ ንዓኻ ደግማ ኮነካ ክእል እዩ። ግን ኣብ ገለገለ ኢኻ ክትሓባበረኒ ኢኻ፣ ክትሕግዘኒ ኢኻ። ምክንያቱ ከም ዝበልኩኻ ሎማዓንቲ ወይ ድማ ከምዚ ኣብ ምቕራብ ቁሩብ ድኽመት ኣለኒ። ግን እቲ ንገብሮ ተሓጒስና ንገብሮ፣ ምናልባሽ ግን ኣብ ገፀይ ክትርእይዎ ኢኹም ማለት እዩ። እቲ ንገብሮስ ተሓጒስና ኢና ንገብሮ ማለት እዩ። ሕጂ እዚ ንገብሮ ዘለና ስራሕ ኣብ ናይ ኮሚኒቲ ቢልዲንግ እውን ሲ ጾር ኣለኒ ኮንኩን ኣነ ዝገብሮ፣ እንታይ ደኣ ፓሽን ኣለኒ፣ ተመስጦ፣ ብዛዕባ እቲ ንገብሮስ ተመስጦ። ለምንታይ ሲ እግዚኣብሔር ሲ ኣብ ኩሉ ሰብ ስኒ ዓቕሚ፣ ክእለት፣ ጸጋ ኣቐሚጡ ስለ ዘሎ ስኒ፣ ወላ ራእይ ቪዥን ስለ ኣቐሚጡ ዘሎ ስኒ፣ ኩሉ ሰብ ንዑ ከሽርፎ እንከሎስ ቀሊል እዩ በሃላይ ማለት እዩ። ብፍላይ ከዓኒ ሓቢርካ ክትዓይ እንከለኻ፣ ተዋሂድካ ክትዓይ እንከለኻ ድማ መመሊሱ ስለ ዝምንጭ ሲ ደስ እዩ ዝብለካ ማለት። ስለዚ እዚ ንገብሮ ዘለና ናይ ብሓቂ ደስ ኢልና ስለ ንገብሮ፣ እቲ ተመስጦ ኣብ ገፀይ ክትርእይዎ ኢኹም። ገለ ግን ምናልባሽ ስለ ዝቕልጥፍ ካልኣይ ግዜ ጽን ኢልኩም ክትሰምዕዎ ትኽእሉ ኢኹም እቲ ቪድዮ ማለት እዩ፣ ስለ ሪኮርድድ ዝግበር ማለት እዩ። እዚ ሪኮርድድ ምግባር ከኣ ኣዝዩ ጽቡቕ እዩ። ስለምንታይ? ኩሉ ግዜስ ካብኡ ከዓ ክንምሃር ስለ ዝኽእል፣ ካልኣይ ከዓ ሪፍሌክሽን ከዓ ካብኡ ከዓ ክንገብር ስለ ንኽእል ማለት እዩ። ምናልባሽ ቅድሚ ወደብ ሓወይ ክስታይ ተሂብካኒ ጽቡቕ ነይሩ፣ ወይ ድማ ኣድሚን ዘሎ ናይ ክስታይ ናይ ምእንቲ ሂብካኒ ኣለኻ፣ የቐንየለይ፣ ታንከ። ሓንሳብ። ይቕሬታ። በዚ ብዘይ ይቕሬታ። ቴክኒክ ከዓ ምታ ዓንቶ ዝጠቐስናያ እና ሓንሳ ሓንሳ ትኸውን። ኦኬ። ትረአ ኣላ ምሽ? እወ፣ ኦኬ፣ እወ፣ ትረአ ኣላ። ቀጥል። ዳሕራይ ግን ፓወርፖይንት ገብራ እየ። ደሓን መጀመርታ እዛ ክልተ ነገር እየ ሎማዓንቲ ክዛረብ ብዛዕባ ኡቡንቱ ሃውስ፣ ከምኡ ከዓኒ ኡቡንቱ ኣፍሪካ ሰንተር ማለት እዩ። እዛ ናይ ሎማዓንቲ እዛ መደብ ማለት እዩ። ቅድሚ ናብታ መደብ ምእታወይ ግን ቁሩብ መግለጺታት ክህብ ደልየ ኣለኹ ማለት። ስለምንታይ ቅድሚ ንሕና ሲ እንታይ ኢና ንሰርሕ ዘለና፣ ስለምንታይ ንሰርሖ ኣለና፣ ብዛዕባኡ እውን ቅድሚ ምግላጸይ ማለት እዩ። ስለምንታይ እዚ ኮሚኒቲ ቢልዲንግ ዝብል ኣዝዩ ኣዝዩ ኣገዳሲ እዩ። ስለምንታይ ንሕና ከም ኤርትራውያን ኣብ ማሕበረሰብ ኢና ደኣ እምበር ህዝቢ ኣይኮናን ዘለና። ህዝቢ ኣብ ኤርትራ እዩ ዘሎ፣ ህዝቢ ኤርትራ ኣብ ኤርትራ እዩ ዘሎ። ንሕና ግን ከም ማሕበረሰብ ተሰዲድና ኣለና፣ ኣብ ዝተፈላለያ ቦታ ከዓኒ ፋሕ ኢልና ኣለና ማለት እዩ። ምናልባት እታ ንዓና ትገልጸና ጽብቕቲ ቃል ዲያስፖራ ትብል እያ ማለት። ስለምንታይ ዲያስፖራ ማለት ፋሕ ዝበለ ሕብረተሰብ ክትኸውን እንኮላ፣ ኣብቲ ፋሕ ዝበልካሉ ግን ፋሕ እውን መሊስካ ትብል ትኽእል ኢኻ። ኣብቲ ፋሕ ምባል ሲ መሊሱ እውን ሲ ፋሕ ምባል ኣሎ ማለት እዩ። ግን ኣብቲ ፋሕ ኢልካሉ ዘለኻ እውን ሲ ሓደ ዕላማ፣ ሓደ ራእይ፣ ሓደ ሓሳብ፣ ናይ ሓበራዊ ማንነት፣ ሓበራዊ ዕላማ፣ ሓበራዊ ራእይ ሒዝካ እውን ተኣኪብካ ክትሰርሕ ስለ ትኽእል፣ እሱ እዩ ድማ እቲ ኮሚኒቲ ቢልዲንግ ንብላ ዘለናስ፣ እታ ኮሚኒቲ ትርጉማስ እሳ እያ፣ ናብኣ ኢና ክንመጽእ እሞኒ። ስለዚ ከም ኡቡንቱ ሃውስ ወይ ከዓ ከም ኡቡንቱ ኣፍሪካ ሰንተር ከም ጸለምቲ እውን ስለ ንዛረብ ናብኡ ክገልጸልኩም ደስ እዩ ዝብለኒ ማለት እዩ። ምናልባሽ ሕጂ ሓንቲ ስእሊ ከርእየኩም ደስ ይብለኒ ማለት እዩ። እዚ ወዲ ንሪኦ ዘለና ተስፋይ ንበሎ፣ መሓመድ ንበሎ፣ ኣብርሃም ንበሎ፣ ሳልሕ ንበሎ ማለት እዩ። ኣብ ኤውሮጳ ምስ መጸ እንታይ እንታይ እዩ ዘጋጥሞ ኢልና ክንሓስብ፣ ሕጂ ሕሰቡ ተዝብለኩም ስኒ ብዙሕ ነገር ምስ ሓሰብኩም ነርኩም ማለት እዮም። ምናልባሽ ሓንቲ ማዕጾ ዝተኸፈተት ንሪኢ ኣለና። እታ ማዕጾ ዝኣትዋ ዘሎ ሲ ተራሕያ ኣላ ድሮን። ኦ፣ ጽቡቕ ድሮን ንዕኡ ሲ ርሑው ኣፍ ደገ ይጽበዮ ኣሎ ክንብል ንኽእል ኢና። ወይ ከዓ እንታይ ክንብል ንኽእል ኢና? ካብ ተመክሮታት ንፈልጦ ከዓኒ ርሑው ኣፍ ደገ ኣሎ፣ ግን ኣብኡ ዘሎስ ሓደ ርጉም ሰብኣይ ብቋንቋ ብዘይምምላኹ ሲ ብዙሕ ዕንቅፋት ክገብረሉ እዩ ንብል ንህሉ ንኸውን። ገሊና ድማ እዚ መንእሰይ ወድስ ብብዙሕ መንገዲ መፅዩ ብዙሕ ሽግር ኣጋጢምዎ ኣሎ እሞኒ ናይ ነብሰ ምትእምማን ስለዘይብሉስ ኣብኡ ከይዱስ ዋላ እውን ኣፍ ደገ ተኸፈተሉ ሲ ኣይክዛረብን እዩ ዝብል ሓሳባት ክህልወና ይኽእል እዩ ማለት እዩ። ስለዚ እዛ ስእሊ እዚኣ ናይ ብዙሓት ጉዕዞ እትገልጽ ኮይና ይሪኣ ኣለኹ ማለት እዩ። ስለምንታይ ከም ንሪኦ ዘለና ሲ ናይ ኦፊስ ብኦፊስ እያ ማለት እዩ። ከም ኤርትራውያን፣ ከም ወጻእተኛታት፣ ከም ሚግራንት ክንመጽእ እንከለና እውን ዳርጋ ኩሉ እቲ ህይወትናስ ከምዚ ዓይነት እዩ ኣብ ቅድመና ዝጽበየና ማለት እዩ። ብርግጽ ኣብ ገዛና፣ ኣብ ውዕሎ፣ ምስ ኣሕዋትና፣ ምስ ስድራ ቤትና ፍቕሪ፣ ሕውነት ነስተማቕር ኢና፣ ንጥዕም ኢና ማለት እዩ። ግን ኩሉ ግዜ ዝጽበየና ነገራት ኣሎ። ስለምንታይ ደሴት ኮይንና ክንነብር ነዊሕ ግዜ ዘይንኽእል? ናይ ሕጊ ኣሎ፣ ናይ ትምህርቲ ኣሎ፣ ናይ ስራሕ ኣሎ፣ ናይ ወረቐት ኣሎ። ኩሉ ግዜ ኣብ ኣእምሮና ዓትዒቱ ዝሕዘና፣ ኣብቲ መዓልታዊ ህይወትና ድማ ቀሲንና ንኸይነብር ዝሕዘና ማለት እዩ። እሱ ድማ እቲ ሲስቴም ንብሎ ማለት እዩ። ሲስቴም ብትግርኛ ከመይ ኢና ክንብላ ኣይፈለጥኩን፣ ወደብ ሓወይ። እቲ ኩሉ መሳርሕ ዘሎ ማለት እዩ። ኣብ መንግስታዊ ይኹን ኣብቲ ማሕበራዊ ነገር ስኒ እቲ ሲስቴም ኩሉ ግዜ ደድሕረና ስለ ዝኸይድ፣ ንሱ እዩ ዝብድሃና ማለት። ስለዚ ነዚ ነገር እዚ ክትብድሆ እንተኮይንካ ኮሚኒቲ ቢልዲንግ ወይ ድማ ኮሚኒቲ ኣዝዩ ኣዝዩ የገድስ ማለት እዩ። ሕጂ እዚ ኮሚኒቲ ቢልዲንግ ንብሎ ዘለና ብኸመይ ይኸውን? ገለ ግን ቁሩብ ኣቐዲመ ካልእ ቅድሚ ናብዚ ፓወር ፖይንት ምእታወይ ክገልጽ ይፈቱ ማለት እዩ። እንደገና ኣለኹ ድየ? ኦኬ። ሕጂ ኣንሰ ሕጂ እዚ ወዲ ልክ ከም ዝረኣኹሞ ምስሊ ናይ ሕብረተሰብና ኣብ ኤውሮጳን ኣብ ኣመሪካን ዘሎ ገይረ ዝወስዶ። ግን ብዛዕባ ኣመሪካ ሕጂ ብዙሕ ክዛረብ ኣይደልን እየ፣ ወይ ሓፈሻዊ ክዛረብ ኣይደልን እየ። እንታይ ደኣኒ፣ እቲ ትነብረሉ ዘለኻ ዓዲ ብናይ ዓይኒ ጀርመን ገይረ ክዛረብ እየ ዝያዳ ዝፈቱ ማለት እዩ። ስለምንታይ? ድህሰሳ ስለ ዘይገበርኩ ብዛዕባ ናይ ኤውሮጳ ወይ ድማ ብዛዕባ ናይ ኣመሪካ ድህሰሳ ስለ ዘይገበርኩ፣ ብዛዕባ እቲ ዘለኹ ሃገር ግን ኣነ ባዕለይ እውን ይምከሮ ስለ ዝኾንኩ፣ መዓልቲ መዓልቲ ምስ ኣሕዋተይ ስለ ዝነብር ዘለኹ፣ ብዛዕባ ናይ ጀርመን ዘሎ ነገራት እቲ ኮሚኒቲ ቢልዲንግ ምስኡ ተሓሒዘ ክዛረብ ክደሊ እየ ማለት እዩ። ሕጂ ብሓፈሽኡ እንተርኢናዮ ህዝብና ብሕማቕ ይሓልፍ ኣሎ ክንብል ንኽእል ኢና። ኣርባዕተ ነጥቢ እውን ክንገብረሉ ንኽእል ኢና ማለት እዩ። ህዝብና ብሕማቕ ይሓልፍ ኣሎ ኢልና ስኒ ኣርባዕተ ነጥቢ ክንገብረሉ ንኽእል ኢና ማለት እዩ። ንሱ ድማ እወ ብርግጽ ብዙሓት ሰባት ኣብ መንጎና ዝተዓወቱ ኣለዉ፣ ኣብ መንጎና ሕልሞም ዝነብርዎ ኣለዉ፣ ኣብ መንጎና ንርእሶም ኮይኖም ንኻልኦት ዝኾኑ ኣለዉ፣ ኣብ መንጎና ኣብታ ዘለዋ ሃገራት ኣፍረይቲ ኮይኖም ስኒ ዋላ እውን ሽልማት በታ ዘለዋ ከተማ ጭቃታ ዓዲ ስኒ ንፉዕ ዓገኛዕ፣ ንስኻ ንፉዕ ናይዚ ዓመት ሰራሕተኛ ኢኻ ኢሎም ስኒ ዝተሸለሙ ኣሕዋትና ኣብ መንጎና ኣለዉ። ዋላ እውን ሓንሳብ ሓንሳብ እንታይ ንሰምዕ ኢና፣ እዞም ሓደስቲ ዝመፁ ሲ ከምዚኦም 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 ንብል። ኖ፣ እሱ ብፍላይ ኣሉታዊ ዝኾነ ነገራት ዘረባታት ንዛረብ ኢና ማለት እዩ። ካብዞም ሓደስቲ ኸዓ ብዙሓት ንዖም ኮይኖም ስኒ መዓልቲ መዓልቲ ብዛዕባ ስድርኦም ለይቲ ምስ መዓልቲ እንዳሓሰቡ ንስድርኦም ዘዕንግሉ፣ ገንዘብ እንዳሰደዱ ገንዘብ እንዳሓወሉ ስኒ ንስድራ ቤቶም ዝኾኑ እውን ኣለዉ ማለት እዩ። ሕጂ ብጀነራል ግን ክንዛረብ እንከለና ከም ሕብረተሰብ ግን ከመይ ኣለና እንተኢልና ግን ጽቡቕ የለናን ክንብል ንኽእል ኢና ማለት እዩ። ሓደ እቲ ጸብጻባት ዝነግሮ ብዙሓት ነገራት ኣለዉ። ንኣብነት ኣብ ናይ ቆልዑ ኣዴታት ዝሕደጋ እንተሪኢኻዮ፣ ካልኣይ ኣብ ናይ ዓመጻት ተሪኢኻዮ፣ ኣብ ናይ ነብሰ ቅትለት ናይ ደቂ ኣንስትዮ ብሰንኪ ናይ ዘቤታዊ ዓመፅ ተሪኢኻዮ፣ ከምኡ እውን እዚ ሕጂ እውን ኣጋጢሙ ዘሎ ኣብ ሜድያ ንሪኦ ዘለና ደገፍትን ተቃወምትን ዘሎ ባእስታት ተሪኢኻዮ፣ ዝተፈላለየ ነገራት ተሪኢኻዮ ስኒ ከም ሕብረተሰብ ኣብዚ እዋን እዚ ንሕና ብብዙሕ ነገር ንሓልፍ ኣለና። ኣብ ሜድያ ከምኡ ዝረአ እንተሎ በጨቕ እንተኢሉ ብውሽጢ እውን ስኒ ብዝያዳ ዘይተረአ ዘይተገለጸ ግን ብዙሕ ነገር ከም ዘሎ ኣርጊጽና ክንፈልጥ ንኽእል ማለት እዩ። ስለዚ ሕብረተሰብና ብሓጺሩ እቲ ስነ ሓሳቡ እውን ስኒ ርጉእ ስለ ዘየለ ብዝተፈላለየ ነገር ከዓኒ ፖላራይዝ ካብ ጫፍ ናብ ጫፍ ዝኾነ ሓሳባት ሒዙ ወይ ከዓኒ ከምዚ ባላንስ ዝኾነ ሓሳብ ከይሓዘ ስለ ዝኸይድ ዘሎ ብዝተፈላለየ ነገር ክተዓናቐፍን ክዕንቅፍን ክዕንቀፍን ንሪኦ ኣለና እሞኒ እዚ ድማ ውፅኢት ናይቲ ህልው ኩነታትና ምስቲ ናይ ዓድና እውን ዳሕራይ ከተሓሕዞ እየ ማለት እዩ። እዚ ይመስል ማለት እዩ። እዚ ነገር ርኢኻ ክትሓልፎ ትኽእል ኢኻ። እንታይ ክትብል ትኽእል ኢኻ? ንዓይ ይጥዓመኒ ኢልካ እውን ክትሓልፍ ትኽእል ኢኻ ማለት እዩ። ግን ከም ሕብረተሰብ ግን ንሕና እውን ስኒ ናይ ኮሚኒቲ ሰባት ኢና። ገሊኦም ሕጂ ኣብዚ ናይ ጸዓዱስ ኮሚኒቲ ቢልዲንግ ዝገብሩ ሲ ሓቢሮም ምእንቲ ነገራት ክመቻችኣሎም ኢሎም እዮም ማለት እዮም። ግን ተሓፂር ተረኣኻዮም ባህርያቶም ግን ናይ ኮሚኒቲ ሰባት ኣይኮኑን። ናይ ጸዓዱ ማለት እዩ። ገላ ትርኢ እንከለኻ ኮሚኒቲ ቢልዲንግ ዝገብሩት ኣብ ንኣብነት ኣብ ሓንቲ ከተማ ኣብ ሓንቲ ቁሸት ኮይኖም ዝገብርዎ ኣሎ ማለት እዮም። ንሕና ግን ከም ሓበሻ ከም ኤርትራውያን ግን ሲ ናይ ሕብረት ሰባት ኢና። ተፈሊና በይንና ተገሊልና ስኒ ክንነብር ዘይንኽእል ሰባት ኢና። ቃንዛ ናይ ሓውና ቃንዛና ዝኸውን ወይ ድማ በይንና ስኒ ሓንቲ መዓልቲ እውን ተዓፂና ኣብ ሓደ ገዛ ኮፍ ክንብል ዘይንኽእል ሰባት ኢና። ዳሕራይ ከዓኒ ከምዚ ናይ ግለይ ጥራይ ንብል ሓሳብ ሰብ ከዓኒ ኣይኮናን። ዋላ እውን ብሰንኪ ስደት ገለ ነገር ዝተለማመድናዮ ይሃልወና ደኣ እምበር ንሕና ዝምችኣና ዝሰልጠና ኣብ ሕብረተሰብና ወይ ኣብ ከማና ዝኣመሰለ ከማና ሕብሪ ዘለዎ ከማና ቋንቋ ዝዛረብ ኣብኡ ዝምችኣና ኣብኡ ኢና ንጥጥዕ ማለት እዩ። ካብኡ ክንወፅእ እንከለና ድማ ኣብ ካልእ ከም ፈልሲ ክንትከል ስኒ ኣዝዩ ዘሸግረና እሞኒ ለዚኡ ድማ ንዓና ከም ሕብረተሰብ ከዓ ብዝያዳ ብዛዕባ እዚ ኮሚኒቲ ቢልዲንግ ዝብል ስኒ ኣዝዩ ኣዝዩ ዘገድሰና ማለት እዩ። ሕጂ እዚ ምናልባሽ ከምዚ ሕጅስ እዚ ሽግር እዚ መወዳእታ የብሉን ኢልና ዋላ ብሕማቕ ኣለና እንደበልናስ ንዓይ ይጥዓመኒ ኢልካ ንኸይትነብር ስቕታና ኣዝዩ ሕማቕ እዩ። ስለምንታይ ናተይ ስቕታ እቲ ነገር ንኽቕፅል ናተይ ስቕታ እውን ስኒ ኣብ ጀርመን ኣብቲ ዘለኹ ዓዲ ጥራይ ዘይኮነስ ዋላ እውን ኣብ ኤርትራ እውን ስኒ ውፅኢት ኣለዎ ናተይ ስቕታ ማለት እዩ። ምስ ሕብረተሰበይ ተጠርኒፈ ሓደ ነገር ክገብር ዘይምድላየ፣ ሓደ ነገር ከሳልጥ ዘይምድላየ፣ ሓደ ነገር ኣድልዎን ወይ ድማ ምቕራብን ክገብር ዘይምድላየ ውፅኢት ኣለዎ። ስለምንታይ ድማ ንዕኡ እውን ዳሕራይ ክመፅእ እየ። ስለምንታይ ሓደ ኮሚኒቲ ተጠርኒፉ ክዓቢ እንከሎ ሓደ ዲሞክራሲያዊ ኣካይዳ፣ ዲሞክራሲያዊ ኣተሓሳስባ ይለማመድ እዩ። ካልኣይ ጸጋታት ናይ ንሕድሕዱ የሸራርፍ እዩ። ሳልሳይ ናይ ሓበሬታን ናይ ገለን ምልውዋጥ ስለ ዘለዎ ንቑሕ ዝኾነ ሕብረተሰብ፣ ንቑሕ ዝኾነ መንእሰይ፣ ንቑሕ ዝኾነ ትውልዲ ከዓኒ ይስረጽ ስለ ዝኾነ ማለት እዩ። ብፍላይ ከኣ እቲ ሓድሽ ወለዶ ከዓኒ ሕቁፍ ኣብቶም ዓበይቲ ኣብቶም ሽማግለ ስለ ዝኾነ ስኒ ውሑስ ዝኾነ ድማ ናይ መጻኢ ዕድሉ ከዓኒ ስለ ዘጣጥሕ እዚ እዩ እቲ ኮሚኒቲ ቢልዲንግ ኣዝዩ ኣዝዩ ኣገዳሲ ንብሎ ማለት እዩ። ሕጂ እቲ ኮሚኒቲ ቢልዲንግ ንክንብሎ እንተኮይንና ግን መጀመርታ ምስ ሓደ ግሊ ሰብ እዩ ዝጅምር። ሓደ ሰብ ስኒ እንታይ ክብል ክኽእል ኣለዎ? ኣነ መን እየ? ካበይ መፅየ? ድሕሪ ባይታይ እንታይ እዩ? ኢሉ ክሓስብ ክኽእል ኣለዎ ማለት እዩ። ዋላ እውን ዳሕራይ እውን ኣብቲ ኮሚኒቲ ተኣትዩ እቲ ኮሚኒቲ እውን ነዚ ኣውራ ዝደፍኣሉ ማለት እዩ። ነዚ ነገር ኩሉ ሰብ ስኒ ብርእሱ ካብ ርእሱ ዝተኣማመን ሰብ ክኸውን፣ ከምኡ መጠን ድማ ዳሕራይ ክፍታሕ፣ ኣግማዱ ከንውሕ፣ ንዑ እዩ እቲ ኣውራ እቲ ናይ ኮሚኒቲ ቢልዲንግ እውን ዳሕራይ ዝድግፎ። ሕጂ ኣብቲ ናይ ምህናፅ ናይ ኣእምሮ ክኸውን ከሎ ብጀካ እቲ ኣክቲቪቲ ማለት እዩ። እቲ ኣክቲቪቲ ካልእ እዩ፣ ኣብቲ ምህናፅ ኣእምሮ ከዓኒ ካልእ እዩ ማለት እዩ። ስለዚ ኣብቲ ኮሚኒቲስ ከምኡ ኢኻ ትህነፅ ማለት እዩ። ሕጂ ኩሉ ግዜ ኩሉ ሰብ ከዓኒ ቅድሚ ናብ ኮሚኒቲ ዋላ ምእታዉ ገለ ሓንቲ ከጥርያ ዘለዎ እንታይ እያ? ኩሉ ግዜስ ኣነ መን እየ? እንታይ ዓይነት ድሌት ኣለኒ? እንታይ ዓይነት ሓሳብ ኣለኒ? ካበይ እየ መፅየ? ዝብል ስኒ ምስ ርእሱ ክሓትት ክኽእልን ከምኡ ጥራይ ዘይኮነ ከዓኒ ክፍትሽ ክኽእል እንከሎ እዚ እቲ ዝበለፀ እዩ ማለት እዩ። ምክንያቱ ኣብ ሓደ ኮሚኒቲ ኣቲኻ እውን በቲ ናይ ኮሚኒቲ ጥራይ ትኸይድ እንተኮይንካ፣ ትሰሓብ ጥራይ እንተኮይንካ፣ እሳ እውን ባዕላ ነብሳ ዝኸኣለት ኣሸጋሪት ነገር እያ ማለት። ስለዚ ሓደ ሰብ ቅድሚ ናብ ሓደ ኮሚኒቲ ወይ ናብ ሓደ ነገር ምጥርናፉ ሲ ብገለሲ ክነቃቃሕ ክኽእል ኣለዎ ማለት እዩ። ብርግፅ ኣብ ኮሚኒቲ እውን ምንቕቃሕ ከም ዘሎ ዳሕራይ ክንመፅኦ ኢና ማለት ግን ዝኾነ ይኹን ሰብ ንሕና ክነተባብዖ ዘለና ንማንም ኤርትራዊ፣ ንማንም ሓበሻ፣ ንማንም መንእሰይ ንፈልጦ ስኒ ናተይ ሰዓባይ ኩን፣ ኣነ ዝበልክዎ ግበር፣ እዚ እዩ እቲ ፅቡቕ ዘይኮነ ክንብሎ ዘለና ስኒ ኩሉ ግዜ ፍተሻ ንክገብር፣ ሕተታ ንከቕርብ ኢና ኩሉ ግዜ ከነተባብዖ ዘለና ማለት እዩ። ብርግፅ ከም ንሪኦም እቶም ደገፍቲ ንኣብነት ተሪናዮም ኣብ ናይ ደገፍቲ መንግስቲ ከመይ ገይሮም ነቲ መንግስቲ ከም ዝድግፍ ጎስጎሳ ክገብሩ ድልዩ፣ እቶም ተቃወምቲ ድማ ከምኡ ማለት እዩ ከመይ ገይሩ ከም ዝቃወም ጥራይ እዮም ዝደልዩ ማለት እዩ። እቲ ጎል ናቶምስ ንሱ ይኸውን። ኣብ እቲ ጎል ግን እንታይ እዩ ክኸውን ዘለዎ? ኩሉ ግዜ ሓደ ሰብ ስኒ ንርእሱ ከም ዝኽእል፣ ብርእሱ ክሓስብ ከም ዝኽእል፣ እዚ ቅንኣት እዩ ኣብ ኣሕዋትና ክህልወና ዘሎ። ሰዓብትና ዘይኮኑ ክኾኑ እንታይ ደኣኒ ወነንቲ ናቶም ርእሲ፣ ወነንቲ ናቶም ሓሳብ፣ ወነንቲ ናቶም ራእይ፣ ወነንቲ ናቶም እዚ እንታይ ዝበሃል እዚ ፓሽን፣ እዚ ተመስጦ ክኾኑ እሞኒ ብድሕሪኡ ኸዓ ባዕላቶም እንተ ንዓኻ ድዮም ክስዕቡኻ፣ እንተ ካባኻ ዝበለፀ ድዮም ሓሳብ ከጥርዩ ክትሓድጎም ክትኽእል ኣለካ። ስለዚ እቲ ንሕና ኣውራ ንዓና ሕጂ ኣብዚ እዋን ዘድልየና ዘሎ ኣብ ናትና ኮሚኒቲ ብርእሶም ካብ ርእሶም ክሓስቡ ዝኽእሉ ዜጋታት ከመይ ገይሮም ይፈርዩ፣ ከመይ ገይርና ከ ንሕና ከዓኒ ጉስጎሳታት ንገብር ማለት። ስለዚ ኣብ ኮሚኒቲስ ኩሉ ግዜ እዚ እውን እቲ ፃዕቂ ናይቲ ስራሕ ዳሕራይ ዘድልዮ ኮይኑ ይስማዓኒ ማለት እዩ። ሕጂ ቅድሚ ምቕፃለይ ይቕልጥፍ ኣለኹ ድየ መጀመርታ ክሓስብ ርዱእ ኣሎ ዶ ኣካይዳይ? I think ፅቡቅ ኣሎ፣ ፅቡቅ። ይቕልጥፍ ከይህሉ ምናልባሽ። ኖ ኖ፣ ቀፅል። ኖ ኖ፣ ፅቡቅ ፅቡቅ ሰማዕካ ኣለና። ፅቡቅ ንከታተለካ ኣለና። ፅቡቅ፣ የቐንየለይ። ሕጂ እዚ ከምዚኦም ዓይነት ሰባት ክበዝሑ እንከለዉ ኣብ ሓደ ኮሚኒቲ፣ ኣብ ሓንቲ ከተማ ወይ ድማ ኣብ ሓንቲ ከተማ ከምዚኦም ዓይነት ሰባት ክበዝሑ፣ እዚኦም ከዓ ነንሕዶም ክራኸቡ ከለዉ እዩ ከዓኒ እቲ ዝበለፀ ዝኾን ማለት እዩ። ስለምንታይ ለውጢ ክህሉ እንተኮይኑ ሰባት ካብ ርእሶም ብርእሶም ክሓስቡ ዝኽእሉ ክፈርዩ እንከለዉ፣ እሳቶም ከዓኒ መፂኦም ከዓኒ ክራኸቡ እንከለዉ፣ ሓቢሮም ከዓ ክዛተዩ እንከለዉ፣ ኣብዛ ዘለናያ ከተማ ስኒ ተራኺብና ኣለና። ሕጂ እዚኣ እያ ትመፅእ። ሓደ ዓይነት ሓሳብ ኣለና፣ ሓደ ዓይነት ድሕሪ ባይታ ኣለና። ኤርትራውያን ኢና፣ ሓበሻ ኢና። እቲ ሃይማኖት፣ ዝተፈላለየ ሃይማኖት ክህልወና ይኽእል እዩ፣ ግን ዝተፈላለየ ሓደ ዓይነት ተመስጦ ብዛዕባ ናይ ሕብረተሰብና ኣለና። ሓደ ዓይነት ርድኢት ናይ ፖለቲካዊ ኣብ ኩሉ ኮነት ይሰማዕማና፣ ግን ስኒ ብብዙሕ ነገር ንሰማማዕ ኢና ኢሎም እዞም ሰባት እዚኣቶም ተኣኪቦም ሓደ ማሕበር ወይ ሓደ ኮሚኒቲ ክፈጥሩ እንከለዉ ፅግዕተኛ ናይ ማንም ይኾኑ የለውን። ስለምንታይ? ካብ መጀመርቱስ እንታይ ኮይኖም ኣለዉ? እንታይ ተለማሚዶም ኣለዉ? ብርእሶም ክሓስቡ፣ ንርእሶም ከዓኒ ውሳኔ ክውስኑ፣ የግዳስ ከዓኒ ብሓቢሮም ከዓኒ ያ ከምዞም ዓይነት ዘለዎም ሰባት ከዓኒ ተራኺቦም ከዓኒ ሓደ ሕብረት ገይሮም ኣሎ ማለት እዮም። ሕጂ እዚኦም ዘይነቃነቕ፣ ብደገ ዝመፀ ዝኾነ ይኹን ንፋሳት ክኾኑ ይኽእሉ እዮም። ሕጂ እንታይ እውን ክኸውን ይኽእል እዩ ማለት እዩ? ኣብ ገለ ነገር እውን ኮምፕሮማይዝ ኣትዮም ብሓንሳብ ዝኸዱን ዝጓዓዙን ክኾኑ ይኽእሉ እዮም ማለት። ስለምንታይ? ኩሉ ግዜ ሓደ ሰብ ምስ ሓደ ሰብ ብኩሉ ይሰማማዕ ኣሎ ማለት ኣይኮነን። ዋላ እውን ሓደ ተቃዋማይ ምስ ሓደ ተቃዋማይ፣ ሓደ ደጋፋይ ምስ ሓደ ደጋፋይ እዚ ብኩሉ ይሰማምዑ ኣለዉ ማለት ኣይኮነን። እዚ ሓደ ፋክት እዩ ማለት እዩ። እዚ እውን ሓደ ካብቲ ክንለማመዶ ዘለና ኣብ ጉዕዞና ከም ማሕበራት፣ ከም ውድባት፣ ከም ሰልፍታት፣ ከም ዝተፈላለየ በሉኒ ማለት እዩ። እቲ ምፅውዋር ዝብል ቃል ቶለራንስ ምህላው ማለት እዩ። እዚኣ እታ ንዓና ኣዝያ ተሸግረና ዘላ ማለት እዩ። ከምዚ ናትና ሕብረትሲ ከም በትሪ ኸውን ማለት እዩ። ወይ ክትልወ ዘይትኽእል ነገር ማለት እዩ። ምሻለካ ሓደ ሰብ ስኒ ክትስበር ኣለዋ እታ በትሪ ማለት እዩ። ከምዚ ቶለራንስ ስለ ዘይትብላ ስኒ ክትስበር ኣለዋ እምበር፣ ክትብተን ኣለዋ እምበር፣ ከምዚኣናስ ብሓንሳይ ንኸይድና ኢኻ ትብል ኩሉ ግዜ። ግን ክትሓብር እንከለኻ ገለ ቶለራንስ፣ ገለ ምፅዋራት ግን ክህልወካ ክኽእል ኣለዎ። ሕጂ ሓደ ዓይነት ራእይ፣ ሓደ ዓይነት ተመስጦ፣ ሓደ ዓይነት ሓሳብ፣ ሓደ ዓይነት ድሕሪ ባይታ፣ ሓደ ዓይነት ሕልሚ ወይ ከዓ ቪዥን ስለ ዘለካ በዚ ተሓቢርካ ግን ኣብኡ እውን ሲ ኩሉ ግዜ ዘይክትሰማማዓሉ ነገራት ክህሉ ይኽእል እዩ ማለት እዩ። ሕጂ ንኣብነት ንዓናን እንዳ በዓል ሓውና ወደብን ዝሓለፈ ሓደ ፕሮግራም ነይርና፣ ኣብ ገለ ተሰማሚዕና ኣብ ገለ ከዓ ዘይተሰማማዕና ኣሎ ማለት እዩ። ግን እታ ነገር ግን ጌርናያ ማለት እዩ። እዚ እንታይ ክብል ደልየ፣ እቲ ምፅዋር ቶለራንስ ወይ ድማ ሓንሳብ ሓንሳብ ድማ መስዋእቲ ናይ ምኽፋል ኩሉ ግዜ ነገር ሲ ክህሉ ክኽእል ኣለዎ ማለት እዩ። ሕጂ ከምዚኦም ዓይነት ሰባት ኢንዲቪድዋሊስት ዝኾኑ ማይሲ ናተይ ዝበልክዋ ጥራይ ትኹን ዘይኮነስ እንታይ ደኣኒ ኣነስ ምስ ሓወይ ክረምፅ እደልየ፣ ምስ ሓወይ ስኒ ክኸይድ እደልየ፣ ክጓዓዝ እደልየ፣ ዋጋ እውን ክኸፍል እደልየ፣ ክቕበሎ ደልየ፣ እቲ ናቱ ሓሳብ እውን ሲ ብካልእ ዓይነት ሓሳብ እውን ክሪኦ ይደልየ ዝበሉ ሰባት ክርከቡ ከለዉ እዚ ኣዝዩ ፅቡቕ እዩ። ሕጂ እዚኦም ዝተረኸቡ ሰባት ክጥንቀቑሉ ዘለዎም ኩሉ ግዜ እንታይ እዩ? ካልእ ብደገ ዝመፅእ ካልእ ዝመፅእ ንፋሳት ብዙሕ ግዜ ኣሎ ማለት። ሕጂ ኩሉ ግዜ እታ ተራኽቦም እታ ብሓንሳብ ኣኪባቶም ዘላ ንዓዮም ክነብሩላ ዘለዉ። ሕጂ ንኣብነት ንበሎ፣ ኣብነት ክበኩም እየ፣ ኣብ ጀርመን ከምዚኦም ዓይነት ሰብ፣ ኣብ ፍራንክፈርት ንበሎ ከምዚኦም ዓይነት ሰባት ምስ ተረኸቡ ሓንቲ ዕላማ የውፅኡ። ንኣብነት በሎ ሓንቲ ኮሚኒቲ ንሕና ኣብዚኣ ዘለና ክንምስርትና ይብሉ ማለት እዩ። ንኣብነት ተገዳ ዘይትፈልጥ ሕጂ ንኣብነት ኣብዚ ጀርመን ናይ ኣረግቶት ኮሚኒቲ ክንምስርትና ይብሉ። ናይ ኣረግቶት ኮሚኒቲ መስሪትና ንሕና ዕበይ ዝበሉ ማለት እዮም። ደቂ 60፣ ደቂ 65 ኣብ ጀርመን ነዊሕ ዓመት ዝገበሩ፣ ኣብ ዝተፈላለየ ዓይነት ሰልፍታትን ውድባትን ዝነበሩ ብሓንሳብ እንታይ ይርዩ? ንሕና ኣብዚ ንነብር ኣለና፣ ንዞም ደቅና ድማ ወላ ሓንቲ ዘትረፍናሎም የብልናን። ንሕና ድማ ንኣርግ ኣለና። ብዛዕባ መጻኢና እውን ሲ ኣብዚ ሲ ጥሮታ ይኹን ገለ ይኹን ሲ ብዙሕ ሽግራት ኣለና። ነዚ ሽግር እዚ ንምፍታሕ ኢሎም ገለ 10 ዝኾኑ ሰባት ይራኸቡ ማለት እዩ። ሽዑ እንታይ ይብሉ ማለት እዮም? ኤይ ኣነ ካብዚ ዓይነት ሰልፊ እየ መፅአ፣ ዝሓረ ካብ ዓይነት ውድብ ኢኻ መፂኻ። ንሱ ዘይኮነ ሕዚ ዘገድስና ዘሎ፣ ንሕና ከም ኤርትራውያን ኣብ ጀርመን ንነብር ኣለና። እዚ ዓይነት ብድሆታት፣ እዚ ዓይነት ሽግር ኣለናስ ነዚስ ከመይ ጌርና ንፈትሖ ክብሉ ክጅምሩ እዮም ማለት እዩ። ከምኡ ከዓኒ ብዙሕ ዓይነት ፅልዋታት ናይ ፖለቲካ ነገራት እሞ ኣሎ። ንሕና ሲ ንዓና ዘኸይደና ፖለቲካ ከነ ኣይና ኢሎም ከዓኒ ባዕሎም ከዓኒ ክሳይ ይገብሩ ማለት እዩ። እዚ ዘተ ገይሮም ወይ ከማን ምናልባሽ ከማን መጎተ እውን ገይሮም ዘተ ሓንሳብ ሓንሳብ ዝርብ ክህሉ ይኽእል እዩ። ካብ ዝርብ እውን ዘተ ማለት እዩ። ካብ ዘተ እውን ሕልፍ ኢልካ እውን መጎተ እውን ክህሉ ይኽእል እዩ ማለት እዩ። ንኩሉ ግን ባይታን ልብን ግን ክህሉ ይኽእል ኣሎ ማለት እዩ። ሕጂ እዞም ሰባት እዚኣቶም ብድሕሪኡ እንታይ ክገብሩ ይኽእሉ እዮም ማለት እዮም? ሓንቲ ኮሚኒቲ ክምስርትዋ ይኽእሉ እዮም። ሕጂ እታ ዘራኸበቶም እንታይ እያ? እታ ኣውራ ረኺባቶም ዘላ ንሕና ከም ሸምጊልና ኣለና፣ ንደቅና ገለ ሓድጊ ንግድፈሎም። ካልኣይ ከዓኒ ኣብዚ ንዓና ስለ ንኣርግ ዘለና ናይ ኣረግቶት ገዛ ድዩ ወይ ሓቢርካ ናይ ምቕማጥ ድዩ ገለን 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 ንዕኡ ዝኸውን ነገር ከመይ ጌርና ነሰፋፊሖም ዝብሉ ዘሎ፣ ነዳልዮም ዝብሉ ዘሎ። ሕጂ እዚኣ ክገብርዋ እንከለዉ ብዙሕ ኣርእስትታት ኣየልዕሉ እዮም። ምእንቲ እዚኣ ሓውያ ክትኸይድ፣ ኣብ ዲስካሽን ከይኣተወት፣ ብናይ ደገ ዝኾነ ይኹን ነገር ንፋሳት ከይተሃረመት ክትኸይድ እንተኾይና፣ ነዚኣ ቅሩብ ክሕልዋ ክኽእልዋ ኣለዎም። ምናልባሽ ፖለቲካዊ ምንቅስቃሳቶም ኣብ ካልእ ክራኸቡ ይኽእሉ እዮም። እቲ ናብቲ ኸይድ፣ እቲ ናብቲ ኸይድ ይኽእል እዩ። ክራኸቡ ከለዉ ግን ብዛዕባ እዚኣ ኣርእስቲ ዝዛረቡ፣ ነዚኣ ነገር እዚኣ ካ ይሃንፅዋ፣ ብሓንሳብ ካ ይነብሩ። እዚኣ ናይዛ ኮሚኒቲ ከዓኒ ሕውየታ ከዓኒ ነባሪ ይኸውን ማለት እዩ። እዚ ሕጂ እቲ ኩሉ ግዜ ኮሚኒቲ ቢልዲንግ ክትገብር እንከለኻ ስኒ ዘራኽበካ ዛዕባ፣ ዘራኽበካ እቲ ራእይ፣ ዝሓንፀፅካዮ ውጥናት ኩሉ ግዜ ስኒ ርጡብ ኮይኑ ንዑ ጥራይ ከዓ ኩሉ ግዜ ትሕልዎ፣ ብኡ ከዓ ጥራይ ተሰማሚዕካ ክትኸይድ፣ ዋላ ዝተፈላለየ ሓሳባት ኣብ ዝተፈላለየ ቦታ ከዓ ብግሊ ተረኸብ፣ ኣብታ ጉጅለኻ ግን ወይ ከዓ ኣብታ ናትካ ኮሚኒቲ ግን መስሪትካያ ዘለኻ ግን በዚኣ ተቐይድካ ትኸይድ ማለት እዩ። ስለዚ እዚታት እዩ እቲ ገለ ገለ መስርሓት ኣብ ሓንቲ ከተማ ክግበር ዝኽእል ማለት እዩ። ግን ክንዮ ሓሊፍካ ግን ማለት እዩ፣ ከም ኣብ ሓንቲ ከተማ ብዙሓት ኤርትራውያን ማለት እዩ እውን እንታይ ክብሉ ይኽእሉ እዮም? ንሕናስ ብፍላይ ኣብ በዓል ኣሜሪካ፣ ኣብ በዓል ቶሮንቶ፣ ኣብ በዓል ኣሜሪካ ዝረአ እንታይ ክገብሩ ይኽእሉ እዮም? ንሕና ኤርትራውያን ኢና፣ ካብ ዓበይትና ክሳብ ንኣሽቱና ንዓና ዝጠቕመና ነገር ኣብዚ ዓዲ ክንገብር ንደሊ ኢና ኢሎም እውን ክገብርዎ ይኽእሉ እዮም። ግን ከም ዝበልኩኹም ኩሉ ግዜ እቲ ክሳይ ክተውፅእ ክትኽእል ኣለካ፣ ውጥናት ክተውፅእ ክትኽእል ኣለካ፣ ዕላማኻ ክተውፅእ ኣለካ። ገለ ከዓኒ ፖለቲካዊ፣ ከምዚ ሓፈሻዊ መንበሪ ዝኾነ ከዓኒ ሓፁር ከዓ ክትገብረሉ ክትኽእል ኣለካ። ሕጂ ንኣብነት እንታይ ክትብል፣ ገለ ሰባት እንታይ ይብሉኻ? ንሕና ፖለቲካ ኣይንገብርና ይብሉኻ ማለት እዩ። እዋ ኣብ ዓዲ ጀርመን ስኒ ካብ ፖለቲካ ወፃኢ ኮሚኒቲ ቢልዲንግ ክትገብር ኣይትኽእልን። እዚኣ ኣርባዕተ ነጥቢ ክትግበረላ ዘሎ እያ። ብዙሓት እንታይ ይብሉ? ንሕና ሲ ፖለቲካ ዘይብሉ ኮሚኒቲ እንታይ ግን ክግበር ይከኣል እዩ? ናይ ውድብ፣ ካብ ውድብ ወፃኢ ማሕበር ክትምስርት ትኽእል ኢኻ። ንሓደ ውድብ ዘይድግፍ ወይ ንሓደ መንግስቲ ወይ ገለ ዘይድግፍ ኮሚኒቲ ክትምስርት ትኽእል ኢኻ። ግን ዝኾነ ይኹን ኮሚኒቲ ግን ምስ ናይ ፖለቲካ ዝተሓሓዝ፣ ሕጂ እቲ መዓልታዊ ፖለቲካ ንብሎ ነገር ማለት እዩ። ስለምንታይ ኣብታ ዘለኻዮ ሃገር ትጠልቦ ጠለባት ኣሎ። ንኣብነት ከም ኤርትራውያን ኣብዛ ዓዲ ትቕመጥ ኣለኻ፣ ንኣብነት ብዛዕባ ናይ መንበሪ ወረቐት ናይ ኣሕዋትካ ትከታዕ ዘለኻ፣ እዚ ባዕሉ ፖለቲካ እዩ። ብዛዕባ ስልጠና ናይ ደቂ ኣንስትዮ ትዛረብ ዘለኻ፣ እዚ ባዕሉ ፖለቲካ እዩ። ብዛዕባ ናይ ገዛ ከም ስደተኛታት ንሕና ኣብዚ ብዙሕ ንፅገም ኣለና ኢልካ ክትዛረብ ተኮይንካ፣ እዚ እውን ባዕሉ ፖለቲካ እዩ። ስለዚ ካብ ፖለቲካ ወፃኢ ኮሚኒቲ ክትምስርት ኣይትኽእልን ኢኻ። ግን ነቲ ኮሚኒቲ ዘድልዮ ዓይነት ሓለዋ ዝኾኖ፣ ዳስ ዝኾኖ ወይ ጽላል ዝኾኖ ግን ባዕልኻ ንድፊ ክተውጽእ ትኽእል ኢኻ። ንዓኻ ዘኺደካ ሕግታትን ስርዓታትን ቅጥዕን ክተውጽእ ትኽእል ኢኻ ማለት እዩ። እዚ ኸዓ ኣዝዩ ኣገዳሲ እዩ። ሕጂ ነዚኣ እውን ዓንቲ ወይለ ሓደ እቶም ሰባት ስኒ ብርእሶም ዝተኣማመኑ፣ ርእሶም ዝኽእሉ ሰባት ኮይኖም እዮም ባዕሎም ከውፁ ዘለዉ ማለት እዩ። ሕጂ ኣብዚ ኩሉ ግዜ ክጥንቀቁሉ ዘለዎም ካብ ዝኾነ ይኹን ውድባት፣ ካብ ዝኾነ ይኹን ሰልፍታት፣ ካብ ዝኾነ ይኹን መንግስቲ፣ ካብ ዝኾነ ይኹን ማሕበርኮም፣ ካብ ዝኾነ ይኹን ኮንዝላት ናይ መንግስታት ወፂኦም እዮም እቶም ኮሚኒቲ ባዕሎም ኣብታ ዝቕመጥልዋ ዘለዉ ሃገር፣ ንሕና ተቐመጥቲ እዛ ሃገር ኢና፣ ኣብዚ ሃገር ከዓኒ ፋሕ ኢልና ኣለና። ክሳዕ መኣስ ኢና ፋሕ ንብል? ከምዚ ኢልና ተኸይድና ንዓና ፅቡቕ ኣይኮነ፣ ንዝመፅ ዘሎ ወለዶ ከዓኒ ፅቡቕ ኣይኮነ። ስለዚ ኢሎም ብከምዚ ዓይነት ኣገባብ ይጥርነፉ እሞ ምስ ተጠርነፉ ካብ ባዕሎም ከዓኒ ንድፍን ውጥን ኣውፂኦም ከዓኒ ንዕኦም ኣብዛ ዓዲ ዘኺዶም ዘበልፅጎም ጣዕሚ ናይዛ ዘለዋ ሃገር ንክነብሩ፣ ሓቢሮም ከዓኒ ነቲ ንዖም ዝብድሆም ዘለዉ ንክቃለሱ ዘውፅኦ ማለት እዩ። እዚኣ እታ ኩሉ ግዜ ንዓና ተገድሰና ክንገብራ ዘለናን ኣብ ናይ ኮሚኒቲ ቢልዲንግ ማለት እዩ። ስለዚ ብከምዚ ዓይነት ክኸይድ እንከሎ ድማ ናይ ነዊሕ ጉዕዞ እቲ ኮሚኒቲ ቢልዲንግ ካብ ዝኾነ ይኹን ንፋሳት፣ ካብ ዝኾነ ይኹን ማዕበላት ተሓልዩ ክኸይድ ይኽእል ማለት እዩ። ሕጂ ኮሚኒቲ ቢልዲንግ ንሕና የድልየና ንስእልና ንተኣከብ ገለ መለ ገለ ተባሂሉ ኣዝዩ ኣዝዩ ኣሸጋሪ እዩ። ስለምንታይ ውፅኢቱስ ንሪኦ ኣለና ማለት እዩ። እቲ ንሪኦ ዘለና ድማ ዝሕዝን ነገር ንኣብነት ሕጂ ኣብ ጀርመን ሲ፣ ንኣብነት ኣብዛ ፍራንክፎርት ሓደ ኤርትራዊ እንተ ሽግር ኣጋጢሞ መይቱስ ዝድወለሉ ቦታ የለን። ሓደ ፖላይስ ስኒ ናብ ገለ ደዊሎም እተን ቤተክርስትያናት ረእይወን ኢኹም፣ ዳርጋ ዌብሳይት የብለን። እቲ ኮንዝላት ብዛዕባ እዚ ነገር ዝግደስ ኣይኮነን። እተን መስጊታት እሳተን እውን ዋላ ናተን ጥምረት የብለንን። እተን ሰልፍታት ናተን ዌብሳይትን ናተን ገለ ኣንሽፕሬሽ ፓርትነር ወይ ድማ ደዊልካ ክትረኽቦ ትኽእል መንግስቲ ፍሉጥ ዝኾነ የለን ማለት እዩ። ስለዚ ብሓፂሩ ስኒ ንሕናስ ኣብዛ ዓዲ እናተቐመጥና እንከለና ሲ ንዓና ዝውክለና የለን። ንዓና ንኤርትራውያን ዝውክለና ስኒ የለን። ስለዚ እዩ ከዓኒ ኣብ ኩለን ከተማታት፣ ኣብ ኩለን ዓበይቲ ይኹና ንኣሽቱ ስኒ ኤርትራውያን ተኣኪቦም ናይ ግሎም ማሕበር ተኺሎም ስኒ ባዕሎም ንርእሶም ዝውክል ኮሚኒቲ ክምስርቱ ዘለዎም ነተባብዖ ማለት እዩ። ሕጂ ባዕሉ እውን ዘለናዮ ሃገር ጀርመን ማለት እዩ። ኣብ ሙሉእ ጀርመን፣ ኣብ ሙሉእ ዓለም ዳርጋ እታ ተፈለጠት ብትካል ናይ ማሕበራት ምምስራት ወይ ከዓ ፈርኣይነ ንብሎ ብጀርመን ማለት እዩ። ጀርመን እታ ተፈለጠት እያ። ዳርጋ እውን እንታይ ይበሃል ሲ ጀርመን ሲ ካብተን ቀንዲ ናይ ከምዚ ዓይነት ቻሪቲ መደበርያ ወይ ድማ ጀማሪትን እዩ ዝበሃል ማለት እዩ። ንሱ ማዕረ ክንደይ ሓቅነት ኣለዎ ካልእ ኣርእስቲ እዩ። ግን ብኣማኢት ኣሽሓት ስኒ ኣብዚ ዓዲ ምዝጉባት ማሕበራት ኣለዋ ማለት እዩ። ሕጂ እቲ መንግስቲ ከይተረፈ እውን ስኒ ንዞም ዲያስፖራ ዝበለ ዝኾንና ወይ ከዓ ሚግራንት ዝኾንና ስኒ የተባባዓና እዩ። ኣብ ዘለናዮ ሃገር ማለት እዩ ካብ ዝተፈላለየ ዓይነት ፖለቲካ ወፂና ኮሚኒቲ ቢልዲንግ ንክንገብር ነቲ ሕብረተሰብና ድማ ብዝተፈላለየ ዘድልዮ ኣብቲ መዓልታዊ ናብራ፣ ኣብቲ መዓልታዊ ብድሆታቱ፣ ኣብቲ ምውሃድ ምስ ሕብረተሰብ፣ ምስ ናይ ተቐባላይ ሕብረተሰብ ናይ ጀርመን፣ ምስቲ ዘሎ ፖለቲካዊ ረምፅታት ኣብ ኩሉ ስኒ ባዕሉ ንኮሚኒቲ መስሪቱ ክኸይድ ስኒ የተባብዕዎ እዮም ማለት እዩ። እኳ ደኣ ከማን ሓገዝ ከማን ይግበረሉ ማለት እዩ። ግን መብዛሕትኡ ግዜ እቲ ኮሚኒቲ ንሕና ንብሎ ዘለና ንኩሉ ዝጠቅም፣ ንኩሉ ዝጥርንፍ፣ ንኩሉ ዝእክብ፣ ንኩሉ ዘካይድ እሞ ከዓ ናይ ነዊሕ ውጥናት ኣውፂኡ ከዓ ነቲ ሕብረተሰብ ስኒ ከሰንዮ ንደልዮ ዘለና ክሳብ ሕጂ ዝተገበረ ኩሉ ግዜ ወይ ብፖለቲካ እዩ ወይ ከዓ ብሃይማኖት ጥራይ ማለት እዩ። ብፖለቲካን ብሃይማኖትን እዩ ማለት እዩ። እቲ ተመስሪቱ ዘሎ ማለት እዩ። ብሓፂሩ ከም ኮሚኒቲ ስኒ ኣብዚ ዓዲ ንቕመጥ ኣለና እሞኒ ኣብዚ ዓዲ ከዓ ውሑስ ናብራ ንክነብር ብውሑስ መንገዲ ክንከይድ፣ ኣብ ተማሂርናን ሰሪሕናን ዝበለፀ ነገር ናብ ዝበለፀ ነገር ንክንሓልፍ ክንሰግር፣ ኣብ ዝበለፀ ነገር ክንዋሳእ፣ ኣብ ናይ ጀርመን ፖለቲካ እውን ሕሉፍ ሓሊፍና ናብኡ ኣቲና እውን ክንዋሳእ፣ ማይሲ ብዙሕ ነገር ኣሎ ክትገብሮ ትኽእል። ሕጂ እቲ ቃላት ይሓፅረኒ ኣሎ እምበር ሕጂ ፓርቲሲፓሲዮን ዝበሃል ኣሎ፣ ሚትገሽታልተን ዝበሃል ኣሎ። ሕጂ እቲ ሚትገሽታልተን ስኒ ንሕናስ ኣፍ ደገ ክፉት እዩ። ኣብ ጀርመን ከም ስደተኛ ጥራይ ዘይኮነስ ከም ጀርመናዊ ኮይንና ስኒ ኣብቲ መዓልታዊ ናይ ፖለቲካ ዝኾነ ይኹን ነገር ውሲ ምንቅስቃሳት ንክንገብር ሲ ንኽእል ኢና ማለት እዩ። ሕጂ እቲ ዘሎ ናይ ቻሪቲ ግን ከም ዝበልኩኹም ከመይ ጌርካ ኣብ ኤርትራ ትሕግዝ፣ ከመይ ጌርካ ናትካ ፓርት ናትካ ሰልፊ ወይ ድማ ናትካ ውድብ ተማዕብሎ ወይ ድማ ከመይ ጌርካ ናትካ ቤተክርስትያን ወይ ናትካ መስጊድ ከዓኒ ቦታ ረኺብካ ሓደ ነገር ትገብር። ምናልባሽ ከዓኒ ቋንቋ ከዓ ንደቅና ከዓ ንምህር ይበሃል ማለት እዩ። ካብዚ ሓሊፉ ግን ከምዚ ናይ ብሓቂ ኩሉ ዝሓዘ ኩሉ ዝዓቀበ ናይ ኮሚኒቲ ወይ ድማ ህንፀት ሕብረተሰብ ዝሓለወ ግን የብልናን ማለት እዩ። ሕጂ ግን እንታይ ይብለኩም ኣለኹ ኣነ፣ ብዙሓት ጀሚሮም እዮም፣ ብዙሓት ከዓ ሰሪሖምሉ እዮም። ብፍላይ ኣብ በዓል ኣመሪካን ኣብ በዓል ካናዳን ንሪኦ ኢና እቲ ነገር ማለት እዩ። ኣብ ዓዲ እንግሊዝ እውን ብዙሕ ነገር ይረአይ ማለት እዩ። ኣብተን ካልኦት ሃገራት ግን እዚ ኣፍ ደጌታት እንከሎ እዚ ሙሉእ ማይሲ ብኩሉ ዝሓዘ ወይ ከዓ ኩሉ ዝሓቆፈ ናይ ኮሚኒቲ ቢልዲንግ ግን ወይ ከዓ ህንፀት ማሕበረሰብ ግን ስጋብ ሕጂ ንገብሮ የለናን ማለት እዩ። ይኸይድ የለን። ብርግፅ ብኣውራጃ ኣሎ፣ ብዓዲ እውን ይራኸብ ይርከብ እዩ፣ ብሃይማኖት ብፖለቲካ ይርከብ እዩ። ግን ከም ሕብረተሰብሲ ብሓንሳብ ኣብዚ ዓዲ ኣለና እሞኒ እንታይ ንግበር ናይ ዝበሃል ማለት እዩ። ኣብ ጀርመን ልዕሊ 70,000 ተቐማጦ ኤርትራውያን ኣለዉ። 82,000 ከዓኒ በፂሑ ይበሃል ኣሎ ማለት እዩ፣ ኣብ ጀርመን ማለት እዩ። ኣብ ጀርመን ሕጂ ተን ዘለዋ ትካላት ወይ ድማ ዘለዋ ማሕበራት ሓደ ፅላል እውን ኣሎ ማለት እዩ። ዳርጋ ኩሎም ግን ከም ዝበልኩኹም ብመንግስቲ ሙሉእ ሙሉእ ተፈላጥነት ብሕግ ኣብቲ መዝገብ ናይ ትካላት ፍሉጣት እዮም። ግን ከም መንግስትስ በቲ ዝገብሮ ምንቅስቃስ እዚኣቶም ስኒ ንህዝቢ ኤርትራ ይውክሉ እዮም፣ ንገለ ሰባት ንገለ ማሕበረሰብ ይውክሉ እዮም ኢሎም ስኒ ክረኽብዎም ክድውልሎም ክፅሕፉሎም ዝኽእሉ ወላ ሓንቲ የብልናን። 82,000 እናተቐመጥና እንኮለና ማለት እዩ። ካብ መጠን ላዕሊ ዝሕዝን ማለት ይሕዝን እዩ ምሽ? ይህ ወደቢ ነው። Das ist traurig. 82,000 ኣብ ጀርመን እንዳተቐመጥና ስኒ ነዚ 82,000 ዝውክሎ ማሕበራት፣ ትካላት፣ መንግስቲ ዋላ ሓንቲ የብልና። ካብ መንግስቲ እኮ እከ ሕራይ ተፀበናዮ ነገር የለን። ጠንቂ ናይዚ መብዛሕትኡ ዝተሰደደ እውን ሕጂ ስኒ ንሱ ደሓን ንበሎ እስኪ። ግን ከኣስ ብዙሓት ሰልፍታት ኣለዋ፣ ውድባት ኣለዋ፣ ዝተፈላለያ ኣሎ ማለት እዩ። ሓቢሮም ስኒ ኮሚኒቲ መስሪቶም ስኒ ነዚ ሕብረተሰብ ነዚ ሽጉር ሰብ ስኒ ንሕና ክንውክሎ ኢና ዝበሉ ስኒ ስጋብ ሕጂ እውን ሲ የለውን ማለት እዩ። እዚ ከዓ እቲ ዘሕዝን። ስለዚ ከዓ ንሕጂ ከምዚ ሓዚና ኦሮማይ ተስፋ ክንቆርፅ ካ ዘይኮንና ስኒ ከመይ ጌርና ህዝብና ንሃንፅ፣ ከመይ ጌርና ኮሚኒቲ ቢልዲንግ ነካይድ፣ ከመይ ጌርና ኣብዚ ዘለናዮ ከተማ ከዓኒ ንተክል ዝብል ሓሳብ ክህልወና እየ ዝደሊ ማለት እዩ። ሕጂ እውን ዓንቶ እውን ስለ ዝጠቐስክዋ ኣብታ ዘለኹማ ዝኾነ ይኹን ሰብሲ ኣብ ጀርመን ዘይኮነ ክሓስብ ዘለዎስ ኣብታ ዘለዋ ከተማ፣ ኣብታ ዘለዋ ሃገር ኮይኑ ኣብታ ዘለዋ ከተማሲ ኣነ ምስ ብፆተይ ከማይ ዝሓስቡ፣ ከማይ ዓይነት ኣተሓሳስባ ዘለዎም፣ ከማይ ዓይነት ዝንባሌ ዘለዎም ስኒ ምስኦም ኮይነ ክሰርሕን ምስኦም ኮይነ ድማ ዋጋ ክኸፍልን እየ፣ ሕብረተሰበይ ከዓኒ ከድሕን እየ ዝብል ከምዚ ዓይነት ወለዶታት እዮም ሕጂ ኣብዚ እዋን እዚ ዘድልዩና ዘለዉ ማለት እዩ። ቅንኣት ናይ ሕብረተሰቦም ዘለዎም፣ ቅንኣት ናይ ህዝቦም ዘለዎም ማለት እዩ። ኣነ ሕጂ ንኣብነት ኣብታ ዘለኹዋ ማሕበር ማለት እዩ ናተይ እምነት ኣየቕድሞን እየ፣ ናተይ ድሕሪ ባይታ ኣየቕድሞን እየ ማለት እዩ። ስለምንታይ? ንሕብረተሰበይ ተዝበልኩ ስኒ ንኹላትና ዝጠምረና፣ ንኹላትና ዝእክበና፣ ንኹላትና ብሓደ ዘኺደና ንሱ እየ ዘቐድሞ ማለት እዩ። ምክንያቱ ናተይ እምነት ናተይ ዝኾነ ይኹን ነገር ክነብረሉ ዝኽእል ከም ድላየ ፍጭንግራሕ ክብለሉ ዝኽእል ባይታ ስለ ዘለኒ ማለት እዩ። ስለዚ ዝኾነ ይኹን ሰብ ግን ሲ ኣነ ንሕብረተሰበይ ኢሉ ናቱ ገዲፉ ናቱ ዝንባሌ ገዲፉስ ሓፈሻዊ ዝንባሌ፣ ሓፈሻዊ ራእይ፣ ሓፈሻዊ ክብፃሕ ተደልዩ ዘሎ ነገር ንዕኡ ኣማእኪሉ ዝኸዱ ሰባት ተጠርኒፎም ምስ ካልኦት ከዓ ይህን ምሂን ተባሂሎም ስኒ ክሰርሑ ዝደልዩ ኢና ኣብዚ እዋን እዚ ናይ ብሓቂ ኣብ ኩለን ከተማታት ዘድልየና ማለት እዩ። እዚ ተዘይገቢርና ድማ ክመፅኦ እየ ዳሕራይ መመሊስና እንዳበረስና ክንከይድ ኢና ማለት እዩ። እዚ ድማ ትሪእዎ ኣለኹም። ሕጂ ንኣብነት ኣብ ጀርመን 82,000 ኤርትራውያን ኣለዉ ኢለኩም ኣለኹ ማለት እዩ። እዞም 82,000 ገሊኦም ገደምቲ እዮም፣ እቶም መብዛሕትኦም ግን ሓደስቲ እዮም። ብፍላይ ካብ 2012 ዝመፁ ዳርጋ ልዕሊ እቲ ልዕሊ እዮም መፂኦም፣ ልዕሊ እቲ ፍርቂ እዮም መፂኦም ዘለዉ ማለት እዮም። እዚኦም ከዓኒ ካብ 2015 ዝመፁ ስጋብ ናይ ሕጂ ድማ ገሊኦም መብዛሕትኦም ዘይተረጋግኡ ሰባት ኣለዉና። ኣነ ባዕለይ ሕጅስ ኣብዘን ውሽጢ ሰሙን ክልተ ሰሙን ሲ ናብ ሆላንድ ዝኸዱ ፈልጥ፣ ናብ ዓዲ እንግሊዝ ዝኸዱ ፈልጥ፣ ናብ ሉክሰምበርግ ዝኸዱ ፈልጥ ማለት እዩ፣ ካብ ጀርመን ማለት እዩ። ስለምንታይ? ነዚ ሕብረተሰብና ዝኸውን ኣብዚ ውሽጢ 20 ዓመት 30 ዓመት ንኩሉ ዝጥርንፍ ማሕበረሰብ ወኪል ስለዘይተገበረ ብዛዕባ ናታቶም ወረቐት ክካታዕ ዝኽእል፣ ብዛዕባ ናቶም ናይ ዕቑባ ወረቐት ክካታዕ ዝኽእል፣ ብዛዕባ ምትርጓምን ካልእን ክካታዕ ዝኽእል፣ ብዛዕባ ናይ ገሊኦም ናይ ስድራ ቤትን ናይ ገለን ዘጋጥሞም ክካታዓሎም ስለ ዘየለ፣ ብገሊኦም ናይ ርእሲ ጭንቀትን ገለን ዘለዎም ንዓቶም መእለዪ ወይ ድማ መምከሪ ናይ ባዕልና ብቋንቋና ስለ ዘይገበርና ማለት እዩ። እዚ ኩሉ ሕጂ፣ እዚ ኩሉ መግደራ ኣብቶም ሕጂ ዝመፁን ቅድሚ ሕጂ ዝመፁ ከዓኒ ዘይተረጋግኡን ንሪኦ ኣለና ማለት። ስለዚ ከዓኒ ናይ ብሓቂ እንታይ ዘድልየና ዘሎ ማለት እዩ? ሓቢርና ብዛዕባ እዚ ኮሚኒቲ ቢልዲንግ ዝብል ስኒ ዲስካሽን ወይ ከዓ ድህሰሳ ዘድልየና ማለት እዩ። ሕጂ እቲ ድህሰሳ ድማ ጥልቕ ዝበለ የድልየና። ግን ከዓኒ ጥልቕ ዝበለ ጥራይ ንክንገብር ከዓኒ ግዜ ከይወሰድና ከዓኒ ናይ ብሓቂ ከዓኒ ብፅፁይ ሕልና ብግርህነት ከዓኒ ኣነስ ናተይ ነገር ገዲፈ፣ ናተይ ፖለቲካዊ ርድኢተይ፣ ናተይ ገለ ገዲፈስ ምስ ኣሕዋተይ ሓቢረ ንፅቡቕ ነገር ክነቅል እየ ዝብል ትግሃት ግን ካብ ኩላትና የድሊ ኣብዚ እዋን እዚ ክብል ይደሊ ማለት እዩ። እዚ ኣዝዩ ኣዝዩ ኣገዳሲ እዩ። እዚ ክንገብር እንከለና ድማ ገለ መርገፂ ክህልወና ፅቡቕ እዩ ማለት እዩ። ሕጂ ክንጥሕሶ ዘይንኽእል ነገር ኣሎ። ንሱ ድማ ናይ ጀርመን ሕጊ፣ ካልኣይ ከዓኒ እዚ ናይ ኢንተርናሽናል ሁማን ራይት ዲክለሬሽን ማለት እዩ። እዚ ናይ ዓለም ለኻዊ ሰብኣዊ መሰል ማለት እዩ። እዚ ክልተ ከም መሓውር እዩ ማለት እዩ። ኣብቲ ትገብሮ ኮሚኒቲ ሲ ብዘይገድስ ኢልካ ኩሉ ክትጥርንፎ ኣይትኽእልን ኢኻ። ናይ ጀርመን ሕጊ ዘኽብርን ንናይ ጀርመን ሕግን ከዓኒ ዝግዛእን ኣብ ጀርመን ንገብር ተለና ከም ሓደ ኮሚኒቲ ንሱ ባዕሉ ንዓና እንታይ ይምህረና እዩ? ክሳይ ይምህረና እዩ። ሓደ ዲሞክራሲያዊ ነገር ክንዓዪ ይመኽረና እዩ። ካልኣይ ሓላፍነትን መሰልን ይምህረና እዩ። ኣብ ልዕሊኡ ከዓኒ ተፃወርነት ከዓ ይምህረና እዩ። ስለምንታይ ናይ ሕጊ ጀርመን ስኒ ባዕሉ ንክትፀዋወር ዝተፈላለየ ሓሳብ፣ ዝተፈላለየ ርድኢት፣ ዝተፈላለየ ሃይማኖት፣ ዝተፈላለየ ፆታ፣ ዝተፈላለየ ዓሌት፣ ዝተፈላለየ ናይ ትምህርቲ ደረጃ እንተለካስ ኩሉ ሰብ ሙሉእ መሰል ስለ ዘለዎስ ኣብኡ ከዓኒ ኣብቲ ኮሚኒቲ ከዓ ሙሉእ መሰል ረኺቡ ክዋሳእ ከም ዘለዎ ማለት እዩ። ናይ ሓሳባት ምፍልፋል ይኹን ናይ ኩሉ ሲ ባይታ ክትህቦ ኣለካ ማለት እዩ። ከምኡ መጠን ግን ከዓኒ ነቲ ናይ ሕጊ ጀርመን ከዓኒ ዘየኽብር ሰብ ከዓኒ ምሳኻ ከዓ ክኸይድ ኣይክእልን እዩ ማለት እዩ። እዚ ሕጂ ባዕሉ ሓደ ነቲ ትምስርቶ ዘለኻ ኮሚኒቲ ውሕስነት ይህቦ ማለት እዩ። ምክንያቱ ስቕ ኢልካ ጥራይ ንኺድ ጥራይ ብሓንሳብ ኣሕዋትና ክበሃል ኣይከኣልን እዩ። ገለ ነገር ክህልወካ ስለ ዘለዎ መኸዲ ወይ ድማ ሓደ ቅዲ ክህልወካ ኣለዎ። ሕጂ ንሕና ንዓና እተን ፅቡቅ ኮይነን ዝረኸብናየን ናይ ጀርመን ዶቸ ግሩንድገዘትስ ናይ ጀርመን ሕጊ ማለት እዩ። ከምኡ ከዓኒ እቲ ኢንተርናሽናል ሁማን ራይት ዲክለሬሽን ማለት እዩ። እዚ ዓለም ለኻዊ ሰብኣዊ መሰል ኣሕዋተይ ኣብ ፀልማት ዘለዉ ኣብ ኤርትራ ዝተኣሰሩ ንዓይ ኣየገድሰኒ ዝብሎ እንተኮይኑ ሲ ነታ ኮሚኒቲ ምህናፅ እውን ሲ ብቑዕ ኣይኮነን። ይርዳእኩም ኣሎ? ነታ ኮሚኒቲ ምህናፅ ስኒ ብቑዕ ኣይኮነን ማለት እዩ። ንሕና ኮሚኒቲ ክንሃንፅ ንኽእል ምስቶም ናይ ኢምፓቲ ሲምፓቲ ናይ ውፁዓት ናይ ሽጉራት ዘለዎም፣ ምስቶም ኢምፓቲ ሲምፓቲ ናይቶም ኣብ ሕማቅ ኩነታት ዘለዉ ኢና ደኣ እምበር ክንገብር ንኽእል። ነዚ ነገር እዚ ዘየገድሶ ሸለል ዝብሎ ናቱ ጥቕሚ ጥራይ ዝደሊ እንተኮይኑ ኣብታ ኮሚኒቲ ምህናፅ ክህሉ ይክእልን እዩ። ተጠቃሚ ናይታ ኮሚኒቲ ግን ክኸውን ይኽእል እዩ። እዚኣ እታ ፍልልያ። ነቲ ተጠቃሚ ናይታ ኮሚኒቲ ክኸውን ይኽእል እዩ፣ ግን ሃናፂ ኣብታ ኮሚኒቲ ግን ክኸውን ኣይክእል። ስለዚ ከዓኒ ካብ መጀመርቱ ኮሚኒቲ ክንገብር እንከለና ናይ ብሓቂ ቅዲ ዘድልየና ሕግታትን ስርዓትን ከዓኒ ክህልወና ዘለዎ ማለት እዩ። ግን ኣብ ጀርመን ከምዚ ዓንታው ዝበልኩኹም ስጋብ ዘለኻ ማሕበር ትምስርት ስለ ዘለኻ ናይ ግድን ኢኻ ኣብ ትሕቲ ሕግን ስርዓትን ናይ ጀርመን ሕጊ ክትከይድ ዘለካ። ዋላ እውን ከም ማሕበር ክትምዝገብ እንከለኻ ሲ ካብኣቶም ገንዘብ ተትቕበል ወይ ዝኾነ ይኹን ፀብፃብ ክትህብ ስለ ዘለካ ወይ ድማ ካብ ዝኾነ ይኹን ናይ ቀረፅ ምኽፋል ናፃ ተትኸውን ዘለኻ ሲ ናይ ግድን ኢኻ ኣብቲ ቅጥዒ ናቶም ክትኸይድ ዘለካ፣ ብኡኻ ክትመላለስ ዘለካ ማለት እዩ። ገለ ሰባት ኣብ ወረቐቶም ካልእ ኣብ መዓልታዊ ናብሮም ካልእ ክኸውን ይኽእል እዩ። እዚ ግን ፅቡቕ ኣይኮነን። ምክንያቱ ሲ እቲ ኣብቲ መንፈሳዊ ዓለም እውን ስኒ ጌጋ ኢኻ ትገብር ዘለኻ ማለት እዩ። ስለዚ ኣዝዩ ኣገዳሲ እዩ። ሓንቲ ኮሚኒቲ ኩሉ ግዜ ኣብቲ ዘላቶ ሃገር ኣብቲ ዘላቶ ከተማ ንክትሪኦ ክትዕዘብ ብኸመይ ትኸይድ ኣላ፣ ነቲ ናይቲ መንፈስ ናይቲ ሃገር ክትሪኦ፣ ነቲ ፖለቲካዊ ንቕሓት ናይቲ ሃገር ክትሪኦ፣ ኣብቲ ናይ ፖለቲካዊ ናይቲ ሃገር ክትረምዕ እንኮላ፣ ምስኡ ክትኸይድ እንኮላ፣ ነቲ ሕብረተሰብ ኣብኡ ዘሎ ከዓ ከተንቅሖ እንኮላ፣ እዚ ናይ ፖለቲካል ንቕሓት ክትህብ እንኮላ፣ እቲ ሕብረተሰብ ኣብኡ ዝዋሳእ ንዑ ከዓ ዝጥቀም ክትገብር እንኮላ፣ እዚ እቲ ውሑስ እዩ፣ ቀፃልነት ከዓኒ ዘለዎ እዩ ማለት እዩ። እዚኣ እያ ድማ ናይ ሓንቲ ኮሚኒቲ ቢልዲንግ ኩሉ ግዜ ኣብ ሓንቲ ከተማ ክትግበር ትኽእል። ኣብ ሓንቲ ከተማታት ተገይረን ከዓ እተን ኩለን ኣብኡ ዘለዋ ኣብታ ሃገር ከዓኒ ሓቢረን ከዓኒ ፅላል ክኾና ክእላ እየን ማለት እዩ። እዚ ከዓ እቲ ፅቡቕ ማለት እዩ። ኩሉ ግዜ ግን ናይ ሓንቲ ሃገር ከመይ ጌርና ንገብር ዘይኮነ ክበሃል ዘለዎ፣ ኣብ ዘዘለናያ ከተማታት ኢና ክንነቅሕን ንኣሕዋትና ከዓኒ ክንእከብን ክንጥርነፍን ዘለና ማለት እዩ። ሓደ ካብቲ ቁሩብ ሽግር ኮይንና ዘሎ ንሕና እንታይ ንሓስብ? ናይ ዓለም ለኸ ክንገብር ንሓስብ፣ ናይ ሙሉእ ሃገር ክንገብር ንሓስብ። ግን ኩሉ ግዜ እታ ዝበለፀት ኣብ ደገኻ ምፅራይ። መጀመርታ ገዛኻ ከም ዝበልኩኹም ዓንተዎ እንታይ ኢለ ነይረ? ሰብ ብርእሱ ኩሉ ግዜ ኣነ ናይ ግለይ ሓሳብ ኣለኒ ድዩ? ናይ ግለይ ርድኢት ኣለኒ ድዩ? ናይ ግድን ድዩ ኣነ ብጃምላ ዝኸይድ ወይ ብጃምላ ጥራይ ድየ ዝኸይድ ወይስ ናይ ግለ ተባዕ እየ ንርእሰይ ጠጠው ክብል እኽእል እየ? ናይ ግለይ ንቕሓት ድዩ ዘለኒ ወይስ ብጃምላ ጥራይ ዝምራሕ? ናይ ግለይ ሓሳብ ኣለኒ ድዩ ወይስ ናይ ካልኦት ሓሳባት እየ ዘተግብር ኢሉ ሰብ ክሓስብ ክኽእል ኣለዎ። ምስ ከምዚኦም ዝሓስቡ ድማ ኣብታ ዘለዋ ከተማ ረሚዑ ድማ ክሰርሕን ክንቀሳቐስን ምስ ከኣለ ሙሉእ ጥዕና ዘለዎ ኣብታ ኮሚኒቲ ኣብታ ዘለዋ ከተማ ክምስርት ይኽእል እሞኒ ቀልጢፉ ድማ እቲ ፍረ ክትሪኦ ትኽእል ኢኻ። ኣብ ዘለኻዮ ከተማ ክትቕይር ክትልውጥ ቀሊል እዩ። ኣብ ሓንቲ ሃገር ክትቕይር ግን ከቢድ እዩ። ብዙሓት ግን ናይ ሓንቲ ሃገር ንክገብሩ ላዕልን ታሕትን ተዝብሉ ብዘይ ፍረ ነዊሕ ዓመታት ምስ ሰርሑ እንደገና ነቲ ዝጀመርዎ ይገድፍዎ ማለት እዩ። ኣብ ዘለኻዮ ከተማ ጥራይ ክትሰርሕ ተጀሚርካ ግን ቀልጢፍካ ኢኻ ፍሪኡ ትሪኦ። ኣብ ቀልጢፍካ ኢኻ ፍሪኡ ትሪኦ። ቀልጢፍካ ኢኻ እታ ጀርዲንካ ስኒ ቦቂላ ክትሪኣ ማለት። ስለምንታይ ኣብ ሙሉእ ጀርመን ሓንቲ ፍረ ተገይረሲ ኣብዚኣ ሰላጣ ኣብ ብዙሕ ቦታ እያ ፋሕ ኢለን ዘለዋ። ኣብታ ዘለኻ ከተማ ግን ጽቡቅ ገይረ ተተኺለ እየ፣ ቀልጢፈ ክርእየን እየ እሞኒ፣ ቀልጢፈ ክዓዝተን እየ፣ ቀልጢፈን ከዓ በቲ ዝረኣኹ ነገር ከዓ ክሕጎስ እየ፣ ባህ ክብለኒ እዩ፣ ሓቦ ክረክብ እየ። ገሊኦም ከዓ ንዑ ሪኦም ከዓ ዋው ኢሎም ከዓ ክሓብሩን እዮም፣ ክንዓቢ ኢና ማለት እዩ። ምናልባሽ ሕጂ ንዓ እንታ ንሕና ጀመርናያ ድማ ኣብ ካልእ ከተማ ተሪኦማ ንዓና ኮፒ ክገብሩዋ ክእሉ ወይ ከዓ ንሕና ከዓ ኣብኡ ኢምፕሊመንቴሽን ክንገብራ ንኽእል ማለት እዩ። ስለዚ እዚ እዩ እቲ ዓይነት ኣሰራርሓ ናይ ኮሚኒቲ ካብ ተመክሮ ማለት እዩ። ሕጂ ብዓይነት ተመክሮ ኢና ንዛረብ ዘለና። ምክንያቱ ኣነ እዚ ዝገብሮ ዘለኹ ተማሂረ ኮንኩ ገለ ኮንኩ እንታይ ደኣኒ ብዓይኒ ተመክሮ ዝገበርክዎ እዩ። ቅድሚ ናብቲ ንሕና ከ እንታይ ንገብር ምኻደይ ኣብዚኣ መጀመርታ ዝኾነ ይኹን ነገር ካብዞም ኣድሚን ዘለኹም ሕቶታት ኣለኩም ክምልሰልኩም እዩ ማለት እዩ። ብድሕሪኡ ንሕና ከ እንታይ ንገብር፣ ዘረባ ጥራይ ዲና ወይስኒ ካብዚ እንተዛረብናሉ ስኒ ዝገበርናዮ ነገር ኣሎ ኢልና ናብቲ ናትና ሽዑ ቅሩብ ክኸይድ እየ። ኦኬ፣ ጽቡቅ። ደሓን ማይ ንክትሰቲ ገለ ንክተዕርፍ እምበር ናብኣ ክትከይድ እያ እታ ቀጻሊት መደብ ዘላ። ሕጂ ብዛዕባ ኮሚኒቲ እንታይ ይመስል፣ ብኸመይ ክህነጽ ይኽእል፣ እንታይ መትከላት ክህልዎ ይኽእል፣ ገለ ሓፈሻዊ መረዳእታ እንዲኻ ክትበና ጸኒሕካ ብዛዕባ ናይ ሓደ ማሕበር ወይ እቲ ምስረት ኮሚኒቲ። ሕጂ ብቐጥታ ከዓ ኦኬ፣ እዚ እንድሕር ዝመስል ኮይኑ እቲ ማሕበር ኡቡንቱ ከዓ፣ ኡቡንቱ ካብ ዝበሃል ነዊሕ እንዲ ገይሩ ዘሎ ወይ ፕሮጀክት ሞሰስ ካብ ነዊሕ እዩ ሰብ ዝሪኦ ዘሎ ብዚ ሜድያ ይኹን ኣብቲ ከባቢ ፍራንክፈርት ዘሎ ወይ ኣብ ካልእ ቦታታት እናተንቀሳቐሰ እውን። ስለዚ ሲ ክሳብ ሕጂ ኡቡንቱ ዝገበሮም ፕሮጀክትታት እንታይ ይመስሉ፣ እንታይ እንታይ ስራሓት ኢኹም ኣብዚ ሕጂ እዋን ትገብሩ ዘለኹም፣ ካብ ቁሩብ ምስቲ ንጥፈታትኩም ከተላለየና። ኦኬ። ኦኬ፣ ሕጂ ንሕና ናብ ናትና ማርክ ከይደ። ንሕና 2016፣ ናይ 2005 እያ ተመስሪትና። ካብ ሓንቲ ናይ ማሕበር ፕሮጀክት ሙሴ ትብል ማለት እዩ። ኡቡንቱ ሃውስ ቅድሚኡ ፕሮጀክት ሙሴ ሽሙ፣ እቲ ዕላዊ እውን ፕሮጀክት ሙሴ ሽሙ። ንሱ ድማ ኣብ ማሕበር ቤተክርስትያን ኢና ተመስሪትና። ብድሕሩ ግን እንታይ ኢልና? ንሕናስ ጽቡቕ ኣለና፣ ግን ብዛዕባ ናይ ኣሕዋትና ዘይንሓስብ ኢልና ማለት እዩ። ስለዚ ካብ ቤተክርስትያን ወፂና ኢና ጀሚርና። እዚኣ ዓንተዎ ዝበልኩም፣ ዝኾነ ይኹን ሰብሲ ካብቲ ዘለዎ ቦታ ወፂኡስ ንኹሉ ዝጥርንፍን ንኹሉ ዝእክብን ባይታ ክፈጥር ክኽእል ኣለዎ። እዚኣ እታ ንብዙሓት ሰብ ከዓ ነተሸግሮም ማለት እዩ። ምናልባሽ እውን ተሪኢኹሞ ኣብ ናይ ኡቡንቱ ሃውስ ዝኾነ ይኹን ዓይነት ናይ ሃይማኖት ይኹን ናይ ናትና እምነት ዘንፀባርቕ ጌርና ይንፈልጥ ኢና። ክንገብር እውን ዕላማን ድሌትን የብልና። ስለምንታይ? ካብ መጀመርቱ ስለዝተወፈየት ኩሉ ኣብኡ ዝሰርሕ ተቆፂሩ ይኹን ዋላ እውን እቲ ቮለንቲር ይኹን ዋላ እውን ኣባላትና ከዓኒ ናይ ግድን ኣይኮኑን ካብኡ፣ እቶም ዝበዝሑ እውን ካብኡ ኣይኮኑ ማለት እዩ። ብፍላይ ከዓኒ እቶም ኣብ ቮለንቲርን ተቆፂሮም ዝሰርሑን ካብ ቤተክርስትያን ኣይኮኑን ማለት እዩ። እዚኣ ክንቅፅላ ማለት እዩ። ሕጂ ንሕና ኡቡንቱ ሃውስ ኢልናዮ ዘለና መጀመርታ እቲ ፍቕሪ፣ ሕውነት፣ ኮሚኒቲ ማለት እዩ ብሓፂሩ። ካልኣይ ከዓ እንታይ ትርጉማ መስለኩም? Ich bin weil wir sind። ኣነ ውፅኢት ናይ ሕብረተሰብ እየ ማለት እዩ ብሓፂሩ። እቲ ሕብረተሰብ ከዓ ውፅኢት ናይቲ ሓደ ሰብ እዩ። ሕጂ ኣነ ውፅኢት ናይ ሕብረተሰብ እየ፣ እቲ ሕብረተሰብ ከዓኒ ውፅኢት ናተይ እዩ። እዚ እዩ እቲ ኡቡንቱ ዝበልናዮ። ስለምንታይ? ንሕናሲ ብፍላይ ንሕና ከም ኤርትራውያንሲ ኮሌክቲቭ ኢና፣ ኩሉ ግዜ ኮሌክቲቭ ኢና ንሓስብ፣ ኮሌክቲቭ ኢና ንነብር፣ ኩሉ ግዜ ኣብ ኮሌክቲቭ ዝኾነ ናብራ ኢና ንነብር፣ ብጃምላ ኢና ንነብርን ንኸይድ ማለት። ስለዚ እዛ ኡቡንቱ ሃውስ ንዓና ትገልፀና እያ ማለት እዩ። እሞ ስለምንታይ ደኣኒ ኡቡንቱ ሃውስ ኢልኩሞ፣ ስለምንታይ ናይ ትግርኛ ሽም ዘይመረፅኩም ክትብሉና ትኽእሉ ኢኹም። ንሕና ከም ሓበሻ ከም ኤርትራውያን መጀመርታ ዝተረኸብና ኪንዮ ናይዚ ናይ ኤርትራውያን ዝብል ሓሳብ ግን ነይሩና እዩ። ስለምንታይ ገለ ካብቲ ናትና ሓሳቡ እንታይ ዝብል ካባና ብኣና ንዓና። ስለዚ እዛ ካባና ብኣና ንዓና ንኤርትራውያን ክትኾን ከላ ግን ንርእስና ኮይና ከዓኒ ንኻልኦት ክንከውን ንኽእል ኢና ትብል ማለት። ስለዚ ንኢትዮጵያውያን ክንከውን ንኽእል ኢና ተተኣኪብና ተተጠሪፍና፣ ንኻልእ ሶማልያውያን ክንከውን ንኽእል ኢና፣ ንሱዳናውያን ክንከውን ንኽእል ኢና ዝበልና ብኸምኡ ኢና እታ ኡቡንቱ ሃውዝ ኢልናዮ ማለት። ስለዚ ናይ ሕውነትን ናይ ፍቕርን ናይ ምጽውዋርን ቦታ ሓቢርካ ድማኒ ብዘይ ሓግዘንን ክሕግዘካን እንታይ ደኣ ናይ ምትሕብባር ገዛ ኢኻ። ሕጂ እቲ ብጀርመን ብትግርኛ ኖርማል ክመስል ይኽእል እዩ። ሄልፈር ሲንድሮም und ሄልፕ ሚ ሲንድሮም ዝበሃል ኣሎ። ከምዚ ሓግዘኒ ባ ሓግዘኒ ባ ሓግዘኒ ዝበሃል ሕማም ኣሎ። ንሕና ሰብ ካብኡ ኢና ክንወፅእ እንደልዮ። እንታይ ደኣ ኣብኡ ዘሎ ፀጋን ክእለትን ዓቕምን ናይ ዝግለፀሉ ቦታ ናይ ምግባር ኢና ክንገብራ ስለ እንደሊ ኢና እታ ኡቡንቱ ሃውስ ኢልናያ ዘለና ማለት እዩ። ሕጂ እውን ካብ ኡቡንቱ ሃውስ ከድና እውን ይቕሬታ ኣብዚኣ እዛ ካብ ኡቡንቱ ሃውስ ከድና እውን ሕጂ እውን ናብ ኡቡንቱ ኣፍሪካ ሰንተር ኢና ንኸይድ ዘለና። ኮሚኒቲ ስፔስ እውን ኢልና ኣለና ማለት እዩ። ንዑ እውን ክመፃኩም እቲ ንሕጂ ንገብሮ ዘለና ማለት እዩ ኣብ ፍራንክፎርት ማለት እዩ። ድሮ ንሕና ናይ ግልና ገዛ ኣለና። እቲ ናይ ግልና ገዛ ድማ ዳርጋ 250 ኳድራት ሜተር ኦፊስ ክኸውን ከሎ ብድሕሪኡ ከዓኒ ዓርብን ቀዳምን ሰንበትን ከዓኒ ዳርጋ ናይ 300 ዝኾን ኳድራት ሜተር ከ ኣለና። ስለዚ ኡቡንቱ ሃውስ ኣብዚ እዋን ስኒ ዳርጋ 600 ኳድራት ሜተር ዝውንን ማሕበርን ትካልን ኮይኑ ኣሎ። ብኸመይ ናብ ዝመፅኡ ግን ቀስ ኢልና እውን ንዑ ክንዛረቦ ኢና ማለት እዩ። ስለዚ ዝኾነ ይኹን ነገር ብሓንቲ መዓልቲ ዝጅመር ኣይኮነ፣ ኩሉ ግዜ ክስትያት ኣሎ ማለት እዩ። ኣብዚኣ ሕጂ ሓውና ክብሮም ትርእይዎ ኣለኹም። ክብሮም ደሞዝ ሓደ ካብቶም ምሳና ኮይኑ እውን ዝዓዪ፣ ስለምንታይ ከ ናቱ ከዓ ስእሊ ገይረያ ዘለኹ፣ መብዛሕትኡ ግዜ ሰብ ናተይ ምሳይ ስለ ዝተሓሓዝ፣ ግን ኣብ ድሕሪ ዕዉት ኣገልግሎት ንፉዓት ደገፍቲ፣ ንፉዓት መስረትቲ ከም ዘለዉ ግን ክግለጽ ኣለዎ። ዝኾነ ይኹን ሓደ ጽቡቕ ኣገልግሎት ተሪኢና ብድሕሪቲ ወይ ከዓ ሓደ ሰብ ይረአ እንተሎ ብድሕሪኡ ግን ብዙሓት ጠርነፍቲ፣ ብዙሓት ሓገዝቲ፣ ብዙሓት ኣታባዕቲ ከም ዘለዉ ንክገልጸላ እዚኣ ገይረ ዘለኹ። ስለዚ ኡቡንቱ ሃውስ ካብቲ ዓንቶ ዝጠቐስክዎ ክፋል ናይ ወይ ድማ ውፅኢት ናይ ፕሮጀክት ሙሴ ኮይኑ ኣብዚ እዋን ከዓኒ ዝተፈላለየ ዓይነት ስራሕ እዩ ዝሰርሕ ዘሎ ማለት እዩ። ኣብዚ እዋን እዚ ኡቡንቱ ሃውስ ብኸመይ ሰባት ይካየድ ተይልና፣ ስለምንታይ ዝኾነ ይኹን ነገር ኣገልግሎት ስራሕ ድማ ሰራሕተኛታት ወይ ድማ ኣካየድቲ ወይ ከዓ ጠርነፍቲ የድልዮ ማለት እዩ። እዚ ሕጂ ብፍላይ ኣብ ሓደ ኮሚኒቲ ሓደ መንግስቲ ምስ መንግስቲ ምስ ትካላት ክሰርሕ ተደሊኻ ክሳይ ይብሉኻ እዮም፣ ስትሩክቱር የድልየና ብሉኻ እዮም። ከምዚ እታ ስትሩክቱር ዶ ምስ ሓገዝካኒ ወደፍ ስትሩክቱር ቅርፃ ቅርፂ ቅርፂ የድልየካ እዩ። ሕጂ ቅርፂ የድልየካ እዩ። ምክንያቱ ምስ መንግስቲ ክትሰርሕ ተደሊኻ፣ ምስ ትካላት ክትሰርሕ ተደሊኻ እቲ ማሕበር ሓደ ቅርፂ ክህልዎ ኣለዎ። ንኣብነት ናቱ ፋይናንስ ከመይ እዩ፣ ናቱ ሰራሕተኛታት ኣለዎ ዶ፣ ናቱ ኦፊስ ኣለዎ ዶ፣ እዚ የገድስ እዩ ማለት። ስለዚ ሓንቲ ኮሚኒቲ እውን ስኒ ነዚ ነገር እዚ ከተማልእ እንተኽኢላ፣ ናብ ከምዚ ነገር ከዓ ተዓቢ እንተላ፣ ምስ ካልኦት ማሕበራትን ትካላትን መንግስትን ክትዋሳእ ይህን ምሂን ክትበሃል፣ ከምኡ እውን ጥራይ ዘይኮነ እውን ተሓታቲት ናይ ሓደ ካልእ ኮሚኒቲ እውን ክትኸውን ትኽእል እያ ማለት እዩ። ስለምንታይ እታ ማሕበር እንታይ ኣለዋ? ስትራክቸር ኣለዋ ወይ ከዓኒ ቅርፅታት ኣለዋ ከምዚ ሕጂ ዝበለና ማለት እዩ። ስለዚ ኡቡንቱ ሃውስ ብምንታይ ትካየድ ተኢልና ወለንታውያን ሰራሕተኛታት ኣለውና ማለት እዩ። ብኸምኡ ዝሰርሑን ዝዓዩን ማለት እዩ። ከምኡ ከዓኒ ምስ ገለ ተጣባቕቲ እውን ንሰርሕ ኢና። ኣብዚ እዋን እዚ ግን ኡቡንቱ ሃውስ ከዓኒ ናይ ሙሉእ ሰዓት ሰራሕተኛታት እውን ኣለዋ። እዚ ሕጂ ዝበፃሕናዮ እዩ ኮሚኒቲ ማለት። ሕጂ ክጅመር እንከሎ ኮሚኒቲ ኩሉ ግዜ ብተበግሶ ይጅምር፣ ብተመስጦ ይጅምር። ሰባት ኣብ ሓንቲ ከተማ ኣብ ሓንቲ ሃገር ኮይኖም ብገለ ነገር ምስ ረኣዩ፣ ገለ ነገር ሓሳባት ምስ መፆም ብተመስጦ ብቮለንቲሪ ወይ ከዓ ብፍቶቶም እዮም ዝጅምሮ። ግን ቀስ ብቀስ ግን እቲ ስራሕ ክገፍሕ ምስ ጀመረ፣ ክዓቢ ምስ ጀመረ፣ ወይ ድማ እቲ ስራሕ ከዓኒ ኣዝዩ ክስራሕ ከም ዘለዎ ምስ ፈለጡ ከመይ ገይርና ስኒ ሰራሕተኛታት ነጥሪ፣ ክኢላታት። ሕጂ ሰራሕተኛ ክንበሃል እንከለና ክኢላታት ኢና ንብል ዘለና ማለት እዩ። ሕጂ ከመይ ገይርና ከኒ ሰብ ክኢላ ነዚ ስራሕ እዚስ ንፈልዮም ወይ ድማ ንመዞም ኢልካ ትሓስብ ማለት። ስለዚ ናይ ሙሉእ ሰራሕተኛታት ግዜ ዝሃቡ ኣለውና፣ ሓሙሽተ በፂሖም ኣለዉ። ኣብኡ ሕጂ ኤርትራውያን ኣለውና፣ ወዲ ቬኔዙዋላ ኣለና ማለት እዩ፣ ኢትዮጵያውያን ኣለውና፣ ኤርትራውያን ኢለ እውን ኣለኹ ማለት እዩ። እዋ ከምኡ መስል ማለት እዩ። ካልእ ከምዚ ናይ ስራሕ ልምዲ ወይ ተመክሮ ዝወስዱ ተለማመድቲ እውን ኣለውና። እዚ ከዓኒ ኣብ ኦፊስናስ ሰብ እውን ፕራክቲኮም ክገብር ይኽእል እዩ። ተምሃሮ ኮይኖም ኣብ ስራሕ ትምህርቲ ወይ ኣብ ዩኒቨርሲቲ ዘለዉ ኣባና መፂኦም ፕራክቲኮም ናይ ልምምድ ግን ክገብሩ ይኽእሉ እዮም። ሕጂ ኣባና እንታይ እዮም ዝገብሩ? ኮሚኒቲ ከመይ ጌርካ ይምስረት፣ ከመይ ጌርካ ይህነፅ፣ ፕሮጀክት ከመይ ጌርካ ገብር፣ ኮንሰፕት ከመይ ጌርካ ተውፅእ፣ ነቲ ዘውፅኻሉ ኮንሰፕት ከመይ ጌርካ ንዑ ኸኒ ናይ ፋይናንስ ፕላን ትገብረሉ፣ ከመይ ጌርካ መደባት ትሰርዕ፣ ከመይ ጌርካ ዝተፈላለየ ነገራት ማለት እዩ። ወይ ድማ ከመይ ጌርካ ዲዛይን ትገብር፣ ዝተፈላለየ ነገራት ኣብቲ ስራሕ ኣብቲ ናትና ክስታይ ይገብሩ ማለት እዩ። ከምኡ ናይ መምህር ናይ ቋንቋ እውን ኣለና ማለት እዩ። ሓደ ንፉዕ ዝኾነ ብዙሓት ዝፈትዎ ከማን ዝስዕብዎ ማለት እዩ። ስለዚ ከምዚ ገለ ከምዚታት ይመስል ገለ ካብቲ ናትና ማለት እዩ። ኩሉ ግዜ ከምዚ ኡቡንቱ ሃውስ ስኒ ከምዚ ኩሉ ግዜ ንሕና ከም ሓደ ፕላትፎርም ኢና ነብስና ንሪኣ ማለት እዩ። ሕጂ ኡቡንቱ ሰብ ተመክሮ፣ ሰብ ክእለት፣ ሰብ ሞያ ንዖም እንዳምፃእና ኢና ነቲ ሕብረተሰብና ኩሉ ግዜ ክንሃንፆ ንደሊ ማለት እዩ። እቶም ነምፆም ዕዱማትና እውን ኩሉ ግዜ ካባና ዝኾኑ እዮም። ካባና እዚ ኣዝዩ ኣገዳሲ እዩ። ስለምንታይ ካባኻ ዝኾኑ ክትዕድም ከለኻ ሰብ ሞያ፣ ሰብ ተመክሮ ብዛዕባ እቲ ዓወቶም ጥራይ ዘይኮኑ ዝነግሩኻ፣ ብዛዕባ እቲ ቃልሶም፣ እቲ ዘሕለፍዎ ግድላት፣ ዘሕለፍዎ ዕንቀፋታት ኩሉ ስለ ዝነግሩኻ፣ ደስካንስ ፓኬጅ ስለ ዝነግሩኻ፣ ንዓኻ ሙሉእ ሓይሊ ክኾነካ ወይ ሙሉእ ተመክሮ ወይ ከዓ ሙሉእ ፍልጠት ክኾነካ ይኽእል እዩ ማለት እዩ። ከምኡ ጥራይ ዘይኮነ ከዓ እቲ ንሶም ዝሓልፍዎ ዘለዉ ምስ ናትካ ከተንፀባርቆ ትኽእል እሞኒ፣ ኣሃ ንሶም ብከምዝን ከምዚ ተሓሊፎም ኣነ እውን ንዕኡ ክበፅሕ ይኽእል እየ ዝብል ነገር ስለ ዘሎ፣ ብኸምኡ ኢና ድማ ንሕና ኩሉ ግዜ እቶም ንሕና ንዕድሞም ክሳይ ክኾኑ ዘለዎ ማለት እዮም፣ ካባና ዝኾኑ ሰባት ዝኾኑ ማለት እዩ። ኣብዚ ማሕበር ዝፍፀሙ ዕዮታት እንተኢልና፣ ንኣብነት እዛ ትሪእዋ ዘለኹም ስእሊ ናይ ስድራ ቤት እናመሃርና እንከለና ኢና ማለት እዩ። ብዛዕባ ናይ ቢልዱንግስሲስቴም ዶይችላንድ ማለት እዩ፣ ናይ መሳልል ናይ ትምህርቲ ኣብ ጀርመን ካብ ኣዚለ ክሳብ ትምህርቲ ዩኒቨርሲቲስ ከመይ ይመስል፣ ወይ ድማ ኣቋሪፅካ ተነይርካ ከመይ ጌርካ ትጅምር ዝብል ናይ ከምኡ እያ ነይራ ማለት እዩ ኣጋጣሚ። ሕጂ ንሕና ኩሉ እኮ ሕጂ ክጠቕሶ ብዙሕ ክኸውን እዩ ማለት እዩ። ግን ንነበርትን ንሓደሽትን ሕብረተሰብና ምስ ዝነብርሉ ሕብረተሰብ ከም ዝወሃዱ ምግባር ዝተፈላለየ ዓይነትን ኣስተምህሮ ንህብ። ስለምንታይ ኣብዛ ዓዲ እዚኣ ዝኾነ ይኹን ኤርትራዊ ወይ ሓበሻ ከም ስደተኛ ዘይኮይኑ ጥራይ ክነብር ዘይኮነስ፣ እንታይ ደኣኒ ከም ወዲ ዓዲ ወይ ድማ ተፈቒድሉ ከዓ ተዘሎስ ዘለዎ ዕድልን ግዜን ቦታን ክጥቀመሉ፣ ሙሉእ ሙሉእ ክዋሳእ፣ ፍረ ናይታ ዓዲ ከዓሲ ማይስ ሙሉእ ክሲ ኩሉ ብኩሉ ኢና ንደልዮ ማለት እዩ። ሙሉእ ነገር ኢና ንደሊ ማለት እዩ። ስለዚ ኢና ከዓኒ ኣብዚ ነገር እዚ ከዓኒ ንፅዕር። ሕጂ እቲ ንሕና ኣውራ ነድህበሉ ኣብ ኢምፓወርመንት ማለት እዩ። ሰብሲ ክሕይል፣ ክብርትዕ፣ ሓድሽ ቋንቋ፣ ሓድሽ ባህሪ ወይ ካልቸር ንክለምዶ ስኒ ክፍታሕ ኢና ኣውራ ንገብሮ ማለት እዩ። ከምዚ ኣነ ኣይክእልን እየ፣ ኣነ ኣይክእልን እየ፣ ኣነ ኦሮማይ ግዜ ሓሊፉ እዩ፣ ቋንቋ ጀርመን ብርቱዕ እዩ፣ ከምዚ ዓይነት ዲፕሬሽን ኣለኒ፣ ብከምዚ ነገር እየ መፅአ ንዝብል ነገራት ስኒ ንዕኡ ወጊዱ፣ ከምዚ ሸፍኖ ሸፍኖ ዘይኮነስ ክተባራትዖ ኣለካ፣ ኣጆኻ ክትብሎ ኣለካ። ሰብ ብብዙሕ ሓሊፉስ ኣብ ከምዚ ክበፅሕ ይኽእል እዩ፣ ዝፅበየካ ዘሎ ነገር እዚ እዩ። ንሊብያ፣ ባሕሪ ሊብያን ፈኸራ ናይ ማዕበል ናይ ማእከላይ ባሕሪ እንተስዒርካዮ ሲ ነዚ ከዓ ክትስዕሮ ኢኻ። ንሊብያ መርከብ ዝሰዓርካያ ሲ ንቋንቋ ጀርመን ክትስዕሮ ኢኻ ኢልካ ክተተባብዖ እንከለኻ ኣብኡ ዝመፅእ ትብዓት ኣሎ ማለት እዩ። ስለዚ እቲ ቀንዲ ናትና ስራሕ ማለት እዩ እቲ ፍልጠት ወይ ድማ ገለ ዘይኮነስ እቲ ኣውራ ኣብ ኢምፓወርመንት ኢና ንፀቅጥ፣ ምብርታዕ፣ ምሕያል፣ ተስፋ ናይ ምሃብ፣ ኣጆኻ ናይ ምባል፣ በይንኻ ኣይኮንካን ናይ ምባል ኣውራ ኢና ኣወይና ነድህብ ማለት እዩ። ካልእ ከምዚ መሰረታዊ ቋንቋ እውን ንህብ ኢና ማለት እዩ። እዚ ኣዝዩ ኣገዳሲ እዩ። ካልእ ኣብ መንጎ መንእሰያትን ዓበይትን ሕብረት ምፍጣር ካብ ተነፅሎን ናፍቖታዊ ቃንዛን ከም ዝገላገሉ ከዓኒ ምግባር ማለት እዩ። ሕጂ ሰባት እዛ ብፍላይ እዛ ናፍቖት ብዓይኒ ሕክምና ተሪኢኹማ ሓንቲ ካብታ ዝዓበየት ንመንእሰያትና ትራውማ ትሒዛቶም ዘላ እዛ ናፍቖት እያ። ብዙሓት ሰባት ሸለል ይብልዋ ደኣ እምበር ብፍላይ እዞም መንእሰያት ረእይዎ ኢኹም ሕጂ ኣብ ኢንተርቪው ዝገብሩ ዋላ እውን ኣብ ዝተፈላለየ ዴሞንስትሬሽን ዝኸዱ ዋላ እውን ዝተፈላለየ ነገር ዋላ ሕጊ ዝጥሕሱ ተሪኢኹሞም ናፍቖት ናይ ወለደይ ኣለኒ፣ ናፍቖት ናይ ሃገረይ ኣለኒ። ብፍላይ ወላዲተይ ትብል ቃል ኣላ። ወላዲተይ እያ ናፍቖት ናይ ወላዲት ብዙሓት ዘለዎም ሰባት ኣሎ ማለት እዩ። ስለዚ ዝሕቆፉሉ ቦታ ዝሕቆፉሉ ገዛ የድልዮም እዩ ማለት እዩ። መግቢ ናይ ሓበሻ ጌርካ ኢህን ምሂን ዝበሃሉ ዘተ ክትገብረሎም ከለኻ እቲ ናፍቖት እዩ ዝወፃሎም ዘሎ። ብርግፅ ሙሉእ ሙሉእ ክወፃሎም ኣይክእልን እዩ፣ ግን እቲ ምፅንናዕ ኸ እቲ ኣጆኻ ምባልከ፣ እቲ ተስፋ ምሃብከ፣ እቲ እዚ ሕጂ ንዕኡ እዚ ስንቂ ክኾኖም ይኽእል እዩ ማለት እዩ። ካልእ ንኣረጋውያን ስንኩላን ከምኡ እውን ግዳያት ናይ ዝተፈላለየ ሕማማትን ወልፍን ዝኾኑ መንእሰያት ዓቕሙ ብዘፍቐዶ መልክዕ ሓገዛት ምብርካት ማለት እዩ። ሕጂ እዚ ሓገዛት ምብርካት ዝበሃል ዘሎ ገለ ገለ ሰባት እንታይ ይመስሎም፣ ንሕና ሒዝናዮም ንኸይድ ነሰንዮም ናቲ ቦታ ገለ ገለ ዝመስሎም ኣለዉ። ሓግዙኒ፣ ኣነ ኣካለ ስንኩል እየ ወይ ድማ ኣነ ጥሮታ ወፂአ ኣሪገ ገለ ዝብሉና ኣለዉ። ግን ንሕና ዋላ ከም ማሕበር ዋላ ሰራሕተኛታት ተሃለውና 82,000 ተቐማጦ ኣብ ኤርትራ ስለ ዘሎ፣ ኣብ ጀርመን ስለ ዘሎ ስኒ፣ ልዕሊ 100 ዝኸውን ሲ ማሕበራት ትካላት ስኒ ኣብ ጀርመን የድልያ ኢና ንብል ዘለና ማለት እዩ። ምክንያቱ ብሓደ ማሕበር ዝውዳእ ዝዕየ ነገር ኣይኮነን። ስለዚ ንሕና እውን ሙሉእ ኣገልግሎት ንሕብረተሰብና ዘሐጉስ ኣገልግሎት ክንህብ ኣይንኽእል ኢና። እኳ ደኣ ከማን ክንህብ ዘይምኽኣልና ስኒ ገለ ገለ ሰባት ዝሓሙናን ዝቕየሙናን እውን ብዙሓት እዮም። ምክንያቱ ከምዚ እኮ ይገብሩ እዮም ኢሎም ይድውሉልና እሞኒ ንሕና ምስ ዘለና ግዜ ሓንቲ ነገር ክንገብር ኣይንኽእል ማለት እዩ። ንኣብነት ሕጂ ቅድሚ ሰዓት ኣቢሉ ሓደ ሰብ፣ ሓደ ሓው ማለት ደውልለይ፣ እንታይ ደውልለይ፣ ኣብ ትግራይ ሓወይ ተታሒዙ ኢሉኒ ማለት እዩ። ሕጂ እንታይ ደልዩ ካባና? ሜድያ ነገር ደልዩ ማለት እዩ። ሕጂ ንሕና ከ ንኸምኡ ንገብር ናይ ንገብርን ካልእ ኣርእስቲ እዩ። ግን ንስኻትኩም ትሕግዙ ኢኹም። ቅድሚ ሕጂ ሰላማዊ ሰልፊ ትገብሩ ነርኩም፣ ብዛዕባ ኣብ ሊብያ ዝተሓዙ ትዛረቡ ነርኩም ኢኹም እሞኒ ብዛዕባ ሓወይ ከ እንታይ ትገብሩ እዩ ክብለና ጸኒሑ ማለት እዩ። ሕጂ ንሕና እውን ስኒ ኣይዓበናን ኣይጎበዝናን፣ ናትና ኣግማድ እውን ስኒ ኣመና ነዊሕ ኣይኮናን። ውሕዳት ደገፍቲ እዮም ዘለውና ማለት እዩ። ዋላ እውን ስኒ ከምዚ ብፍቶት ዘገልግሉ ምሁራት ወይ ካብዛ ዓዲ ነዊሕ ዓመታት ዝገበሩ ትምህርቲ ዘለዎም ከዓኒ ኣይመፁናን እዮም ብዙሓት ማለት። ስለዚ እዚ ዓቕሚ የብልና ማለት እዩ። ሕጂ እዚ እዩ እቲ ከም ብሓድሽ ኣብ ጀርመን ስኒ ጉስጎሳ ክንገብረሉ ዘለና ስኒ እቲ ኮሚኒቲ ቢልዲንግ ዝበሃል ክንፀቕጠሉ ዘለና ማለት እዩ። ካልእ ካብቲ ገለ ንገብሮ እዚ ዓበይቲ መድረኽ ምፍጣር ምስ ዝተፈላለያ ሃገራት ዝመፁ መንእሰያትን ዓበይትን ካብቲ ንሶም ዝነጥፍሉ ክፋል ህይወት ዝሓለፈ መከራን ፈተናን ብኸመይ ሰጊሮም ናብ ዝቕፅል መድረኽ ብኸመይ ክስጉሙ ኣለዎም ንመንእሰያትናን ዘረድእ መደባት ምድላው ማለት እዩ። እዚ ባዕልና ዘይኮንና ንገብሮ፣ ምስ ካልኦት ሰባት ኢና ንገብሮ። ካባና ዝኾኑ ሰባት ኣለዉ፣ ንዕኦም ምኽሪ ዝህብዎም፣ ዋላ እውን ስኒ ሓንሳብ ሓንሳብ እውን ሲ እንታይ ንገብር ኢና እውን ሲ ንኻልኦት ምስክርነት ክህቡ እንከለዉ፣ ካልኦት ሰባት ካብ ብዛዕባኦም ክሰምዑ እንከለዉ፣ ብዛዕባ መንክሮም፣ ብዛዕባ ቃንዝኦም ክዛረቡ እንከለዉ እውን ይነፍሰሎም እዩ ማለት እዩ። ይነፍሰሎም ጥራይ ከዓ ዘይኮነ ንሕና እውን ምስኡ ወሰኽ ከዓኒ ካልእ ኢንፎርሜሽን ንህቦም ከዓኒ ኣብኡ ከዓኒ ይባራትዑ እዮም ማለት እዩ። ስለዚ እዚ ምናልባሽ ብኦንላይን ክገድፈልኩም እየ እሞኒ ብዝያዳ ቀስ ጌርኩም ክተንብቦ ትኽእሉ። ካልእ ኣብ ናይ ምስ ወለዲ ንፀቅጥ ኢና፣ ኣብ ናይ ቆልዑ እውን ብዙሕ ንፀቅጥ ኢና። ምናልባሽ ሕጂ ሕልፍ ሕልፍ ተይለዮ ዳሕራይ በቲ ንሕና ንገብሮ ፍላየር ገለ ከርእየኩም እየ። ኣብዚ ትርእይዎም ኣለኹም እውን ቅድሚ ሕጂ ናይትና ናይ ብሽክለታ ቲም እውን ነይራትና፣ ቲም ኣፍሪካ፣ ኣብዚ እዋን እዚ ደስኪላ ኣላ ብዝተፈላለየ ምኽንያት ማለት እዩ። ያ ምናልባሽ ኣብ ታሕቲ ግን ጥርናፈ ናይ ስድራ ቤትን ካልእ ናይ ወራቐቲ ጉዳያትን ዝምልከት ሓገዛት፣ ጥርናፈ ናይ ስድራ ቤትን ካልእ ናይ ወራቐቲ ጉዳያትን ዝምልከት እውን ሓገዛት ንገብር ኢና። እዚ ግን ሕጂ ንዓና ኣዝዩ ከዓ ስለ ዝበዝሓና መብዛሕትኡ ግዜ ኣብ ምንታይ ኢና ንነጥፍ፣ ኣብ ንፀቕጠሉ ኩሉ ግዜ ከምዚ ዓንተዎ ዝበልኩ ኮሚኒቲ ቢልዲንግ ክገብር ከለኻስ ገለ ዓበይቲ ታርጌታት ክህልዋኻ ኣለዋን። ሕጂ እተን ንሕና ዓበይቲ ታርጌታት ጌርናዮ ዘለና ትምህርትን ስራሕን እየን። እዚአን ኣውራ ንፀቕጠለን ዘለና ማለት። ስለምንታይ እቲ ካልእ ንዒቕናዮ ወይ ገዲፍናዮ ገለ ዘይኮንናስ እንታይ ደኣኒ ከም ማሕበር ገለ ፎከስ ክንገብር ዘለና ነገራት ስለ ዝበልና ኣብ ናይ ትምህርትን ኣብ ናይ ስራሕን ኢና ፀቒጥና ዘለና። ዋላ እውን እቲ ናትና ገዛ ዝኽፈሎ መንግስቲ እውን ሲ ናይ ትምህርትን ናይ ስራሕን ንክንገብር ኢና ዝኸፍለና። ካልእ ናይ ስድራ ቤት ጥርናፌ ገለ ገለ ክንገብር ኣይከፍሎን እዩ። ስለዚ ንዑ እውን ኩሉ ግዜ መገዲ ክንረኽበሉ ኣለና ማለት እዩ። ስለዚ እቲ መንግስቲ እቶም ኣባና ዝመፁ ብፍላይ ኣፍረይቲ ክኾኑ ኣብ ናይ ስራሕ ዓለም ክዋፈሩን ትምህርቲ ድማ ክመሃሩን ምኸርዎም እዩ ዝብለና ማለት እዩ። ንዑ ከዓኒ ክራይ ገዛ ይተሓባበረና ወይ ከዓኒ ይሕግዘና ማለት እዩ። ስለዚ ኣብዚ ዝፀቐጠ ዋላ እቶም ሰራሕተኛ እውን ኣብዚ ጥራይ ክሰርሑ እዩ ዝፍቀዶም ማለት እዩ። ኣብዚ ጥራይ ክሰርሑ ስለ ዝፍቀዶም ከዓኒ ንሕና እቲ ዘለና ግዜ ኣብኡ ኢና ክነጥፍኦ ዝፍቀደና ማለት እዩ። ሕጂ ብፍቶት ኢና እቲ ካልእ ብመብዛሕትኡ ስራሕ ንገብሮ ናይ ፍቶት ኣገልግሎት እዩ ደኣ እምበር ከምዚ ንዕኡ ዝመፀና ባጀት የለን። ስለዘየለ ድማ ንሕና ከዓ ንዑ ከዓ ድሩት ግዜ ኢና ክንቦ ንኽእል። ኣብዚ ሓንሳብ ሓንሳብ ምስቲ ሓታታይ ዘይክሳይ ንኸውን ማለት እዩ። እዚ ንመሓላለፍ ማለት እዩ። ካልእ ከምዚ ገለ ካብ ንገብሮ ምናልባሽ ኣብዛ ታሕቲ ዘላ ምእንቲ ከይበዝሕ ኢለ ማለት እዩ። ኣፍሮ ሜሰ እውን ንገብር ኢና። እዚ ኣፍሮ ሜሰ ዝበሃል ንፀለምቲ ሙሉእ ኣፍሪቃውያን ካብ ኣፍሪቃ ዝኾኑ ይኹን ካብ ሳውዝ ኣሜሪካ ክኾኑ ይኽእሉ እዮም፣ ካብ ኖርዝ ኣሜሪካ ክኾኑ ይኽእሉ እዮም፣ ዋላ እውን ካብ ኤሽያ ክኾኑ ይኽእሉ እዮም። ንኩሎም ፀለምቲ ዝጥርንፍ ጽላል ናይ ፌስታ ልክ ከምዚ ኤክስፖ ማለት እዩ እውን ነካይድ ኢና። ኣብዚ ኣዝዩ ጽቡቕ ግኑን ዝኾነ እያ፣ ካብ ሙሉእ ጀርመን እዮም ዝመፁና። ኣብ ዝሓለፈ ዓመት ከማን ካብ ስዊስ ካብ ኣውስትርያ እውን መፂኦምና ማለት እዩ። እቲ ዘሕጉስ ንሕና በዛ ማሕበር ኡቡንቱ ሃውስ ጀመርናያ ሲ ንርእስና ኮይንና ሕጂ ርኢኹም ኣለኹም እቲ ዝሓንፀፅና እዩ ዝኸይድ። ካባና ብኣና ንዓና ነይራ ምሽ ድሕሪኡ ከ እንታይ ነይራ? ንርእስና ኮይንና ከዓኒ ንኻልኦት ንኸውንና። እዚ ሕጂ ሓንሳብ ሓንሳብ ራእይ ክህልወካ ኣሎ። እቲ ገለ ጭርሖ እውን ክትገብር ትኽእል ኢኻ። ነቲ ጭርሖኻ ግን ክትነብሮ ከዓ ክትፍትን ክትኽእል ኣለካ። ሽም ጥራይ ዘይኮንካ ስኒ ሕጂ ኡቡንቱ ሃውስ ምስ ነርና ንርእስና ኮይና ንኻልኦት ኮይና ንኩላትና ምእንቲ ክንከውን ቤት ሕውነት ቤት ፍቕሪ ክኸውን ኦኬ ኮይና ማለት እዩ። ኣባና ኤርትራውያን፣ ኢትዮጵያውያን፣ ደቂ ካልእ ሃገራት ሱዳናውያን ዋላ ሶማላውያን መፁና እዮም ማለት እዩ። ክንሓቁፍ ክኢልና ማለት እዩ። ግን ከዓኒ እንታይ ነይራትና መስለኩም? እዚ እታ ስታይ ማለት እዩ፣ እታ ንርእስና ኮይናስ ንኻልኦት ክንከውን ንኽእል ኢና ትብል እያ ማለት። ስለዚ ኩሉ ግዜ ፅቡቕ እዩ ነቲ ከተውፅእ እንከለኻሲ ወይ ድማ ውጥን ከተውፅእ እንከለኻስ ናይ ሓቂ ሕልሚ ጥራይ ዘይኮነስ ክትሃርሞ ከም ትኽእል፣ ንክትሃርሞ ድማ ኩሉ ግዜ ክትፅዕር ከም ዘለካስ ካብ መጀመርቱ ክትፈልጦ ክትኽእል ኣለካ። ዋላ እውን ሲ ኩሉ ግዜስ ክትፅሕፎ ክትኽእል ኣለካ ማለት እዩ። ገለ ካብቲ ሕጂ እውን ጀመርናዮ ንኣብነት ንጥፈታት ኣቕርቦ ናይ መእከብን መንበሪ ኣባይትን ማለት እዩ። ሕጂ እዚ ንጥፈታት ኣቕርቦት ናይ መእከብን መንበሪ ኣባይትን እዚ ኣዝዩ ኣዝዩ ኣገዳሲ እዩ። ብፍላይ መእከቢ፣ እዛ መእከቢ ትብል ንጥቀሰላ፣ እታ መንበሪ ትጽናሕ እሞኒ መእከቢ ኣብ ሙሉእ ጀርመን ርግጸኛ ኣይኮንኩን ክንደይ ማሕበራት ናይ ገለን ገዛ ዝውና ግን የለዋን ክብለኩም እኽእል እየ። ምናልባሽ ተን ዘለዋ ድማኒ ተጓራቢተን እየን ገዛ ዝውንና እምበር መብዛሕቲ ግዜ ተጸጊዐን እየን ቋንቋ ኣደ ዝምህራ፣ ምኽሪ ዝገብራ፣ ዝእከባ፣ ዝጥርነፋ ማለት እዩ። እዚ መእከቢ ግን ባዕሉ ሓደ ፓወር እዩ። እታ ፖለቲካ እንድያ ትበሃል፣ ፖለቲክ ግን ፓወር እያ ንበላ፣ ሓይሊ እዩ። ገዛ እንተለካ ክትጥርነፍ ትኽእል፣ ገዛ እንተለካ ትረአ፣ ገዛ እንተለካ ምስ ካልኦት ምልውዋጥ ክትገብር ትኽእል፣ ገዛ እንተለካ ኣፍልጦ ኣለካ፣ መን ምዃንካ፣ እንታይ ዝተፈላለየ ስራሕካ ከተግፍሖ ትኽእል ገለ ማለት እዩ። ሕጂ ገዛ ብዘይ ምህላዎም ብዙሓት ሰባት ወይ ብዙሓት ማሕበራት ስኒ ብዘይ ሓደ ፍረ እውን ክተርፋ ይኽእላ እየን። ግን ከም ዝውጥን ተውፅኤን ስኒ ንሕና ኣብ ውሽጢ እዚ ሓደ ዓመት እዝን እዝን ክንገብር ኢና፣ ስጋ ሽዑ ግን ብከምዝን ከምዝን ክንሓልፍ ኣለና እንተ ኢለን ክብገሳ ይኽእላ እየን። ሕጂ ንሕና ንኣብነት ኣብዚ እዋን እዚ ገዛ ንውንን ኢና ማለት እዩ። ዝዓደግና ኣይኮነን። ገለ ገለ ሰብ ገዛ ንውንን ኢና ተበልኮም ዝዓደግናዮ ዝመስሎም ኣለዉ። ጽቡቕ እዩ። ምክንያቱ ዝውንኑ ቱርካውያን ኣለዉ፣ ዝውንኑ ደቂ ሽፓንያ ኣለዉ፣ ዝውንኑ ደቂ ኩርዲስታን ኣለዉ፣ ዝውንኑ ደቂ ዝተፈላለያ ሃገራት ኣለዉ፣ ደቂ ኣፍጋኒስታን ኣለዉ፣ ዝተፈላለዩ ኣለዉ። ክሳብ ሕጂ ካብቶም ዘይንውንን ዘለና ግን ንሕና ኤርትራውያን ኢና ማለት እዩ። ሓንቲ ማሕበር ኣላ ትካል ዝፈልጣ ቤተክርስትያን ኣብ ጀርመን ገዛ ዝገዘት እምበር ናይ ኢትዮጵያውያን ከይተረፈ እውን ብዙሓት ዝውንኑ ኣለዉ ማለት። ስለዚ ንሕና ግን ብሰንኪ ዘይምውሃድና ይህን ሚህን ዘይበሃልና ብሓንሳብ ከዓ ናብ ሓደ መገዲ ዘይምምራሕና ክንውንን ኣይከኣልናን ኣለና ማለት እዩ። እዚኣ ግን ንሕና ግን ኣጋጣሚ ኣብ ፍራንክፈርት ዕድል ረኺብና ካብ 2005 እስካብ ሕጂ ናይ ግልና መእከቢ ኣለና ማለት እዩ። እዚ ሕጂ ኣቕርቦት መእከቢ ክብለኩም ከለኹ እቲ ገዛ መእከቢ ንኦፊስ ጥራይ ኣይኮናን ንሕና ንጥቀመሉ። እንታይ ደኣኒ ሰሚናራት ትምህርቲ ዝግበረሉ፣ ዝተፈላለየ ዓይነት ኢቨንት ማለት ዝተፈላለየ ዓይነት ወርክሾፕ ክኸውን ይኽእል እዩ። ትምህርትታት ኣብኡ ደቂ ኣንስትዮ ይእከባ እየን፣ ቆልዑ ናይ ቋንቋ ኣደ ኣብኡ ይእከቡ እዮም። ካልእ ምስ ካልኦት ኦርጋኒዜሽን እውን ኣብኡ ይእከቡ እዮም ማለት እዮም። ንሕና እውን ከም ኦፊስ ከም ናይ ምኽሪ ቦታ እውን ሲ ኣብኡ ሲ ኣለና ማለት። ስለዚ እዚ ኣቕርቦት ናይ መእከቢ ዝብል ሓደ ኣዝዩ ኣዝዩ ክጽቀጠሉ ዘለዎ እዩ። ንኮሚኒቲ ቢልዲንግ ከዓ ሓደ ካብቲ ኣውራ ኣደንፋዒ ዝኾነ ገዛ እዩ። ገዛ እንተለካ ብብዙሕ ግዜ ክትጥርነፍ ትኽእል፣ ወይ ከዓ ዝተፈላለየ ውጥን ኣውፂኻ ኣብቲ ገዛ ብዙሕ ዕዮታት ክትዓምም ወይ ከዓ ክትሰርሕ ስለትኽእል፣ ምስ ካልኦት ኦርጋኒዜሽን ከዓ ፅቡቅ ጌርካ ክትወሃድ ስለትኽእል፣ ብፍላይ ወናኒ ናይ ገዛ ተኮይንካስ ንኻልኦት ኢኻ ተጎርብቶም እሞኒ ምስኦም ከዓኒ ክትሰርሕን ክትዓይን ትኽእል ማለት እዩ። ስለዚ እዚ ገዛ ኣዝዩ ኣዝዩ ኣገዳሲ ኮይኑ ንሕና ንረኽቦ ማለት እዩ። ከም መንበሪ ከዓኒ ኣብዚ እዋን እዚ ከዓኒ ከም መንበሪ ከዓኒ ልዕሊ 17 ዝኾን ገዛ ከዓኒ ተኻሪና ንኻልኦት ከዓኒ ነካሪ ኣለና ማለት እዩ። እዚ ሕጂ ካብቲ ቀደም ዘውፃእናዮ ውጥን እዩ ማለት እዩ። ከምዚ ሕጂ ህዝብና ብምንታይ ይሓልፍ ኣሎ ኢልና፣ ናይ ቋንቋ ሽግር ኣለዎ ኢልና፣ ናይ ወረቐት ሽግር ኣለዎ፣ ናይ ጥርናፈ ሽግር ኣለዎ ገለ ኢልካ ትፅሕፎ ምሽ ሽዑ እታ ዓቕምኻ ዓቕምኻ እናግበርካ ኢኻ ትኸይድ። ዓመት ዓመት ስኒ ካብተን ዝሓንፀፅካየን ስኒ ዓቕምኻ ዓቕምኻ እናግበርካ ኢኻ ትኸይድ። ወይ ድማኒ ዓቕሚ ሰብ ብዝረኸብካዮ መጠን ወይ ከዓኒ ጉልበት ወይ ዓቕሚ ወይ ጉልበት ሰብ ብዝረኸብካዮ መጠን ወይ ድማኒ ገንዘብ ብዝረኸብካዮ መጠን ኩሉ ግዜ እንዳሸፈንካየን ትኸይድ ማለት እዩ። ግን እቲ ናይ ሕብረተሰብካ ፅቡቕ ዝኾነ ርድኢትን ህሉው ኩነታትን ድህሰሳ ጌርካ ግን ኩሉ ግዜ ክህልወካ ፅቡቕ እዩ። ብርግፅ ንስኻ እውን ናይቲ ሕብረተሰብ ኣብቲ መንጎ ሕብረተሰብ ስለ ዘለካ ትፈልጦ ኢኻ። ግን እንታይ እዩ ኣውራ ግን ክትፈልጦ እውን ፅቡቕ እዩ። ብፍላይ ከዓኒ ኣይናይ ፕሮጀክት ክቅድም ኣድማዒ ኢልካ ክትሓስብ ከለካ ግን ዝበለፀ ኮይኑ ንዓይ ይስምዓኒ። ሕጂ ምስኡ ንሕና ሕጂ ዘይንውንኖ እንታይ እዩ? ከምዚ ናይ ስፖርት ኣሎ ወይ ናይ ዓበይቲ ኣዳራሽ ግን እንተኻሪና ከዓኒ ዋላ እውን ንካልኦት እውን ነካሪና፣ ተኻሪና ነካሪና እውን ከምኡታት ማለት እዩ። እዚታት ከምዚታት ይመስል ማለት እዩ። ሕጂ ምናልባሽ ኣብታ ናይ መንበሪ ተመፂና ሕጂ እዚኣ ትሪእዋ ዘለኹም ገዛ፣ ሕጂ ትሪእወን ዘለኹም ገዛ ናይ ኡቡንቱ ሃውስ ቅድሚ ኣብ ወርሒ 9 ዝሓለፈ ዓመት ዝተኻረየ እዩ ማለት እዩ። ከምዚ ሕጂ ገለገለ ሰባት ከዓ ዝዓደግና ይመስሎም ኣሎ። ዋጋ 2 ሚልዮን ሲ ክንዕድግ ኣይንኽእል ኢና፣ ዓቕሚ እውን የብልና። ግን ከም ኮሚኒቲ ግን ዘይከኣል ነገር የለን፣ ተሓቢርካ ተጠርኒፍካ ማለት እዩ። ስለምንታይ ሲ እንታይ ዝበሃል ሓንቲ ፈትሊ ሲ ተጠማሚራስ ዋላ ኣንበሳ ትኣስር ገለ ይበሃል ይመስለኒ። ስለዚ ዘይከኣል ነገር የለ ማለት እዩ። ኣብዚ እዋን እዚ ንሕና ንካረዮ ኢና ማለት እዩ። ተኻሪና ከዓ ነካርዮ ነቶም ዓቕሚ ዘለዎም ኢና ነካሪ ማለት እዩ። ኣብ ግዜኡ ሰዓትን ግን ነቶም ዋላ ክኸፍሉ ዘይክእሉ ክንሓልፈሎም፣ ብድሕሪ ከዓ መንግስቲ ግን ከም ዝኸፍሉ ከዓ ንፈልጥ ማለት እዩ። ስለዚ እዚ ሕጂ እቲ ሽግር ናይ ሕብረተሰብና ምስ ረኣና፣ ብፍላይ ዓሌትነት፣ ናይ ቆርበት ሕብሪ፣ ካልእ ቆርበት ሕብሪ ስለ ዘለዎም ወይ ወረቐቶም ስለ ወረቐቶም ከምዚ ሙሉእ ስለ ዘይኮነ፣ ናይ ስርሖም ጉዳይ ወይ ካብ ካልእ ቦታ ስለ ዝቕመጡ ነበሩ፣ ኣብዛ ዓዲ ገዛ ንክረኽቡ ወይ ከዓ ገዛ ክሓቱ ከለዉ መንፀግቲ ይረኽቡ እሞኒ። ንሕና እንታይ ሓሲብና ማለት እዩ? ንሕናስ ከም ማሕበር ኣብ ጀርመን ፍሉጣት ኢና፣ መንግስቲ ይፈልጠና፣ ብዛዕባና ኣብ መፅሄት ኣብ ዜናታትን ካብ መጠን ላዕሊ ፅቡቕ ዝኾነ ተፀሓፈታት ኣሎ እሞኒ፣ ንዕኡስ ዘይንጥቀመሉ ኢልና ማለት እዩ። ሕጂ እዚ እዩ እቲ ፅቡቕ። ኩሉ ግዜ ሓንቲ ማሕበር ብፅቡቅ ክትፍለጥ እንኮላ ኣብ ዝተፈላለየ ናይ ዜና ወይ ድማ ጎስጎሳ ክትገብር እንኮላ፣ እዚ ፅቡቅ ዝኾነ ክሳይ ኣብ ግዜኡ ሰዓቱ ክጠቕመካ ክእል እዩ ማለት እዩ። ሕጂ እዚ ንኣብነት ገዛ ክንካረ ደሊና መን ኢኹም ተኢሎምና፣ ናይ ጉግል ኣቲኹም ረእይዎ ንብሎም። ኣብ ጉግል ኣትዮም ምስ ረኣይዎም ኡቡንቱ ሃውስ ወይ ከዓ ፕሮጀክት ሙሴ፣ ከምዚ ቅድሚ ሕጂ ከምዚ ብመንግስቲ ደረጃ ከምዚ ዓይነት ተቐቢሎም ነይሮም፣ ኣብ ከምዚ ተሸሞም ነይሮም፣ ኣብ ከምዚ ፅቡቅ ብዛዕባ ተፃሒፉሎም ምስ በሉ ሽዑ ትገዝኦም ከካርዩካ ይኽእሉ እሞኒ፣ ንሕና ከዓ ተኻሪና ነቶም ኣሕዋትና ነካርዮም ማለት እዩ። ስለዚ ኣሕዋትና ብዘይ ገለ ኢንተርቪው ምሳና ጥራይ ኢንተርቪው ገይሮም ውሑስ ዝኾነ ቦታ ምሳና ኢንተርቪው ገይሮም ነቲ ገዛ ክኣትዎ ይኽእሉ እሞኒ፣ ወረቐቶም ንሕና ንርኢ ዋላ ዝሓለፎም ክኾን ይኽእል እዩ። ግን ክኸፍልዎ ጥራይ ይኽኣሉ ምእንቲ ንሕና ማሕበርና ከይትውፃዕ ኣብቲ ገንዘብ ክኸፍልዎ ይኽእሉ እዮም ኣይክእሉን ጥራይ ኢና ንርኢ ማለት እዩ። እቲ ካልእ ንዓና ብዙሕ ዘገድሰና ኣይኮነን። ለምንታይ ወረቐትካ ክባላሾ ከሎ ንፈልጦ ኢና። ውፃእ ክትበሃል ከለካ ንፈልጦ ኢና። ስራሕ ክጎድለካ እንከሎ ንፈልጦ ኢና። ክልተ ወርሒ ክትኸፍል ዘይምኽኣልካ ብሰንኪ ናይ ወረቐት መንግስቲ ዘይቀበልካ ወይ ገለገለ ንፈልጦ ተዝኾንና ንሕና ነቶም ኣሕዋትና ክንፀሮም ኣጆኹም ክንብሎም ስርሖም ክሰርሑ ናብርኦም ክገብሩ ከዓኒ ነተባብዖም ማለት። ስለዚ ውሑስ ዝኾነ ቦታ ንገብር ማለት እዩ። ካልእ እቲ ንሕና ደሊናዮ ዘለና ኣብዚ ብፍላይ ኣብዚ ከምዚ ገዛ ደቀን ክዕብያ ዘይክእላ ብዝተፈላለየ ምኽንያታት ኣብኡ ናይ ምኽሪ ቦታ ከምኡ ከዓ ኣካለ ስንኩላን ወይ ከዓ ዘቤታዊ ዓመፅ ዘጋጠሞ ደቂ ኣንስትዮ ኣብዚ ገዛና ኣብ ግዜን ሰዓቱን ካብ ዝመፅ ዘሎ ዓመት ንክነብራን ክሳተፋን ንደሊ ማለት እዩ። ብፍላይ ከዓ ኣረግቶት ሕጂ ኣብ ፍርቂ እቲ 10 ገዛ ተኮይኑ እተን ሓሙሽተ ገዛ ኣረግቶት ክቕመጥወን እተን ሓሙሽተ ከዓ ደቂ ኣንስትዮ ኣብ ገለ ደቀን ክሕደጋ ዝደለያ ወይ ድማ ዘቤታዊ ዓመፅ ዘጋጠመን ብሓንሳብ ክነብሩ እንከለዉ ይተሓጋገዙ ዘይኮኑስ ይተሓባበሩ። እታ ሕጂ እታ ምትሕግጋዝ ዘይንፈትዋ ቃል ዘለና ምትሕብባር ኢና ንፈትዋ እታ ቃል። ስለምንታይ ኣብቲ ምትሕግጋዝ ቁሩብ ከምዚ ክሳይ ከምዚ ገለ ኣብቲ ውሽጢ ሰብ ስኒ ገለ ነገር ዝፈጥሮ ነገር ኣሎ ማለት ከምዚ ኣይክእልኒ ዓቕመይኒ ገለ። እቲ ምትሕብባር ግን ዘለካስ ትህብ ትቕበልካ ማለት። ስለዚ እዚኣ እታ ምትሕብባር ትብል ቃል ኢና ንጥቀመላ። ስለዚ ኣብዚ እቶም ኣረግቶትን እቶም መንእሰያትን ነንሕዶም ይተሓባበሩ። እቶም ኣረግቶት ብተመክሮን ብግዜኦምን እተን ደቂ ኣንስትዮ ይኹን ደቂ ቆልዑ መሓዝ ይኹን ገለ ይኹን ክህቦም ክተሓባበሮም ከለዉ፣ እተን ደቂ ኣንስትዮ ድማ ወይ ድማ ከዓኒ እቶም ዓበይቲ ፋሚሊ ኣረግቶት ከዓኒ ብዝተፈላለየ ወላ ብናይ ዕዳጋ ይኹን ብፀብሒ ምስራሕ ይኹን ብዝተፈላለየ ነገር ነንሕዶም ክተሓባበሩ ይኽእሉ እሞኒ ከምዚ ከዓኒ ውህደት ዘለዎ ውሑስ ዝኾነ ናብራ ከዓ ክነብሩ ይኽእሉ ማለት እዩ። ሕጂ እተን ደቂ ኣንስትዮ ዓመት ኣብኡ ንከታተለን ንተሓባበረን ብድሕሪኡ ከዓ ካልእ ገዛ ንረኽበለን ክወፃ ይኽእላ። እቶም ኣረግቶት ከዓኒ ከምኡ ኣብኡ ይተርፉ። ግን መሊስና ሓደሽቲ ምስ ኣምፃእናለን ከዓ መሊስተን ሓደሽቲ ከዓ ይላለዩ ንዐን ከዓ ይተሓባበርወን ማለት እዩ። ከምዚ እናገበርና ስኒ እቶም ኣካለ ስንኩላን እቶም ኣረግቶትን ምስቶም ካልኦት ተወሃሂዶም ክነብሩ ናይ ዝኽእሉ ቦታ እዩ እቲ ገዛ ማለት ትርእይዎ ከም ዘለኹም ማለት እዩ። ዋላ እውን ተሪኢኹሞ ነናቱ ካንሸሎ ኣለዎ። ዋላ ብዓረብያ ዝመፅእ ኣረግቶት ተኮይኖም እውን ስኒ ኣስካላ ምድያብ ኣይድልዮም፣ ገለ ኣይድልዮም ማለት እዩ። እቲ ላዕሊ ዘሎ ንኣብነት መንእሰያት ደቂ ኣንስትዮ ክኣትዎ ከላ፣ እቲ ታሕቲ ግን እቶም እርግ ዝበሉ ወይ ድማ ብዓረብያ ዝኸዱ ኣስካላ ክድይቡ ዘይክእሉ ማለት እዩ። ስለዚ ከምዚታት ይመስል ማለት እዩ። ያ፣ ስለዚ ኡቡንቱ ሃውስ ከምዚ ዓይነት ስራሕ እዩ ዝሰርሕ። እዚኦም ሕጂ ትሪእዎም ዘለኹም መንእሰያት እውን ሓደ ካብቲ ዝተጠርነፍናዮ ማለት እዩ። ክጠቕሶ ፀኒሐ እየ። ስለዚ ምኽሪ ንህብ፣ ዝተፈላለየ ኣኼባታት ንሰርዕ፣ ካብ ኩሉ ከዓኒ ናይ ዴሞክራሲያዊ ኣተሓሳስባ ሓሳብ ኣብ መንእሰያትና ክሰርፅ፣ ክዋስኡ፣ ክሕይሉ፣ ክብርትዑ ንደሊ ማለት እዩ። ዝተፈላለዩ ናይ ወለዶታት ከዓኒ ብዘይ ንስኹም ከምዚ ኢኹም፣ ንስኹም ከምዚ ከይብሉ ከዓኒ ዝዛረብሉ ባይታ ንፈጥር። ጸለምቲ ካብ ሙሉእ ኣፍሪቃ ይኹን ኤርትራውን ይኹን ኢትዮጵያውን ከዓ ዝኾነ ይኹን ነገር ማለት እዩ ተወሃሂዶም ናይ ብሓንሳብ ዝነብሩሉ፣ ከምኡ ጥራይ ዘይኮነ ከዓ ዝብርትዕሉ፣ ዝተፈላለየ ዓይነት ፕሮጀክት ከዓኒ ብሓንሳብ ዝምህዝሉን ዝሰርሕሉን ከምኡታት ንገብር ማለት እዩ። ስለዚ ኡቡንቱ ሃውስ ከምዚ እንዳገበረ እዩ። እዚ ሕጂ ትሪእዋ ዘለኹም ካብታ ናይ ኣፍሮ ሜሰ ማለት እዩ። ኣብዚኣ ዘለዉ ሕጂ ዳርጋ ኩሎም ፍሉጣት ሰባት እዮም። ያ፣ ገለ ካብቲ ካልእ ንገብሮ ድማ ኣብቲ ናይ ስነ ጽሑፍ ኡቡንቱ ኣዋርድ ዝብል እውን ንገብር ኢና። ካብ ማይስኒ እቶም ቅድሚ ሕጂ ኣብ ታሪኽ ናይ ኤርትራ ኣብ ዝተፈላለየ ነገር ኣስተዋፅኦ ዝገበሩ፣ ብፍላይ ኣብ ናይ ስነ ጽሑፍ፣ ኣብ ናይ ስነ ጥበብ፣ ንዓቶም እውን ስኒ ምስቶም ሓደሽቲ ወለዶ ዝላለይሉ ወይ ድማ ናይ ውርሻ ምትሕልላፍ ንብሎ፣ ከምኡ እውን ንገብር ኢና። ሕጂ መበል እዚኣ ጌርናያ ነርና ቅድሚ ሕጂ ዕለት 30 ወርሒ 9 ማለት እዩ። ከም ስነ ጥበባዊ ኣቶ ሕሴን መሓመድ ዓሊ፣ ኣቶ እምነቱ ተስፋይ ማለት እዩ፣ ምስ ኣቶ ዳንኤል ሰመረ ተስፋይ። እዚኣቶም ሕጂ ስኒ ብዙሕ ነገር ዘበርከቱን ዝኾኑ፣ ንሕና ነዚኦም ከኣ ከም ዝፍለጡን ከም ዝረኣዩን ከም ዝግለጹን ናይ ምግባር ነቲ ሓድሽ ወለዶ፣ እዚ እውን ሓደ ካብቲ ክሳይ ማለት። ስለምንታይ እዚ ዝገብርን ዝሰርሕን ሲ ክግለጽ ኣለዎ፣ ክረአ ኣለዎ ኢና ንብል ማለት እዩ። ሓደ ኣብ መንጎ ሕብረተሰብና፣ ከምኡ እውን ጥራይ ዘይኮና፣ ካስ ዋላ እውን ከም ንሕና ከም ኤርትራውያን፣ ከም ጸለምቲ ከዓኒ ኣብቲ ጀርመን ከዓ ማለት እዩ። ንሕና እውን ኣብ ነቶም ጀርመናውያን ሲ ቦታ ሃቡና፣ ሜክ ሩም ኢና ንብሎም። እዚ ይግባኣና ኢና ኢልና ሲ ደፊእና ናትና ነገር ክንገብር፣ ክንረአ፣ ክንግለጽ፣ ኣባና ዘሎ ዓቕሚ ከነርኢ ኢና ንደሊ ማለት እዩ። ስለምንታይ ሓደ ካብቲ ክንደፍኣሉ ንደሊ፣ ጸለምቲ ብምዃንና ኩርዓት ምዃንና፣ ጸለምቲ ብምዃንና ሰብ ጸጋ ምዃንና እውን ኣብዛ ዘለናይ ሃገር ክንገልጽ ስለ ዝደሊ ማለት እዩ። እታ ካልኣይቲ እውን ትሪእዋ ዘለኹም ሓንቲ ቅድሚ ሕጂ እዚኣ፣ እታ ቀዳመይቲ እዚኣ ነይራ ማለት እዩ። ምስ ናይ ክብሪ መዓልቲ ምስ ስነ ጥበባዊ ኣቦና ንጉሰ ሃይለ በዚኣ ተጀሚራ። ኣነ እውን ሕጂ፣ እዚ ሕጂ ባዕሉስ ታሪኽ ናይ ምትሕልላፍ ክኸውን ከሎ፣ ካልእ ካብቲ ንገብሮ ካልእ እዚ ኣፍሮፒያን ዝብል ናይ ጸለምቲ፣ ናይ ቆልዑ፣ ናይ ቆልዑ መንእሰያት ከኣኒ ናይ ልክዕ ከምዚ ኤክስፖ ማለት እዩ። ንዑ ንቆልዑ ጥራይ ንገብረሎም ማለት እዩ። እዚ ኣፍሮፒያን፣ እቲ ኣፍሮ ጸሊም ክኸውን ከላ፣ ፒያን ከኣ ኤውሮፒያን ማለት እያ። ንሕና ከም ስደተኛ ዘይኮናስ ከም ኤውሮጳውያን እውን ሲ ይግብኣና እዩ፣ መሰልና እዩ። ኣብዛ ዓዲ ሙሉእ ሙሉእ ክንዋሳእ ይግብኣና ኢልና ከኣኒ ነብስና ንገልጽን ኣባና ዘለዉ እቶም ቆልዑ ከም ዝረኣዩን ክሓፍሩ ከም ዘይብሎም፣ ሙሉኣት ምዃኖም፣ ብሕብሮም ክኾርዑ ከም ዘለዎም፣ ኣብ ኩሉ ቦታ ከኣኒ ክበጽሑ ከም ዝኽእሉ፣ ስጋብ ቡንደስካንስለር ወይ ድማ ስጋብ ዝለዓለ ፖለቲከኛ ክኾኑ ከም ዝኽእሉ። ከም ትፈልጡ ንኣብነት ዓወት ተስፋየሱስ ትበሃል ኤርትራዊት ኣብ ናይ ፓርላመንት ኣትያ ኣላ። ከምኡ ከኣኒ ካብ ወዲ ካሜሩን ካብ ፍራንክፈርት ከኣኒ ዝኣተውን ኣለና ማለት። ስለዚ ከምዚ ኢልና ክነተባብዖም ንደሊ ማለት እዩ። ካልእ እዛ ንመንእሰያት ከዓ ከምዚ ዓይነት ኮሚኒቲ ቢልዲንግ ዝኾነ ናይ መንእሰያት ጥራይ ከኣኒ ከምኦም ዝኾነ ኣርኣያ እንዳምፀና ከኣኒ ሓደ እዚኣ ኮሚኒቲ ቢልዲንግ ቀፃሊ ዝኾነት መደብ ማለት እዩ። ካልእ እዚ ኤክስፖ ኤርትራ ከዓ ንኤርትራውያን ጥራይ ኢልና ከኣኒ ንገብሮ ነገር ኣሎ። እዚ ሕጂ በይና ዘይኮና ንገብራ ምስ ሃበኒ። እዚ ሓደ ምስ በዓል ሳሚን ከምኡ ከዓኒ ቴድን ወደብን ምስ ብዙሓት ኮይነ ማለት እዮም፣ ኮይና ንገብራ ነገር እያ ማለት እዩ። ስለዚ እንዳቐፀለ ክኸይድ እንከሎ፣ ካልእ እዚ ዓንተዎ ዝበልኩኹም ማለት እዩ፣ ከም ኡቡንቱ ሃውስ ንሕና ኣብ ፖለቲካ ንፈርሖ ኣይኮናን ማለት እዩ። እቲ ንገብሮ ፖለቲካ ግን ምስ ናይ ሕጋዊ ምስ ናይ ዶቸ ግሩንድገዘስን ምስቲ ኢንተርናሽናል ሁማን ራይት ዲክለሬሽን ዝኸይድ ማለት እዩ። ንሱ ድማ ምስቲ ዓለም ለኻዊ ማለት እዩ። ንሱ ድማ ብዛዕባ ናይ ሬፊጂ፣ ብዛዕባ መሰል ናይ ጸለምቲ፣ መሰል ናይ ሬፊጂ፣ መሰል ናይ ጸለምቲ፣ መሰል ናይ ሓሳብካ ምግላጽ፣ መሰል ናይ ጆርናሊስት፣ እዚ እውን ሓደ ካብቲ ንጸቕጠሉ ነገር እዩ። እዚ ከዓኒ ቀጻሊ ንገብሮ ነገር እዩ ማለት እዩ። ብዛዕባ እዚ ንዓኒ ኣዚና ንግደስ ኢና። ከምቲ ዓንቶ ዝበልኩኹም ንሕና ኣብ ጀርመን ንነብር ዘለና ኤርትራውያን ኣፍረይቲ ንርእስና ጥራይ ዘይኮንና፣ ኣብዛ ዘለናይ ሃገር ጥራይ ዘይኮንና ስኒ ካበይ ከም ዝመጻና፣ ብኸመይ ከም ዝመጻና፣ ስለምንታይ ከም ዝመጻና ከዓኒ ክንርስዕ የብልናን ንብል ኢና ማለት። እዚ ከዓ እቲ ኮሚኒቲ ኩሉ ግዜ ሲ ክንቀሳቐስ ዝኽእል ማለት እዩ። ካልእ ኣብ ናይ ደቂ ኣንስትዮ ኢምፓወርመንት እውን ንጸቅጥ ኢና። እዚ ሕጂ እውን ሓደ መደብ ዝተገበረ እዩ ማለት እዩ። ሕጂ ንኣብነት እታ ሽም ተሪኢኹማ፣ ፍራንክፈርት ከተማይን ዓለመይን። ሕጂ ደቂ ኣንስትዮስ ከምኡ ክብላ ኢና ንደሊ ማለት፣ ከምዚ ኣነስ ጋሻኤ መጻኢቴ ከያኒቴ ጥራይ ዘይኮነ ስኒ ፍራንክፈርት ስኒ ከተማይ ዓለማይ ኢለን ስኒ፣ ዓለመይ ማለት እዚ ይፈልጣ እያ ጽቡቅ ገይራ፣ ውሻጠያን ደጊያን ስኒ ይፈልጣ እያ ኢለን ስጋብ ዝፈልጣ ሲ ኣስተምህሮ ክንህበን ኢምፓወርመንት ክንህበን ኢና ንደሊ ማለት እዩ። ስለዚ ጽቡቅ ዝኾነ ኣፍልጦ ብዛዕባ መሰለን ሓላፍነተን ኣብ ናይ ቆልዓ ምዕባይ፣ ኣብ ናይ ትምህርቲ፣ ኣብ ናይ ስራሕ፣ ኣብ ናይ ስልጠና፣ ዝተፈላለየ ነገራት ማለት እዩ። ኣብ ናተን መሰላት ኣብ ዝኾነ ይኹን ነገር ስኒ ሂብካ ንዐንሲ ሙሉኣት ናይ ምግባር ስልጠና ማለት እዩ። ገለ ካብቲ ንገብሮ ማለት እዩ። ካልእ ድማ ንሓበሻ ማለት እዩ፣ ንኤርትራውያን ከዓ ብቋንቋና ማለት እዩ፣ ብዛዕባ ንስድራ ቤት ከዓ ነባራቲዕ ኢና ማለት። እዚ ኣዝዩ ኣገዳሲ እዩ። ኣብ ናይ ኮሚኒቲ ኩሉ ግዜ ብቆልዓ እስከ ኣረግቶ እዮም ዘለዉ፣ ግን ስድራ ቤት ኣዝዩ ኣገዳሲ እዩ። ስድራ ቤትን መንእሰያትን ኩሉ ግዜ ክትፀጠሎም ከለካ እቲ ዓቢ ክመፅእ ይኽእል እዩ፣ እቲ ቆልዓኻ ክመፅእ ይኽእል እዩ ማለት። ስለዚ ነዚኦም ክልተ ሒዝካ ክትከይድ እንከለካ ድማ ኣዝዩ ኣዝዩ ኣገዳሲ እዩ። ንሕና ከዓ ገለ ካብቲ ንፀጠሉ እዩ ማለት እዩ። ንኣብነት ሕጂ ኣብዚ Schul- und Bildungsweg in Deutschland ዝብል ዘሎ ማለት እዩ። ናይ ትምህርቲ መሳልስ ኣብ ጀርመን ከመይ ይመስል? ለምንታይ ቆልዑ ኣብዚ ዓዲ ክነብሩ እንከለዉ ሲ ስድራ ቤቶም እቲ ሲስተም ብዘይምፍላጦም ንደቆም ክሕግዞም ኣይክእሉን። እቶም ቆልዑ ከዓኒ ብብዙሕ ፃዕርን ብብዙሕ ህልኪትን ከዓኒ ክሓልፎ ንርኢ ማለት። ኣነ ሕጂ ብወገነይ ከምኡ ዝተዘጋጠመኒ ማለት እዩ። ግን እቲ ንዓና ዘጋጠመና ደቅና ከጋጥሞም የብሎምን። ንሕና ብሕጂ ንደቅናስ ክነቃለሎም ኣለና። ደቅና ድማ ብዝሓፀረ መገዲ ናቶም ሕልሞም ክነብርዎ፣ ናብቲ ናቶም ሕልሚ ከዓ ክሰጋገሩ፣ ኣብ ግዜን ሰዓቱን ከዓኒ ንካልኦት ከዓኒ መሰጋገርቲ ክኾኑ፣ እዚ ናቲ ኣውራ ክንፅዕረሉ ዘለና ማለት እዩ። ካልእ ድማ ምስኡ ዘሐጉስ ከዓኒ ከምዚ ኣፍሮ ስፖርት ወይ ኣፍሮ ኪድስ ስፖርት ኣለና ማለት እዩ። ንኤርትራውያን ጥራይ ንገብር ኢና በዚ፣ ከምኡ ጥራይ ዘይኮና ንፀለምቲ ቆልዑ ጥራይ ከዓ ንገብር ኢና። ሕጂ እዚ ክንገብሮ ከለና ፃዓዱ እውን ኣይነእትውን ኢና ማለት እዩ። ለምንታይ እቶም ሓበሻ በይኖም ኮይኖም ነንሕዶም ክፋለጡ፣ እሂን ምሂን ክበሃሉ፣ እቶም ፀለምቲ ኮይና ንሕና ብሓንሳብ ኮይና ከዓኒ ብዘይ ናይ ፃዓዱ ማለት እዩ፣ በይንና ኮይነት ክንበራታዕ፣ ክንላለ፣ እሂን ምሂን ክንበሃል፣ ኣጆኻ ክንበሃል፣ ብድሕሪኡ በርቲዕና ድማ ናብቲ ሙሉእ ሕብረተሰብና ከዓኒ ፋሕ ክንብል፣ እዚ እቲ ገለ ገለ ንገብሮ እዩ። ሕጂ እቲ እንታይ ይበሃል፣ ከምዚ ሴፍ ስፔስ ወይ ከዓ ውሑስ ቦታ፣ እሂን ምሂን ትበሃለሉ፣ ነንሕድካ ትበራታዐሉ፣ ደልዲልካ ድማ ናብቲ ብድሆታትን ፃዕርታትን ዘለዎ ትኸይድ ማለት እዩ። እዚ እቲ ኣፍሮ ሜሰ ዝብል ከዓኒ፣ ሕጂ እዚ ኣፍሮ ሜሰ ዓንቶ ዝበልኩኹም ልክዕ ከምዚ ኣፍሮፒያን ኮይኑ፣ ካብ ሙሉእ ጀርመን ክሳብ ሕጂ ንመጀመርታ ግዜ ኣፍሮ ሜሰ ንሕና ከምዚ ጌርና፣ ልዕሊ ፅቡቅ ከዓ ይኸይድ ኣሎ። መበል ሳልሰይቲ እውን ሕጂ ወርሒ 9 ክትግበር እያ። ከምዚ ኤክስፖ ማለት እዩ። ዝተፈላለዩ ፀለምቲ ካብ ትምህርቲ፣ ካብ ናይ ስነ ልቦና፣ ካብ ደረስቲ፣ ፀሓፍቲ፣ ካብ ሕክምና፣ ካብ ዝተፈላለዩ፣ ካብ ፖለቲካ ገለ መፂኦም ስኒ ሓሳቦም ዝብኡ ዝግለፅሉን ዝረኣይሉን፣ ንሕና ከዓኒ ንኣሕዋትና በይናይ ሓሊፎም ኣብ ከምዚ ደረጃ በፂሖም ከዓ ንሪኤሉ፣ ምትብባዕ ንረኽበሉ፣ ምፅናዕ ከዓኒ ንገለኻ ዝኾነሉ ቦታ እዩ ማለት እዩ። ስለዚ ከምታ ትመስል፣ ኣነ ሓውኹም ማለት እዩ። እዚኣ ከዓ ፅንሕ፣ ኦኬ፣ ፅንሕ እስኪ። ኦኬ፣ ያ፣ ምናልባሽ እዚኣ ስእሊ ሕጂ ብዙሕ ትገልፅ እያ። ሕጂ ተሪኢኹሞ ማለት እዩ። እቲ ኣውራ ንፀቕጠሉ ድማ ነቶም ወርክሾፕ፣ መንእሰያት ተኣኪቦም ሓሳባቶም ዘፍስስሉ። እዚ ኩሉ ግዜ ኣገዳሲ እዩ። ብፍላይ ናይ ዘተን መጎተን መዓልቲ ክትገብር ፅቡቕ እዩ። ሕጂ ንሕና ስጋብ ሕጂ መጎተ በፃሕናን ኣለና፣ ኣብ ዘተ ጥራይ ኢና ንውድኦ ዘለና። ዘተ ማለት ከዓኒ ዝተፈላለዩ ሓሳባት ኣብኡ ከለካ ብውሑስ ነገር ምዝራብ ማለት እዩ። ግን መጎተ እውን ኣዝዩ ፅቡቕ እዩ። እሱ እውን ባህልና ስለዝኾነ ናይ ብሓቂ ደባትየን ክንገብር፣ ጫፍ ጫፍ ዘሎ ሓሳባት መፂኦም መንእሰያት ክላዘቡን ክጋጠሙን፣ ብዲያሎግ ከዓ ክውዳእ ማለት እዩ። እዚ ሕጂ ምእንቲ ምፅውዋር ኣብ ነንሕድሕድና ንክንላመድ ማለት እዩ። እዚ ኣዝዩ ኣገዳሲ እዩ። ሕጂ ንሕና ከም ኡቡንቱ ሃውስ ሴፍ ፕሌስ ፎር ኮሚኒቲ ኣርባይት ኢና ንብሎ ማለት እዩ። ሰለስተ ኦፊስ ዘለና፣ ሓደ ኣብ ሃፕትባንሆፍ፣ ኣብ ኮንስላዋኸ፣ ሳልሳይ ከዓኒ ዓንቶ ኣርእየኩም ነይረ ማለት እዩ። ከምዚ ይመስል። ኦኬ። ሕጂ ዝኾነ ይኹን ሓሳብ ተሎ ካባኻትኩም ክቕበል፣ ቅልጥፍ ቅልጥፍ ኢለ ዝተዛረብኩ ከዓኒ ዝድገም ተሎ ከዓ ክደግመልኩም ይኽእል እየ። ሕራይ እምበኣር፣ የቐንየልና ክቡር ሓውና ዘርኣይ ነዚ ኣዝዩ ሰፊሕ ዝኾነ ኣስተምህሮ፣ መግለጺ ብዛዕባ ህንጸት ሕብረተሰብ ወይ ማሕበረሰብ ብምሃብካ፣ ካብቲ ጽቡቕ ነገሩ ሕጂ እንታይ እዩ፣ መጀመርያ እቲ ክለሰ ሓሳባዊ ሸነኽ ናይቲ ህንጸት ሕብረተሰብ ወይ ከዓ ማሕበር ምስሪትካ እንታይ ክትገብር ትኽእል ኣቕሪብካ ማለት እዩ። ቀጺልካ ከዓ እቲ ግብራዊ ማለት እዩ። እቲ ክለሰ ሓሳብ ኣብ ቦትኡ እንዳሃለወ ከሎ ከመይ ጌርካ ግብራዊ ትገብሮ ንዕኡ ከዓ ኣገዳሲ እንድዩ። ብግብሪ ከዓ እንታይ እንታይ ትነጥፉ ኣለኹም እውን ኣብነት እንዳሰንኻ፣ ብፍላይ ከዓ ምስ ኡቡንቱ፣ በቲ ሓደ ወገን ከም ኣብነት ተጠቒምካሉ፣ በቲ ካልእ ከዓ ዕሙቕ ዝበለ ፍልጠት ሌላ ምስ ኡቡንቱ ክንገብር ሓጊዝና ማለት እዩ ዝሃብካና መግለጺ። ስለዚ የቐንየልና። ኣስታት ሓደ ሰዓትን ፈረቓን ኣቢልካ ኢኻ ነቲ መግለጺ ጌርካዮ። እዚ ኩሉ ኤነርጂ፣ እዚ ኩሉ ሓይሊ፣ ንክንድዚ ሰዓት ተዛሪብካ ክተብቅዕ ግን ምስ ሓይልኻ ብምህላውካ ናይ ብሓቂ ማዕረ ክንደይ ብፍቕሪ ነቲ ጉዳይ ትገብሮ ከም ዘለኻ ዘንጸባርቕ ነገር እዩ እሞ፣ ያ፣ የቐንየልና። ክትብርትዑ፣ ናብ ዝለዓለ ደረጃ ንክትበጽሑ ትምኒትና ወሰን የብሉን። ሕጂ እቲ ተሪፉ ዘሎ መደብና ከምቲ ዓንተወይ ድበልናዮ ናብ ናይ ሕቶ መደብ ክንሰጋገር ኢና ማለት እዩ። ድሕሪ ናይ ሕቶ ከዓ ብናይ ርእይቶ መደብ ጌርና እቲ መደብና ክንዛዝም ኢና። ስለዚ ሕጂ መድረኽ ነዞም ኣብዚ ገዛ ዘለኹምን ነቶም ብዝተፈላለየ መገዲ ከዓ ትከታተሉና ዘለኹም ኣብ ፌስቡክ ይኹን ኣብ ዩቱብ ትከታተሉና ዘለኹም ኣሕዋት ኣሓት፣ እቲ ናይ መድረኽ መደብ ንዓኻትኩም ክፉት እዩ ዘሎ። ብፍላይ ኣብዚ ገዛ ዘለኹም ኢድኩም ሓፍ እንዳበልኩም፣ እቶም ኣብ ፌስቡክ ይኹን ኣብ ካልእ ቦታ ትከታተሉ ዘለኹም ከዓ ብኮመንት ጽሕፈት እንዳሰደድኩም ሕቶታትኩም ከተቕርቡ ትኽእሉ ኢኹም። ወደብ። መርሓባ። ዕድል ተሂብካኒ ካልኦት ቅድሚ ክስታይ ምግባሮም ወይ ከዓ ክሳብ ዝሓስቡ። ያ፣ መጀመርያ ከመስግን እደሊ። ብጣዕሚ ነመስግነካ ነዚ ዕድሜና ኣኽቢርካ፣ ምስ ሓተትናካ ብዘይ ክስታይ ዌልካም ምምፃእካ ብጣዕሚ ነመስግን። ገሌና ብዝተፈላለየ መንገዲ ወይ ከዓ ዝተፈላለየ ደረጃታት ነቲ ናይ ኡቡንቱ ሃውስ ንጥፈታት ንከታተሎ ንኸውን። ብጣዕሚ ዘሐጉስን ዘደንቕን እዩ። እንደገና ንካልኦት ከዓ ብዙሕ ኣብነት ክኸውን ዝኽእል እዩ በሃላይ እየ። ገለ ገለ ነጥብታት ክጠቅስ፣ ብዙሕ ቦታታት ወይ ከዓ ብዙሕ እቲ ኮሚኒቲ ዝጠልቦ ነገራት ከም ትሽፍኑ ኣሪእኻና፣ ብጣዕሚ ጽቡቕ። ኣነ እዚ ክትዛረብ ከለኻ ኣብ ሓንጎለይ ዝመፀ ካልኦት ከምኡ ዓይነት ከምዚ ናትኩም ተመሳሳሊ ንጥፈታት ዘካይዳ ናይ ኤርትራውያን ወይ ከዓ ብኤርትራውያን ከምዚ ናትኩም ዝተጀመራ ትካላት ክህልዋ ከም ዝኽእላን፣ ቀልጢፈ ድማ ሓንቲ ሽዑን ሽዑ ኣብ ሓንጎለይ ዝቐረፅኳ እውን ኣላ። ነንሕድሕድካ ተራኺብካ ሲ ምምልላእ፣ ምምህሃር ምተኻእለ ነይሩ ይብል። ወላ ኣብ ዝተረሓቐ ክፍሊ ዓለም እውን እንድሕር ኣለኻ፣ በዚ ዘሎ ቴክኖሎጂ ተራኺብካ ብዙሕ ነገራት ክትገብር ከም ትኽእል ኣብ ሓንጎለይ ቀልጢፉ መፂኒ። ስለዚ ምናልባት እዚኣ ሓንቲ ክትሓስቡላ፣ ኣብ ግምት ክትእትዋ። ንኣብነት ኣብ ኣውስትራልያ ኣብ ሜልቦርን ሓንቲ ትካል ኣላ፣ ሜቢ ኦልሬዲ ትፈልጣ ትኸውን። እዚ ኤርትራዊ ተጀሚራ፣ ብጣዕሚ ዓብያ። ሕጂ ክትብል ፀኒሕካ ናይ ኣፍሪቃ ሰንተር ገለ፣ ናብ ገፅና ከይድና ገለ ናይ ኣፍሪቃ ፕሮጀክትታት እውን ነቕርብ ገለ ትብል ፀኒሕካ። ናይ ብሓቂ እሳ ተረኣያትኒ። እዚኣ ብኣፍሪካ ሃውስ እያ ትበሃል፣ ኣብ ሜልቦርን ብዶክተር ቡርሃን ሽደይ ሓላፍነት ትካየድ። እዚ ከምዚ ትብሎ ዝፀናሕካ ብዙሕ ዓይነት ነገራት የቕርቡ። ስለዚ ምናልባት እዚኣ ከም ርእይቶ ሓንቲ ኮንሲደር ገለ ክትገብሮ ወይ ክትርእይዋ፣ ወይ ንሶም ወይ ንስኻትኩም ወይ ከዓ ብዝተፈላለየ መንገዲ ተራኺብካ ነንሕድሕድካ ትመሃረሉ መንገዲ ትተሓጋገዘሉ፣ ከምዚ ሕጂ ንሕና ብዙሕ ካባኹም ንመሃሮ ዘለና ማለት እዩ። ካልእ ምናልባት ገሊፅካዮ ትኸውን፣ መሊኡ ንክኸውን ይኽእል እዩ። ግን ምናልባት ኣብቲ ስራሕኩም ሲ፣ ኣብቲ ተካይድዎ ተን ዘለዋ ዝተፈላለያ ትካላት ወይ ፕሮጀክትታት ብዛዕባ ክራይም ወይ ከዓ ገበን ዝፍፀሞም ወይ ከዓ ዝፍፅሙ ኤርትራውያን ኣብ ዝተፈላለየ ዕድመ ብዝተፈላለየ ምክንያት ፈሊጥካ ክኸውን ይኽእል፣ ከይፈለጥካ ክኸውን ይኽእል፣ ኣብ ከምኡታት ዝወደቑ ወይ ከዓኒ ዝወደቖም ብዛዕባኦም ናይ ምሕዳስ ናይ ምትሕጋዝ ገለ መደባት ህልወኩም ዶ ወይ ዝገበርኩሞ ነገር ኣሎ ዶ? ወይ ከዓ እንድሕር ዘለውን ብሕጂ ክትገብርዎ ከምዚ ኮሚኒቲ ሪስቶራቲቭ ጃስቲስ ገለ ዝብልዎ ኣሎ፣ ማለት ነቲ ህዝቢ ወይ ነቲ ኮሚኒቲ ወይ ነቲ እቲ ሓደጋ ዝወረዶ ክኸውን ይኽእል ወይ እቲ ናይቲ ገበን ግዳይ ክኸውን ይኽእል ወይ ከዓ እቲ ገበን ዝፈፀመ እውን ክኸውን ይኽእል። ሕጂ ንዑ ናብቲ ሕብረተሰብ ንምምላስ ድዩ ወይ ከዓኒ ኣብ ክንዲ ኣብ ቤት ፍርዲ ናብ ካልእን ኣቲኻ ኮርተት ናብ ምባል ድዩ ከምዚ ናይ ሽምግልና ዓይነት ነገራት ጌርካ ነቲ ነገራት እቲ ዝተጎድአ ከም ዘይጉዳእ ወይ ከዓኒ ንዕኡ ዘዕግብ ነቲ ጉድኣት ዝፈፀመ ወይ ከዓ እቲ ክራይም ዝፈፀመ ድማኒ ኣዝዩ ከም ዘይብደል ወይ ከዓ ንመፃኢ ህይወቱ ዝገድፍ በሰላ ሒዙ ንኸይከይድ። ንኣብነት ኣብ ገለገለ ሃገራት እቶም ኢንዲጅነስ ዝበሃሉ እቶም ደቀባት ከምኡታት ዓይነት ባህልታት ኣለዎም። ከምኡታት ጌርካ እቲ ፀገማትካ ናይ ምእላይ ናይ ምፍታሕ ተኽእሎታት ኣሎ። ኣብ ዓድና ኣነ ዝከረኒ ግና ንእሽተይ ከለኹ ኣብቲ ንኣብነት ኣብዚ ኣፍ ደገታት ናይ ኣብያተ ፍርዲ ንኣብነት ኣብዚ ናይ ኪዳነ ምህረት ገለ መለፍቲ ናይ ቤተክርስትያን እቲ ስካላ ስካላ ብኡታት ከምዚ ሽማግለ ኮይኖም ተኣኪቦም ናይ ምዕራቕ ናይ ምርድዳእን ገለን ሽዑ ኣብቲ ቤት ፍርዲ ናብ ገለን ከይበፃሕካ እቲ ነገራት ዝእለየሉ ነገራት ይገብሩ ነይሮም። ኣብዚ ኣብ ገለገለ ዝማዕበላት ሃገራት ግን ብምዕቡል ዝኾነ ኣገባብ ኣሎ ናይ ከምኡታት ናይ ምእላይ ነገራት። ስለዚ ምናልባት እዚ ከምዚ ዓይነት ነገራት ዝተኣታተወሉ እንድሕር ኦልሬዲ ትገብሩ ኣለኹም ኮይንኩም ቁሩብ ሓበሬታ ተሂብካና ንሕና ከማን ካብኡ ንመሃር። ካልእ ምናልባት እዞም ጀርመን ስደት ካብ ዝጅምር ህዝብና ንጀርመን ገፁ ነዊሕ እዩ ኮይኑ ብዙሕ ዓመታት ኮይኑ ኣሎ ቅድሚ ናፅነት እዩ። ስለዚ ናይ ብዕድመ ዝደፍኡ ናይ ኤልደርሊ ዝሕገዝሉ ዝናበይሉ ወይ ከዓኒ ሓደ ሓደ ነገራት ንዖም ክኸውን ይግብኦ ገለ ዝበሃል ነገራት ዝገብር ስራሓት ህልወኩም ዝኸውን። ከምኡ እውን እዚ ሎንሊነስ ብሕታዊ ምዃን ንበይንኻ ምዃን ፅምዋ ኣብ ሕብረተሰብና ብዙሕ ይረአ እዩ። ብፍላይ ከም በዓል ጀርመን ከምኡውን ዘን ስካንዲኔቪያን ካልኦትን እቲ ካልቸር እቲ ባህሊ ናይቲ ዓዲ ከምዚ ከም ገለ ከምተን ሓደ ሓደ ሃገራት ኣዝዩ ክፉት ወይ ከዓ ነቲ ህዝቢ ዘይሕውስ ክኸውን ይኽእል እዩ ወይ ከዓ እቲ ባህሊ ናቱ ከምኡታት ክኸውን ይኽእል እዩ። ስለዚ ከይተረድኦም ወይ ከይተረድአን ገለ ኣሕዋትና ኣብ ከምዚታት ዓይነት ስምዒታት ክኣትዉ ክእሉ እዮም ወይ ክኣትዋ ክእሉ እየን። ስለዚ እዚ ናይ ብሕታውነት ንበይንኻ ምዃን ሎንሊነስ ቀስ ኢሉ እውን ኣብቲ ናይ ፀቕጥን ካልእን ናይ ዲፕሬሽንን ካልእን ስለ ዘውድቕ ምናልባት እዚታት እውን ገለ ነገራት እንድሕር ኣሎ ኣብዚ ክትሕብረና ምበልኩ። ሓንቲ ዝበልካያ ነይራ፣ ኩሉ ግዜ ሓደ ሰብሲ ውፅኢት ናይ ሕብረተሰቡ እዩ ገለ ዝበልካያ ብጣዕሚ ፅብቕቲ ኣገላልፃ። ሕጂ ንሕና እቲ ሕማቕ ኣጋጣሚ ኮይኑ እቲ ኣብ ሃገርና ዘሎ ኩነታትን ካልእን ነቲ መንእሰይ ናህና ድዩ ነቲ ድሒሩ ዝመፀ ወይ ዝተወልደ ብፍላይ ድሕሪ ናፅነትን ገለን ኣስፊሑ ንክሓስብ በቲ ዘሎ ናይ ኣካዳሚ ናይ ትምህርቲ ድዩ በቲ ናይ ዘሎ ስርዓት ድዩ ዝቐረበሉ መኣዲ ጥራሕ እዩ እምበረይ ካብኡ ንኔው ብዙሕ ተመራሚሩን ካልእን ክበፅሕ ብዙሕ ዕድላት ኣይፀንሖን። ዓመታት ከዓ ሓሊፉ። ሕጂ ኣብቲ ከም ዝበልካዮ ንኣብነት ንስኻትኩም እቲ ካብቲ ሓደ ትካላት ናትኩም እቲ ኣድማሳዊ ሰብኣዊ መሰል ካብኡ ዝተበገሰ እዩ ትብሉ ስራሕኩም ትብል ፀኒሕካ። ንኣብነት ሓደ መሰሉ ዝተኸልአ ብዛዕባኡ እንድሕር ዳ ሓደ ዘይስምዖ ኮይኑ ዘየፀግሞ ኮይኑ ዘይርድኦ ኮይኑ ሲ ቁሩብ ፀገም ክፈጥር እዩ ኣብቲ ትካል ኣብቲ ኮሚኒቲ ንክሰርሕ ኣብቲ ቢልዲንግ ወይ ከዓ ነቲ ኮሚኒቲ ንምምዕባል ኣብኡታት ክስታይ ክገብር። ሕጂ ነዚ ከምዚታት ዘሎ ፀገማት ቻለንጅ ንምግባር ወይ ከዓኒ ካብዚ ነገራት እዚ ኮነ ኢሉ ኣይኮነን ገብሮ ዘሎ፣ ምናልባት እቲ እቲ ባይታ ኣይረኸበን፣ እቲ ኣጋጣሚታት ኣይተፈጠረሉን። ስለዚ ኣብ ከምኡታት ዓይነት ናይ ንቕሓት ድዩ ናይ ትምህርቲ ድዩ ናይ ዝኾነ ፍሉይ ፕሮግራማት ከ ይህሉ ዶ ኸውን? የቐንየለይ። ተዘጋገ ጆናስ ክኸውን ኣለካ። ጆርናሊስት እያ መስለኒ፣ ድዕበር ክሓተካ ጽቡቅ። ከንታቶም ኩለን ሕቶታት። እወ፣ ያ፣ ያ፣ ያ። መጀመርታ ስኒ ዳሓነ ናይ ምስማዕ ናይ ምዝካር ነይርንስ፣ ዳሕራይ ተረኣኽዋ፣ ምጽሓፍ ሓይሽ ኢለ ማለት ጽሕፍ ጀሚረ። መጀመርታ thank you፣ ንዓይ እውን ሲ ጽቡቅ ሪፍሌክት ትበኒ ኢኻ ጸኒሕካ ብዛዕባ እቲ ዋላ ተዛረብክዎስ እንታይ እንታይ ንሃጓፍ ገዲፈ፣ ከምኡ ጥራይ ኩንኻ እንታይ ብኻልእ ዓይነት ኣጠማምታ ተትሪኦ ዝጸናሕካ ደስ ኢለን ማለት እዩ። ዳርጋ ኩለን ኮኒ ምሳና እውን ዝኸዳ እየን እተን ዘምጻኻየን። ምስ ኣውስትራልያ ኣጋጣሚ ኣብዚ ናይ ኤክስፖ ኤርትራ ክንገብር እንከለና ኮንታክት ገይሮም ነይሮም። ከማን ሽሙ ረሲዐዮ። ናይ መታሕቲ ሽም ዘለዎ ግን ሽሙ ረሲዐዮ። ዝክሮ እየ ግን ደዊሎምለይ ነይሮም፣ ረኺቦምኒ ነይሮም፣ ብዛዕባ ናይ ኡቡንቱ ሃውስ ገለ ተዛሪቦምኒ። ከም ሓሳብ ንሕና ሕጂ ዋላ እውን ዳሕራይ እውን ከርእየካ ሓሲበ ነይረ፣ እታ ምናልባሽ ከርእየካ እውን ዳሕራይ እቲ ኣቕሪብናዮ ዘለና፣ ኣብ ኤውሮጳ ንሓስብ ኣለና። ኣብ ኤውሮጳ ካብ ዝተፈላለዩ ሃገራት ሲ ሓንቲ ኦርጋኒዜሽን ክንወስድ ማለት እዩ። ድሮን ከኣ እያ ዝበላና ኣለዋ ማለት እዩ። ሓቢርና ሽዑ ናይ ዙም ከምዚ ላይቭ ንገብሮ ዘለናስ ብሓንሳብ ወወኪለንስ ንክሳይ ክንዛረባ ደሊና ማለት እዩ። ሕጂ ኩሉ ግዜ ሓሳብ ክመጽእ እንከሎ ተዘይገፍሐ በሃልቲ ኢና፣ ብንእሽቶ ጀሚርካ ከተዕብዮ ዝበለጸ ኢና ማለት እዩ። ሕጂ ካብ ናትና ድሕሪ ባይታና ተመኩሮታት ኢና ማለት እዩ። ለምንታይ ከም ዝረኣናዮስ ዝኾነ ይኹን ነገር ተጀሚሩስ ይፍንጣሕ ማለት እዩ። ርኢና ማለት እዩ። ሕጂ እዚ እዩ ንዓና ዘፍርሓና። ሕጂ ዝኾነ ይኹን ኤርትራዊ ትራውማ ኣለዎ እዚኣ። ዝኾነ ይኹን ነገር ክጅመር ተርእዩ ሲ ኣብ ኣእምሮኡ እንታይ ትመጽኦ? እዋይ ጽበት ነይራ ክትፍንጣሕ ኢኻ እዚኣ ኢሉስ ይሓዝን። ምክንያቱ ተመክሮ እዩ እዚ። እዚኣ ክንወስደሉ ንኽእል ኢና ማለት እዩ። ምክንያቱ ሕጂ እንታይ ኢና ክንሪኦ ዘለና? ተጀመረ ከም ዘይውዳእ ሲ ክንሪኦ ክንክእል ኣለና። ስለምንታይ ከምኡ ትሓስብ ክንብል ንኽእል ኢና። ተመክሮ እዩ ከምኡ ገይርዎ ዘሎ። ምክንያቱ ኣብዚ ሕጂ ናይ ናይ ስነ ጽሑፍ ዝገበርናሉ ኣብዚ ናይ ፍራንክፎርት ናይ ኤርትራውያን ኤክስፖ ገለስ ኣብ ክንዲ ዝሕጎሱ ሲ እዋይ ናይ መወዳእታ መዓልቲ ኢሎምስ ንዓይ ኣብ ክንዲ ንዓ ዘስተማቕርዋ ሲ ናይ መወዳእታ ኣብልዋ ማለት እዩ። ሕጂ ተመኪሮም እዮም ማለት እዩ። ሕጂ ንሕና ከም ኡቡንቱ ሃውስ ኩለን ጀመርናዮ ንቕጽለን ኣለና ማለት እዩ። ብርግጽ ብሰንኪ ዓቕሚ ሰብ ዘጀመርናዮ ነገር ኣሎ ማለት እዩ። ግን ወይ ከዓ ጀመርና ጠጠው ዘበልናዮ ኣለና። ግን ዝተኻኣልና መጠን ንሕና ሓደ ካብቲ ናትና ስነ ሓሳብ ንኩለን ከዓኒ ከፍስሶ ዝደሊ፣ ግዜኹም ኣብ ምንታይ ተጥፍዎ ተልካንሲ ብውሑድ ገንዘብ ብውሑድ ዓቕሚ ሰብ ዓቢ ነገር ናይ ምስራሕ ምባል። ብውሑድ ገንዘብ ብውሑድ ዓቕሚ ሰብሲ ከመይ ጌርና ዓቢ ስራሕ ንሰርሕ? እዚኣ እታ ንሕና ነጥፍኣላ ግዜ ማለት እዩ። ክሪያቲቭ ኢኖቫቲቭ ኮይንካስ ወይ ከዓ ክሪያቲቭ ኢኖቫቲቭ ሓሳብ ኣምፂኻ ዘላቒ ዝኾነ ከዓኒ ብድሕሪኡ ከዓ ሓንቲ ፕሮጀክት እንተ ሓንቲ ፕሮጀክት ስኒ ከመይ ጌራ ትወልዳ ትብል ማለት እዩ። ሕጂ ዘርኣይ ከመይ ጌርካ ክልተ ሰለስተ ፕሮጀክት ገብር? ኖ ኖ፣ እቲ ሓንቲ እንተ ሓንቲ ተፍርያ፣ እቲ ሓንቲ እንተ ሓንቲ ተፍርያ እየ ዝብል ማለት እዩ። ሕጂ ከምኡ እንዳገበርና ኢና ንኸይድ። ንኣብነት ናይ ቆልዑ እንተ ጌርካ ሲ ናይ ስድራ ቤትካ ግበር። ምክንያቱ ብሓንሳእ ከዳኸላ እዩ ማለት እዩ። ያ ሕጂ እዚታት እዩ እቲ ናይ ቋንቋ ትግርኛ ምጀመርናስ ናይ ወለድኻ ጀሚርና። እንቶም ወለዲ ስጊ ከም ዝእከቡን ከም ዝመፁን ክንገብሮም ጀሚርና ማለት እዩ። ከምዚ ቆልዓ ደርቢኻ ምኻድ ኣይፍቀድን። ያ ብርግፅ ከይበዝሖም ኢልና ኩሉ ግዜ ንብሎም ኢና። ግን ሓደ ካብቲ ናትና ስነ ሓሳብ እንታይ እዩ? ቆልዓ ደርቢኻ ኣይከይድን እዩ። ኣብ ናይ ትግርኛ ኣቲኻሲ ኣይከይድን እዩ። ንሱ እውን ቆልዓ ክፈልጥ ኣለዎ። ኣቦይ ኣደይ ስኒ ንዓይ ኢላ መፅያስ ኮፍ ኢላ ክትፅበየኒ ኣላ ክብል እንከሎ ግዜ ክትቦ እንከላ ስኒ ትፅበ። ለምን ነቲ ኩሉ ግዜስ ደርቢኻዮም ኢኻ ትኸይድ። ኣብ ገለ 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 ቆልዓ በቲ ኣብ ናይ ጥምቀት ትኸይድ፣ በቲ ትኸይድ፣ ኣብ ናይ ቤተክርስትያን ኣብቲ ትኸይድ፣ ገለ ኩሉ ግዜስ ነናቶም ፋሕም ዝብሉ ማለት እዮም። ሕጂ ኣብዛ ናይ ትግርኛ እንታይ ኢና ንገብራ ንሕና? እቶም ወለዲ ክህሉ ማለት እዩ። ሕጂ two in one መሓንፂሩ ተተኻኢልካ ገለ ከዓኒ ሰለስተ ብሓንቲ ትሃርቦ ትኽእል ኢኻ ማለት እዩ ማለት እዩ። ሕጂ እዚ ክስታይ ግን እዚ ፍርሓት ግን ስግኣት ኣብ ሕብረተሰብና ኣዝዩ ኣዝዩ ኣሎ። ለዚ ኢና ንሕና ከዓ ብንእሽቶ ክንጅምሮ ደሊና ዘለና ኣብ ናይ ኤውሮጳ ማለት እዩ። ብዙም ጌርና ምስ ሓሙሽተ ኦርጋኒዜሽን ገለ ተባሂልና ኣለና። ብሓንሳብ ነናትና ከተማ ኤክስፐርቲዝ ኣለና ማለት እዩ። ንሕና ናይ ጀርመን ክንዛረብ ንኽእል ኢና፣ እቲኦም ናይ ስዊስ ክዛረቡ ይኽእሉ እዮም፣ ናይ ጣልያን፣ ናይ ቤልጅየም፣ ናይ ኖርዌይን ክዛረቡ ይኽእሉ እዮም፣ ናይ ዓዲ እንግሊዝ ክዛረቡ ይኽእሉ እዮም። ንሕና ብናይ ዓዲ እንግሊዝ ክንዛረብ ኣይንኽእልን ኢና። ኣበይ ንፈልጦ? ስለዚ ሕጂ ብሓንሳብ ግን ክንዛረብ ከለና እንታይ ንመሃሃር ኣለና? ሓቢርካ ናይ ምዕያይ ማለት እዩ። ሕጂ ተሸጊሩ ዘሎ ናይ ሓቢርካ ናይ ምዕያይ። ሕጂ ነዚኣ ድማ ብንእሽቶ ነገር ከነሪኣ ደሊና፣ ምእንቲ ድማ ከይትብተን ከዓኒ ብንእሽቶ ምጅማር ትሓይሽልና ማለት እዩ። ያ ምክንያቱ ዓንቶ እንታይ ኢለ ነይረ? ኩሉ ግዜ ሲ ዓቢ ነገር ናይ ምስራሕ ቀልጢፍካ ናይ ምጅደል እሞ ፋሕ ክትብል ኢለ ማለት። ስለዚ ብዝተኻእለካ መጠን ኣብታ ዘለኻያ ጀርዲንካ ንስኻ ትቆጻጸራ ጀርዲን፣ ኣብኣ ዘለኹም ትቆጻጸራ ጀርዲን ንዓ ምኹስኳስ ትሓይሽ ካብ ሙሉእ ጀርመን ክትኩስኩስ ትውዕል ማለት እዩ። ኣብ መወዳእታኻ መን ከም ዝበልዓልካን መን ከም ለይቲ መጺኡ ዝደኮነልካ ዘይትፈልጥ ስኒ ዘሸግር ዝኾነ ማለት እዩ። ስለዚ ከምዚኣ ትመስል ተሓሲባ ኣላ። ኣብ ግዜ ሰዓቱን ከኣ ምስ ካልኦት ሃገር ከኣ ጽቡቕ። ስለምንታይ ሓቢርካ ትዓይ እንከለኻ እንደገና ምናልባሽ ከማን ስኒ ዝኽፈት ኣፍ ደገ ናይ ባጀት እውን ክህሉ ይኽእል እዩ። ትራንስኔሽን ዝኾነ ኸውን ስራሓት ክትሰርሕ እንከለኻ፣ ኣብ EU ኮይንካ ክትሰርሕ እንከለኻ፣ ናይ ኤውሮፕያን ዩኒዮን ኮይንካ ክትሰርሕ እንከለኻ፣ ዝተፈላለየ ነገር ክትኸውን። ምክንያቱ እንታይ ኢለ ነይረ ዓንቶ፣ ጀርመን ሲ ንኣብነት ንሕና ዘለናዮ ሃገር ሲ ሓቢርካ ክትዓይ፣ ማሕበር ኮይንካ፣ ትካል ኮይንካ ክትዓይ ስኒ የተባብዓካ እዩ። ንዑ ከማን ፋን ዝገብር እዩ ማለት እዩ። ብርግጽ ንኽኣምነካ ዓመታት ወስደሉ እዩ። ፋን ንኽገብረካስ ዓመታት ወስደሉ እዩ። ስትራክቸር እዩ። እንታይ ቅርጺ ኣለካ፣ ሰራሕተኛ ኣለካ፣ ናይ ገንዘብ ክንደይ ኣእቲኻ ኣውፂእኻ፣ ተመኩሮታት ይደሊ ማለት እዩ። ያ? ሕጂ ሰብ ግን ምጽእ ኢሉ ስኒ ገንዘብ ይህቡ እዮም ኢሉ ስኒ ጅምር ምስ ኣበላስ ኣይንበኩምና ምስ በሎም ሽዑ ክላእ ዘይትቡና ተኾንኩና እሞ እንታይ ገለ ይብል ማለት እዩ። ሕጂ ካብ መጀመርቱ ንገንዘብ ኢልካ ትጀምሮ። እንታይ ኢለ ነይረ ዓንቱ፣ ዋላ ሎም ዓንቱ ወስ ሰዓት ፈረቓ ተዛሪብካ ኢልኒ ስኒ፣ ብተመስጦ እየ ዝገብሮ እዚ ስራሕ፣ ብተመስጦ እየ ዝዛረብ። ስለዚ ንዓይ ሽግር የብለይ ማለት። ስለዚ ካብ መጀመርታ ኮሚኒቲ ስራሕ ብተመስጦ ይጅመር። ተመስጦኻ ክጎድል እንከሎ ከኣ ዕረፍቲ ውሰድ እየ ዝብሎም ንኹሉ ሰብ ማለት እዩ። ስለዚ ምክንያቱ ብገንዘብ ዘይኮነ ዝኸይድ፣ ብተመስጦ እዩ ዝኸይድ። ሰባት ብዛዕባ ሕብረተሰቦም፣ ብዛዕባ ህዝቦም ሓልዮት ተሰሚዕዎም ክሰርሑን ክጅምርዎን ከለዉ ማለት እዮም። ብርግጽ ከኣ ባጀት ከኣ የድልዮ እዩ። ስለምንታይ ከኣ ክራይ ገዛ ኣሎ፣ ገለ ኣሎ፣ መገሻታት ኣሎ ማለት እዩ። ናብዚ ግን ተዓቢ ኢኻ ደኣ እምበር ሽዑ ይኮንካን ሃቡኒ ትብሎ ማለት እዩ። ተዓቢ። ኣብ ግዜ ሽዑ መዓልትኻ ይድልየካ። ክትእከብ ከለኻ ስኒ ኣብ ዘለኻ ከተማ 10 20 ክትእከብ ስታይ ገንዘብ ኣድልየካ። ዋላ ፓርክ ከማን ክትእከብ ትኽእል ኢኻ። ያ፣ ኣብ ቤት ትምህርቲ ከማን ክትእከብ ትኽእል፣ ኣድልየካን ማለት እዩ። ግን ዳሕራይ ግን ትሓስቦ ነገራት ኣሎ። ብዛዕባ ኣረግቶት ኢና ኣለና፣ ብዛዕባ ገለ ኢና፣ ብዛዕባ ምሁራት ከተምጽእ ኢኻ ኣለኻ፣ ካብ ካልእ ዓዲ ከተምጽእ ኢኻ ግን ካልእ ነገር እዩ። ስለዚ ተዓቢ ኢኻ ናብኡ ማለት እዩ። ስለዚ ምስ ናይ ኣውስትራልያ ኣብ ግዜ ሰዓት ክትገብር እንደሊና፣ ብዛዕባ ናይ ኣረግቶት ዓንቶ ኣምጺእካ ነይርካ። ንዓይ ናይ ኣረግቶት ክሓስብ ከለኹ ልበይ ዝበልዓኒ። ከምዚ፣ ምክንያቱ ኣብ ናቶም ጫማ ክኣቱ ይፍትን ማለት እዩ። ዝኾነ ይኹን ነገር ኣብ ናቶም ጫማ ክኣቱ ይፍትን ማለት እዩ። እዚኣ እታ ኢምፓቲ ክህልወና ዘሎ ማለት እዩ። ስለዚ ኢምፓቲ፣ ሲምፓቲ ዘይብሉ ሰብ ስኒ ኣብ ኮሚኒቲ ቢልዲንግ የለን ኢለ ማለት እዩ። ግን ኣብቲ ኮሚኒቲ ግን ክጥቀም ይኽእል እዩ። ኣብ ኮሚኒቲ ቢልዲንግ ግን ክህሉ የብሉ። ምክንያቱ ኢምፓቲ፣ ሲምፓቲ እዩ ዘዘኺዶ ነቲ ስራሕ ማለት እዩ። ምክንያቱ ሰብሲ፣ ኮሚኒቲ ቢልዲንግ ማለት እኮ ናይ ፍቶት ኣገልግሎት ማለት እዩ እኮ። ብርግጽ ኣብኡ ዝቁጸሩ ሰባት ክህልዉ ይኽእሉ እዮም። ናይ ግድን ንስኻ ማለት ኣይኮነን። ናይ ግድን ዝስራሕ ስራሓት ኣሎ ማለት እዩ። ሕጂ ኣብቲ ናይ ኣረግቶት ተመጺኻሲ 4 ዓመት፣ 5 ዓመት፣ 10 ዓመት ተሪፋትካ ኣላ። እቲ ኣውራ ትሕጎሰላ ዘለካ ሽዓ ማለት ትኸይድ ኢኻ ዘለኻ። ኣብታ መወዳእታ ግዜሲ ሰብሲ ዋላ ብመከራ ሓሊፉስ ኣብቲ መወዳእታ ግዜ ክሓልፈሉ እንከሎስ እንዳተሓጎሰ ከድ ከሎስ ሓላል እዩ። ግን ዕድመኡ ሙሉእ ተሓጒሱ ነይሩ። ኣብ ወይ ምስ ዝተፈላለየ ኣሕሊፎ፣ ብተስፋታት ኣሕሊፍዎሲ፣ እተን 10 ዓመት ኣብ እንዳ ኣረግቶት ክድርበ እንከሎ፣ ክርሳዕ እንከሎ፣ ዘይፈልጦ ቋንቋ፣ ዘይፈልጦ መግቢ፣ ዘይፈልጦ ባህሊ፣ ዘይፈልጦ ገዛ፣ ምስ ዘይፈልጦም ሰባት ክሓድርን ክውዕልን እንከሎ ስኒ፣ ካብዚ ዝኸፍእ ጽምዋን ስኒ እንታይ ኣሎ? ብፍላይ ከኣ ጓል ኣንስተይቲ ኮይና፣ ሰብኣይስ ደሓነይ፣ ናይ መግቢ ገለ ንብሎ። ሰበይቲ ኮይና ከኣሲ ኣብቲ መወዳእታ ክትቁነን ደሊ ናይ ዓድና ክስታይ ኣሎ። እዚ ቁናኖ ኣሎ ማለት እዩ። ሰበይቲ ሲ ግርማኣስ ንሱ እያ ትብሎ ማለት እዩ። ኣብቲ እርጋና ዝነገስ ክትርስዖ እንኮላ ሲ ኣብ ናታ ጫማ እዩ ዝኣቱ ማለት እዩ። ሕጂ ዋው ይብል ማለት እዩ። እዚ ሲ ክንገብሮ ዘለና ሓላፍነትና እዩ ማለት እዩ። ቱርኪ ኣብ ጀርመን ሲ ናይ ኣረግቶት ኣለዎም፣ ናይ ሕክምና ኣለዎም። ምስ ናቶም እምነት ስለ ዝተሓሓዝ፣ ምስ ናቶም ባህሊ ስለ ዝተሓሓዝ፣ ምስ ናቶም ቋንቋ ስለ ዝተሓሓዝ ስኒ ንህዝቦም የበርከትሉ ኣለዎ ማለት እዩ። ናይ መግቢ ዘምፅሎም፣ ምስ ናይ ሃይማኖቶም ዝተሓሓዝ የምፅሎም፣ ናይ ኣረግቶት ኣለዎም፣ ኩሉ ኣለዎም፣ ኩሉ ኣለዎም። ካብዚኦም ሲ ንሕና ዘይንመሃር ቅንኣት ዘይሕዘና ማለት እዩ። ሕጂ ንዓና እንታይ እዩ ሸጊርና ዘሎ? ኩሉ ግዜ ብረብሓ ናይ ኮሚኒቲ ዘይኮነ ንሓስብ፣ ወይ ብረብሓ ናይ ሃይማኖትን ወይ ብረብሓ ናይ ፖለቲካ ስለ ንሓስብ፣ ንህዝብና ክሳብ ሕጂ ከነበርክተሉ ኣይከኣልናን። ከም ኤርትራውያን ኣብ ጀርመን ሓቢሮም ዲስካሽን ዝገብርዎ ብዛዕባ ናይ ፖለቲካ የለን። ከማና ገይሩ ንቑሕ፣ ከማና ገይሩ ፓስኔት ዝኾነ ሕብረተሰብ ኣብ ጀርመን የለን። ምናልባሽ ኩርዲስታን ዝስዕሩና ኾኑ ቁሩብ። ካብኡ ሓሊፉ ግን ከማና ገይሩ ግዚኡ ካብ ደቁ ሰሪቑ፣ ካብ ሓዳሩ ሰሪቑ፣ ካብ ስርሑ ሰሪቑ ስኒ ብዛዕባ ሃገር ንክዛረብ፣ ብዛዕባ ሃገር ንክካታዕ ስኒ ክንደይ ግዜ ጥፊእና ኢና ማለት እዩ። ይገበር ግን ቅድሚኡ እንታይ ክኸውን ነይርዎ? እቲ ኣብታ ዘለኻያ ሃገር ስኒ ህንፀት ማሕበረሰብ ማለት እዩ። ምክንያቱ ንሱ እውን ዳሕራይ ነቲ ፖለቲካዊ ሓሲብካዮ ዘለካ ጉዕዞ ምንቅስቃስ እውን ከርጉደልካን ከጠናኽረልካን ከማዕብለልካን እውን ይኽእል እዩ እኮ። ያ መንደፍሪና ኢና ደቅና ዶ ምሳና የለዎም ኮ ምሳና። ስለምንታይ? ንዖም ዝኸውን ነገራት ስለ ዘይሃነፅና፣ ኮሚኒቲ ነገር ስለ ዘይሃነፅና ጥራሕ ኢድና ተሪፍና ማለት እዩ። ሕጂ ካብዚ ኢና ክንመሃር ዘለና። ሕጂ እንታይ ንብል ኣለና? ኮሚኒቲ ቢልዲንግ ዝዓበየ ቀዳማይ ነገር ክስራሕ ዘለዎ እዩ። ንዓይ ይጠቕመኒ፣ ንደቀይ ይሰርሕ። እቲ ሓደ ከዓኒ ኣብ ግዜኡ ሰዓቱን ኣብ ቦትኡን ከዓኒ ክገብሮ ይኽእል እየ። ዋላ ሓንቲ ኣይሕዘንን እዩ ማለት እዩ። ግን እቲ ኮሚኒቲ ቢልዲንግ ኣብታ ዘለኻዮ ሃገር፣ ኣብታ ዘለኻዮ ከተማን ፅቡቅ ጌርካ ሱር ንክትሰድድ፣ ምስቲ ዘለኻዮ ሃገር ድማ ፅቡቅ ዝኾነ ርክብ ክህልወካ፣ መን ምዃንካ ክትፈልጥን ከተነግርን ክትገልፅን ትኽእል፣ ክትሓትት ትኽእል፣ ምልማን ከማን ዘይድልየካስ ትጠልብ ከማን። ምክንያቱ እታ ኮሚኒቲ ይጠልብ እዩ፣ ኮሚኒቲ ኣይልምንን እዩ። እዚ ዓባይ ፍልልያ እያ፣ ክደግማ እያ። ኮሚኒቲ ይጠልብ እዩ። ምክንያቱ እንታይ እዩ ዝብል እቲ ኮሚኒቲ? ንሕና ከም ዝኣመሰልና ሕብረተሰብ ብከምዝን ከምዝን ንመፅእ ክንድዚ ዓመት ካብዚ ዓዲ ተቐሚጥና ኣለና። ኣብ መንጎና ድማ ከምዝን ከምዝን ዓይነት ሰባት ኣለዉ። ገሊኦም ኣረግቶት ኣለዉና፣ ኣብ መንጎና ከዓ መንእሰያት ኣለዉና። እዚኣቶም ከዓ ኣብዚ እዋን እዚ ብከምዝን ከምዝን ሓልፉ ኣለዉ። ነዚኦም ሰባት እዚኦም ከዓ ከምዚ ዓይነት ህፁፅ ዝኾነ ሓገዝን ኣበርክቶን የድልዮም ኣሎ። ስለዚ ንሕና ንሰርሖ ኣለና ብፍቶት፣ ግን ልዕሊ ዓቕምና ስለዝኾነ እዝን እዝን ንሓትት ኣለና። እዝን እዝን ከዓ ንጠልብ ኣለና። ይርዳእካ? ስለ ትልምና ኮንካ ዘለካ ትጠልብ ኢኻ ዘለካ። ስለምንታይ ንስኻ ሓደ ካብቲ ሕብረተሰብ ኢኻ፣ ሓደ ካብቲ ክፍሊ ሕብረተሰብ ኢኻ። እዚ ሕጂ ንሕና ቁሩብ ስኒ ንስሕቶ ዘለና ማለት እዩ። ንሕና ኩሉ ግዜ ከም ስደተኛታት ኮይና ነብስና ንቆፅራ እሞኒ እቲ ዝግባኣና ጠለባት ከይጠለብና ንተርፍ ማለት እዩ። ሽዑ ኣብ ነንሕድሕድና ምጥማትን ኣብ ነንሕድና ገዚራ ከዓኒ ነሕልፎ ማለት። ስለዚ ናይ ኣረግቶት ነገር ብፍላይ ሕጂ እውን ንስኻ ወይ ከም ዘቐመጥካ ይበለትኩን ፅቡቅ ገይረ ስለዝርድኣካ ዘሎ ማለት እዩ። ናይ ኣረግቶት ብፍላይ ድሕሪ 10 ዓመት ብዙሓት ኤርትራውያን ኣብ ጀርመን ዝኣርጉ ናይ ኣረግቶት ገዛ ከዓ ዝኸዱን ኣለውና። ገሊኦም ድሮን ደቂ 60 ዓመትን ገለን ኮይኖም ኢዶም ዝህቡ ኣለውና ማለት ቋንቋ ይፈልጡ ገለ ይፈልጡ ማለት። ስለዚ ክሕሰበሉ ዘለዎ እዩ። ሕጂ ኩሉ እውን ክብፃሕ ኣይክእልን እዩ። እንታይ መስለካ ግን ክብፃሕ ዝኽእል? ንኣብነት ፅቡቅ ዝኾነ ናይ ኢንፎርሜሽን ፖርታል ዌብሳይት ተሰሪሑ እዚ ብቋንቋ ትግርኛ፣ ብቋንቋ ዓረብ፣ ብቋንቋ ኣምሓርኛ ገለ ስኒ ነዞም ኣረግቶት ናትና ኢልካ እዚ ናይ ምድላው። ስለምንታይ ሕጂ ኣምሓርኛ መስለካ ወሲኸላ? ምናልባሽ ሓንሳብ ሓንሳብ እቲ ኮሚኒቲ ግፍሕ እንተኢሉ ስኒ እቲ መንግስቲ ኣይክብል፣ ኦ እቲ ኮሚኒቲ ዓብዪ እዩ ክበል ክብል ይኽእል ማለት እዩ። ምክንያቱ ንእሽተይ ኢልካ ሲ እዚኦም ንእሽተይ እዮም ክርዕቑ ይኽእሉ እዮም። ይርዳእካ ኣሎ። ግን ዕብይ ዝበለ ክንድዚ ኮሚኒቲ ኣለና ብሓንሳብ ተጠሪፍና ኣለና ክትብል ከለኻ፣ ክንድዚ ከምዚ ቋንቋ የድልየና ኣሎ ክትብል ከለኻ፣ ሽዑ ኣሃ ንክንድዚ እዚ ማሕበር እዚ ስኒ ንክንድዚ ክሽፍነልና ይኽእል እዩ። ንክንድዚ ሰባት ስኒ ከረጋግኦም ይኽእል እዩ። ንዞም ክንድዚ ሰባት ስኒ ሙሉእ ሙሉእ ናብዚ ናትና ሕብረተሰብ ስኒ ከዋህዶም ይኽእል ኢሉስ ክኸይድ ይኽእል ማለት እዩ። እዚኣ እታ ናይ ኣረግቶት። ስለዚ ኣዝያ ኣገዳሲት እያ። ንሕና ጀሚርና ኢና ናብ ልዕሊ ዓቕምና እዩ። ኣብ ፍራንክፈርት ግን ጀርዲን ናይ እንስሳ እንዳገበርና ናይ ቡን ናይ ሻሂ እንዳገበርና ክንገብረሎም ንደሊ ኢና። እታ ካልእ ብዛዕባ ናይ ክስታይ ኢልካ ነርካ፣ ብዛዕባ መንእሰያት ሓደጋ ማይሲ ብዝኾነ ይኹን በደል ዝተረኸቡ ወይ ድማ ዝተጠርጠሩ ኢልካ ማለት እዩ። ንእግረ መገደይ ኤርትራውያን ካብቶም ዘይጥርጠሩ ነንሕዶም ዝዋፃፅዑ ደኣ እምበር ኣብ ካልእ ዘይውፅዑ እዮም ነይሮም። ስለዚ ከዓ ውሑዳት እዮም ነይሮምና ማለት እዩ። ብርግፅ ውሑዳት ኣብ ናይ ዓመፅ ነይሮምና ማለት እዩ። ከምዚ እሱ ድማ ምስ ምንታይ ዝተሓዝ ምስቲ ባህሊ ዘይምፍላጥን ገለን ብዙሓት መንእሰያት ነይሮምና ንደቂ ኣንስትዮ ከምዚ ከም ናይ ዓድና ገይሮም ሻቐልወን ወይ ድማ ኣብዚ ዓዲ ገበን እዩ ወይ ኣነ እውን ገበን እየ ዝብሎ ዘለኹ፣ ግን ከምዚ ነታ ጓልሲ ምድፋር ኣብ ዓድና ናብዚ ዓድን በበይኒ ኣብ ዓድና ኢልካ ኢዳ ጠውያ ገለገለ ኖርማል ገለ ዝስማዓና ግን ኖርማል ኣይኮነን። ኣብዚ ዓዲ ምስ መፃኻ ኢኻ ቁሩብ ዋዋ ከምዚ ንገብር ነርና ከምዚ ገለ ኢልካስ ትሓስብ ማለት እዩ። ከምኡታት ዝገበሩ ነይሮምና ማለት እዮም። ግን ኣዝዩ ኣብዚ እዋን እዚ ግን ምስዚ ናህሪ ናይ ብርጌድ ንሓመዱ ውንስ ብዙሓት ኤርትራውያን ብሕጊ ዝሕተቱ ኣለውና ማለት እዩ። ሕጂ ዓንተ እውን ዓንተ ኢለካ ነይረ፣ ኢምፓቲ ሲምፓቲ ዘይብሉ ኢለካ ነይረ ማለት እዩ። ኣነ ብዙሓት ደቂ ኣንስትዮ ርእሲ እንቋዕ ኮኑ ዝብላ ማለት እዩ። እንቋዕ ኮኑ፣ እንቋዕ ኢዶም ረኸበቶም ዝብሉ ስለ ሂበ። እዚኦም ግን ውፅኢት ናይ ሕብረተሰብና እዮም። ኣብ ከምዚ ወዲቖም ዘለዉ ስኒ ፈትዮም ከም ዘይኮኑ። ኣነ ሕጂ ካብቶም ዘይድግፎ ሰብ እየ። ኣነ ዝኾነ ይኹን ነገር ንግረ መገደይ ንክገልፃ ንግልፅነት ኢለ ይዛረብ ዘለኹ ማለት እዩ። ዘይድግፎ ሰብ እየ። ግን ምስ ኣሕዋተይ ግን ሙሉእ ኢምፓቲ ሲምፓቲ ኣለኒ። ንዓቶም ናብ ዝሓሸ ቦታ ክወፁ ፍርዶም ከዓኒ ይብለካ ኣለኹ። ማይትሲ ናብ ፅቡቅ ነገር ንክቅየር፣ ናብ ፅቡቅ ነገር ንክውለድ፣ ናብ ኣፍረይቲ ንክኾኑ፣ ዕድሞም ሙሉእ ንከይከስሩ፣ ሙሉእ ዕድሞኦም ስኒ ኣብ ቃንዛ ንከይነብሩ ንክቅየር ስኒ ኣነ ሓደ ካብቶም ዝደሊ እየ። ስለዚ ከዓ ብዛዕባ እዚኦም ከዓ ክንሓስብ ኣለና ማለት እዩ። ብዛዕባ እዚኦም ንዓና ዘይግድሰና እንተኮይኑ ብዛዕባ መፃኢ መንእሰያትና ስኒ ክፀንቱ ከለዉ ስኒ ነጣቃዕ ኣለና ማለት እዩ። ለምንታይ ሓደ ሰብ ከማና ክጠፍእ እንከሎ፣ ሓደ ሰብ ከማና ብዝኾነ ይኹን ምክንያት ክኸይድ እንከሎ ስኒ ክንጉሂ እዩ ዘለና እምበር ክንስሕቕ ኣይኮናን ዘለና ማለት። ስለዚ መንእሰያትና ኣብዚ እዋን እዚ ብዙሓት ብሕጊ ይሕተቱ ኣለዉ። ለዚ ንሕና ከም ሕብረተሰብ እውን እዚ እንታይ እዩ ኣበርክቶና ኢና ከም ዘለና። ሕጂ ዘይድግፎ ነገር ግን እንታይ ይመስለካ? ከምዚ ስእልካ በደልን ነገርን ከይተረኣየ ንሓደ ሰብ ዝኾነ ይኹን ነገር ምግባር ኣይድግፎን እዩ ማለት እዩ። ግን ንዓቶምስ ከመይ ጌርና ናብ ዝበለፀ ቦታ ይመፁ፣ ናብ ነብሶም ይመፁ፣ ናብ ፅቡቅ ዝኾነ ሓሳብ ይመፁ፣ ናብ ኣፍረይቲ ነገር ይመፁ፣ ካብ መከሮም ካብ ጭንቀትን ካብ ዝኾነ ይኹን ነገር ይወፁ ግን ናትና ሓላፍነት እዩ። ንዓቶም ከዓኒ ከመይ ገይረ ዝኾነ ይኹን መስርሕ ክንገብረሎም ከዓኒ ናትና ሓላፍነት እዩ ማለት እዩ። ለምንታይ ኣብ ኤሮጳ ስኒ ፍርዲ ቤት ስኒ ንክጠፍእ ንክትፀንት ኣይኮነን። እንታይ ደኣኒ ንክትመሓየሽ፣ ንክትረጋጋእ፣ ውሕስነት ነቲ ኣብ ደገ ዘሎ ንኸውን ደኣ እምበር ብኡ ቢልካ ንክትፀንት ንክትጠፍእ ኣይኮነን ማለት እዩ። እዚ እውን ክንርዳእናስ ፅቡቅ ኮይኑ ንዓይ ይስማዓኒ ማለት እዩ። ስለዚ ንሕና ኣብዚ እዋን እዚ ብዙሓት መንእሰያት ኣለውና ብሕጊ ዝሕተቱ። ስለዚ ናይ ብሓቂ ድማ ወረቐቶም ዝተባላሸው ብዙሓት ክህልውና እዮም፣ ብዙሓት ከዓ ክመፅእ እዩ ኣብዚ እዋን እዚ። ስለዚ ብዛዕባቶም ከም ሕብረተሰብ ከዓኒ ክንዛተ ክንክእል ኣለና። ሕጂ እዚ ዶኔሽን ጌርካ ጠበቃ ገለገለ ክፈሎ ዘይኮነስ ናይ ብሓቂ ሙሉእ ሙሉእ ዝሕደስሉ፣ ዝመዓራረይሉ፣ ነብሶም ዝረኽቡላ፣ መሊሶም ከዓ ናብቲ ግቡእ ስርሖምን ንግቡእ ትምህርቶምን ከይዶም ከዓኒ ኣፍረይቲ ዝኾኑ። ለምንታይ እዚ ኣጋጢሙ ዘሎ ኮሌክቲቭ ንሕብረተሰብና ኣጋጢምዎ ዘሎ ውፅኢት ናይቲ ኣብኡ ናይቲ ስርዓት ውፅኢት ናይቲ ዝነበረ ስለ ዝኾነ ንሕና ከዓ ምስኡ ሲ ክንገጥሞ ክንክእል ኣለና። ይሰማዕና ይሰማዕና ከዓኒ ማእከላዊ መገዲ ከዓኒ ክንረክብ ክንክእል ኣለና ባህላይ። ስለዚ ብዙሓት መንእሰያት ከም ዘለውና ክነግር ደሊ። ካልእ ዘለውና መንእሰያት ከዓ ብሰንኪ ናይ ኣእምሮ ጭንቀት ከዓኒ ኣብ ብዙሕ ገበን ከዓ ዝገብሩ ኣለውና ማለት እዩ። ብሰንኪ ናይ ኣእምሮ ጭንቀት ከዓኒ ኣለውና። ሕጂ ሓንቲ ናይ ካልቸር እያ ነይራ፣ ሰኣ ምፍላጦም ምስ ደቂ ኣንስትዮ ዝገበርዎ ዓመፃት ኣሎ። ካልኣይ ከዓኒ እዛ ናይ ብርጌድ ንሓመዱ ብዙሓት በዚ ናይ ሕጊ ዝሕተቱ፣ እታ ሳልሳይ ድማ ብሰንኪ ናይ ኣእምሮ ጭንቀት ከዓኒ ብዙሕ ነገር ከዓኒ ዘጋጠሙና ከዓኒ ኣለዉ ማለት መንእሰያት ማለት እዩ። ሕጂ ንሕና ከም ኡቡንቱ እታ ገዛ ዕላማና ዓንተው እንታይ ኢለ ነይረ? ኣብ ግዜን ሰዓቱን ሲ ንዓቶም ኢና ንሕና ክንሰርሕ ንደሊ ገዛ። ምክንያቱ እታ ክጭነቑ ከለዉ ሲ ኣጆኻ ዝብሉ ሰብ እዩ ዝደሊ። ምክንያቱ ኣብ ናይ ምኽሪ ቦታ ከይዶም ኣብ ናይ ኣእምሮ ዝሰሓቱ ቦታ ተኸይዶም ሲ መመሊሳ እያ ትገድድ። ምክንያቱ መመሊሶም እዮም ዝጠፍኡ ዘለዉ ካብቲ ሕብረተሰብ፣ ካብ መንጎ ሕብረተሰብ። ምክንያቱ ንሕና ኮሌክቲቭ ኢና ንነብር፣ ናይ ሕብረተሰብ ኢና። ካብ ሕብረት ሓደ ሰብ ክወፅእ እንከሎ ሲ ከም ሓንቲ ፈልሲ ኣብ ካልእ ቦታ ክዝራእ ዘይክእል ሕብረተሰብ እዩ ዘለና ንሕና። ብሓንሳብ እዩ ዝምችኣና፣ ብሓንሳብ እዩ ዝኾነልና፣ ብሓንሳብ ናይ ግድስ ነንሕድናስ ክንራኸብ ክንክእል ኣለና ማለት። ስለዚ ንሕና ከም ኡቡንቱ ሃውስ ሓገዝ ደኣ ንረክብ የለና ካብ ኣሕዋትና ኮይንና እምበር ብለካ ኣለኹ። ንሬሳ መስደዲ ገንዘብ ናብ ኤርትራ ገንዘብ ነዋፅእ ተልካ ትረክብ ኢኻ ማለት እዩ። ኣሕዋትና ብከምዚ ይሓልፉ ኣለዉ እሞኒ ንዖም ክንእክቦም ገዛ ተልና ግን ዘዋፅእ ሕብረተሰብ ግን የብልናን። ኣጋጣሚ ኣብ ኣይተዋሃብናን ማለት እዩ እምበር እዞም ኤርትራውያን ኣብዚ ዓዲ ቅድሚ ዋላ ገበን ዝገበሩ ወይ ከዓ ናብ ገበን ዝፍነው ዘለዉ ናይ ሓፂር መገዲ ጌርካ ክትተሓባበሮምን ክትሕግዞምን ትኽእል ኢኻ። ምክንያቱ ምስ ፅምዋ ስለ ዝተሓሓዝ ዓንቶ እውን ጠቂስካ ነርካ ፅምዋ። እዚኣ ፅምዋ ሕጂ ሓንቲ ካብተን ኣመና ንኤርትራውያን ሓበሻ ተጥቅዖም ዘላ እዛ ሎንሊነስ ማለት እዩ። ዋላ ምስ ሰብ ከለኻ በይንነት ዝስማዓካ ኣሎ። ስለምንታይ ኣብ ውሽጥኻ ዘይተፈትሐ ነገር ኣሎ። ከምዚ ዓንቶ ብዙሓት ሕጂ መንእሰያት ናይ ኣደ ናፍቆት ኣለዎም። ኩላ ኤርትራ ሕቶት ኢኻ ኣደይ ናፊቐ። ኣነ ሕጂ ኣብ ባኖፍ ስኒ ነብሶ ካብ ገዝኦም ገዲፎም ኣብ ባኖፍ ዝረኸብኩም ኣለኒ። እታ ቀንዲ መልሶም እንታይ ትብለካ ነይራ? ኣደይ ናፊቐ። ሰብኣይሲ ኣደይ ናፊቐ ክብል ሕጂ ኣይትፅበዮን ኢኻ። ምክንያቱ ኣባና ነውሪ እዩ። ዋ ናፊቐ፣ ኣደይ ናፊቐ ገለ ይበሃል እዩ። ኣብ ዘረባ ገለ ብጭቕ ብል፣ ኣብ ደርፊ እውን ኣሎ። ግን ናይ ብሓቂ ማለቶም ኮይኖም ስኒ ኣደይ ናፊቐ፣ ኣደይ ናፊቐ ምንባር ኣይድልየንን እዩ። እዚኣ ኣደይ ክሪኣ ዘይክእል ተኮይነ ስኒ ለምንታይ ይነብር ኣለኹ ዝበሎ። ሕጂ እቲ ሕጂ ናይ ኣደይ ናፊቐ ከማስ ናይ ብዙሕ ነገር ናፍቆት እያ ትወፅእ ዘላ ምስ ኣተኣሳሰረት ማለት እዩ። ናይ ሃገር ኣሎ፣ ናይ ህዝቢ ኣሎ፣ ናይ ኣተዓባብያኻ ኣሎ፣ ብዙሕ ኣሎ ማለት። ስለዚ ከምዚታት ከም ዘለውና ፅቡቅ እፈልጥ። ስለዚ ከምኡ ገለ ምናልባሽ መልሲ መሊሰን ክኾን ተስፋ ይገብር። ተንክፍ ተንክፍ ኣቢለና ኣለኹ ማለት እዩ። የቐንየለይ። Thank you። ኦኬ፣ ሶ ቀፂልና ናብ ታደሰ ክንሓልፍ። ታደሰ እዩ ዘሎ። ኦኬ፣ ከመይ ኣምሲኹም? የቐንየልና። እንኳዕ ደሓን መጻኹም። እቲ ዘለካ ድርኺት ተበግሶ ቃላትካ እውን ከምኡ ተንኪልና ናይ ብሓቂ ብድሌት ትሰርሕ ምህላውካ ግን ኣነሲ ሰለስተ ኣለዋኒ። ሓንቲ ቀዳመይቲ ረስዕያ ከይከውን፣ ምናልባት ከየስተውዓላ ከይከውን። እንታይ ማለት እዩ ኡቡንቱ ሲ? ናይ መን ቃል እዩ? እንታይ ማለት እዩ? እታ ሽም ካበይ ዝመፀት እያ? ቀዳመይቲ። ካልኣይቲ ኣብዚ ኣብ ደገሲ ዝኾነ ምትእኽኻብ ህግደፍ ወይ ምሳና ወይ ኣንፃርና እዩ፣ ካልእ የብሉን። ሳልሳይ መርገፂ የለን። ስለዚ ዝወሰድካዮ ስጉምቲ ከዓ እንተ ብኣወንታ እንተ ብኣሉታ ከዓ ትንክፈኩም ንስኻትኩም ኣብ ከም ዘጋጠመኩም ነገር ጃንተዎ ካብ ፖለቲካ ወፃኢ ክግበር ኣይከኣልን ኢልካ ነርካ፣ ግን ኣብዚ ዘጋጠመኩም ፀገም እንታይ ነይሩ? ምክንያቱ ዋላ 5 ቅርሺ ተኣቱ እንተላ ናይ ኮሚኒቲ፣ እታ 5 እታ 4 ቅርሺ ሃበና እዩ ዝብለካ ህግደፍ። ሕጂ ኩሉ ስኮታስ ኣብዚ ዘጋጠመኩም ምንቅፋት ተገይሩ ኣብ ኩሉ ስለ ዘጋጥም። ሳልሰይቲ፣ ንስኻትኩም ከም ሰባት ስድራ ቤት ኣለዎም፣ ስራሕኩም ከቢድ እዩ። ኣካይሽ ኮሚኒቲ ክሰርሕ ኣዝዩ ከቢድ እዩ፣ ቀሊል ነገር ኣይኮነን። ምስ ስራሕኩም፣ ምስ መዓልታዊ ስራሕ ናትኩም ከመይ ተዛምዱ? ሰለስተ ሕቶታት እየን፣ ሕፅር ሕፅር ኢለ። Thank you። ኦኬ፣ ያ ኡቡንቱ ደቀይ ከማን ባባ ኡቡንቱ ኡቡንቱ ነይሮም ቀደም። እታ ኡቡንቱ ዓለም ለኻዊት ቃል ፍልጥቲ፣ ብዙሕ ከዓ ምልላይ ዘድልያ ኣብቲ ናይ ብፍላይ ካብ ኣይቲ ዝመፀ ሰብ እንተኮይኑ ማለት እዩ። ኣብ ናይ ኣይቲ ዓለም ፈልጥዋ እዮም። ካልኣይ ከዓኒ ኣብዚ ናይ ፊሎዞፊ ከዓኒ ናይ ስነ ምግባር ከዓ ኣዝያ ፍልጥቲ እያ ማለት እያ። ኡቡንቱ ካብ ዙሉ እያ መፅያ። Ich bin, weil wir sind, I am because we are እያ እታ ቀንዲ ትርጉማ። ንክትነብራ ድማ ከባድ እያ፣ ንክትብላ ግን ቀላል እያ። ስለዚ ንሕና እውን ንብላ ኢና ዘለና እምበር ንክንነብራ መዓልቲ መዓልቲ ትብድሃና እያ ማለት እዩ። ካልእ እንታይ ምስለካ ትርጉማ? ብዘይ ብኣይ ታደሰ ሽም ታደሰ ሽም እንታይ ካልካኒ? እንታይ ካልካ እስኪ? Ich bin, weil wir sind, I am because we are። ኣነስ ውፅኢት ናይ ሕብረተሰበይ እያ ማለት እያ። ኦኬ። ሕጂ ኣነ ኣብቲ ሕብረተሰብ ኣለኹ፣ እቲ ሕብረተሰብ ከዓ ኣበይ ኣሎ? እታ ኡቡንቱ። ካልእ ድማ ብኣዘራርባ ምሸለካ ከምዚ ናይ ፅርግያ ዶ ክንብላ፣ ታደሰ ብዘይ ዘርኣይስ ንስኻስ ወላ ሓንቲ ኢኻ፣ ዘርኣይ ከዓ ብዘይ ታደሰ ከዓ ወላ ሓንቲ እዩ ማለት እዩ። ስለዚ ነንሕድና ስኒ ንደላለ ሰባት ኢና ማለት እዩ። ያ ሕጂ እታ ዝፈትዋ ግን ኣነ ውፅኢት ናይ ሕብረተሰብ እየ። ሕጂ ብኸመይ እየ ዝበልኩ፣ ንሕና መንእሰያትና ዋላ ኣብዚ እዋን እዚ ብዝተፈላለየ ነገር ተሪእናዮም ሲ ውፅኢት ናትና ኢና። ስለዚ ንሕና ኢና ክንዕረ ዘለና፣ ንዕኦም ኣይኮና ክንዕረዮም ዘለና። ንሕና ኣባና ዘይተዓረየ ነገር ሲ ብዙሕ ነገር ኣሎ ማለት እዩ። ኣባና ዝፈረሰ ነገር ሲ ብዙሕ ነገር ኣሎ ማለት እዩ። ስለዚ ብዛዕባኦም ዝቅድሚ ምእዋይናስ ብዛዕባና ኢና ክንእው ዘለና፣ ኣብ ምንታይ ከም ዝወደቕና ንሕና ማለት እዩ። ደቅኻ እዚኣ እታ ናይ ኡቡንቱ ዝፈትዋ ማለት። ስለዚ ብዝተኻእለ መጠን ሲ ኣብቲ ሕብረተሰብ ከዓ ተዓዛባይ ዘይኮንካስ ከመይ ጌርካ ስኒ ነቲ ሕብረተሰብ ኣበርክቶ ጌርካስ ንስኻ እውን ኣካል ናይቲ ሕማም ምዃንካ ፈሊጥካ ሲ ንምጥዓይ ትስጉም ደኣ እምበር ንሶም ሕሙማት ንስኻ ጥዑይ ኣይኮንካ። እዚኣ ድማ ናይ ኡቡንቱ ነገር ተሐጉሰኒ ማለት እዩ። ምክንያቱ መብዛሕትኡ ግዜ ኣብ ምዕራይ እዚኦም ሕማቕ ኣለዉ እሞ ኣነ ቁኑዕ ኣለኹ እያ ትመፅእ። ኣብ ኣክቲቪዝም፣ ብፍላይ ኣብ ኣክቲቪዝም። ሕጂ ንሕና ግን እንታይ ኢና ንብል? ንሕና እውን ኣካል ናይቲ ሽግር ኢና። ሓቢርና ግን ከመይ ጌርና ንዕረ? ሓቢርና ከመይ ጌርና ተዛቲናስ ንዕረ፣ ንፍወስ? ምክንያቱ ዝኾነ ይኹን ሰብ ናቱ ትራውማ ገለመታት ምስኡ ሒዝዎ ዝመፀ ነገር ስለ ዘሎ ስኒ ንሱ እውን ኣካል ናይቲ ለውጢ፣ ኣካል ናይቲ ኣክቲቪዝም፣ ኣካል ናይቲ ኮሚኒቲ ምዃኑስ ክርስዖ የብሉ ማለት እዩ። ምክንያቱ ኩሉ ግዜ እዩ ዘጋጥም ማለት እዩ። ንሕናስ ከምዚ ሕጂ ንሕናስ ዘርኣይ ትሕግዝ ዲኻ ንሰብ ተኢልንስ ኣይሕግዝን እየ ክብለካ እየ። ኣነ ይሕግዝን እየ። ኣነ ይተሓባበር እየ ማለት። ምክንያቱ ኣነ ባዕለይሲ ትራውማ ዘለኒ ስኒ ኣብዚ ክሰርሕ እንከለኹ ዝፍወሶ ፈውሲ ኣለኒ። ኣነሲ ይፍወስ እየ። ኣብዚ ክሰርሕ እንከለኹ፣ ምስኦም ክሰርሕ እንከለኹ፣ ምስ ኣሕዋተይ ክዋሳእ እንከለኹ ስኒ ዝፍወሶ ፈውስታት ኣለና። ኣነ ብወገነይ ዝሓለፍክዎ ነገር ስለ ዝፈልጦ፣ ስምብራተይ ኣነ ጽቡቅ ገይረ ዝፈልጦ፣ ተስፋ ምቑራጽ ትርጉሙ ፈልጦ እየ፣ ምውዳቕ ትርጉሙ ፈልጦ እየ፣ ኩሉ ፈልጦ እየ። ከምዚ ሕጂ ንሕና ሲ ከምዞም ገደምቲ ሲ ነቶም ሓደስቲ ኢልና ንፍስሓሎም ንረኣየሎም ነገር የብልናን። እቶም ሓደስቲ ከዓ እንታይ ይብሉካ? እዚኦም ቀደምቲ ወላ ሓንቲ ዘይገበሩ ይብሉካ። ኖ ኖ፣ እስኻትኩም ሕጂ ትሓልፎ ኣለኹም፣ ንሕና ከዓ ዝሓለፍናዮ በሰላት ኣለና። ነናትና በሰላት ግን ካብ እስኻ ንስኻ ንበሃል ሓቢርና ከመይ ጌርና ኮሚኒቲ ጌርና ንሃንፅ፣ ንቕድሚት ከዓ ንኸይድ ንስጉም እያ ተዛርብ ዘላ ማለት እዩ። ስለዚ ከምዚኣ እታ ኡቡንቱ፣ እቲ ኡቡንቱ ከዓኒ ናይ ኣፍሪቃ ሽም ኢና ከዓ ደሊና፣ ናይ ኤውሮጳውያን ሽም ከዓ ክንመርፅ ኣይደለና። ሕጂ ክልተ ሽም ነይረን ዝፈተኽወን፣ ሓንቲ ገዛ፣ እታ ሓንቲ ከዓኒ መልካም። ምክንያቱ ብኤውሮጳውያን ከዓ ቀልጢፎም ክሰምዕዋ እታ ቃል። ሕጂ ገዛ እንተኢልና ጣልያን ኮይና ካሳ መፅያ፣ ትግርኛ ኣይኮነትን። መልካም ተኮይና ድማ ከም ዌልካም ትተሓዝ ነይራ እያ። ዌልካም፣ መልካም ቀልጢፎም ፀዓዱ ሲ ወይ ኤሮፓውያን ሲ ፅቡቅ ዌልካም ድያ ገለ ብልካ። ኖ ኖ፣ መልካም ማለት ፅቡቅ ማለት ፍፁም ማለት ክትብሎም ትኽእል እያ። ፅብቕቲ ሽም ነታ ማሕበር ክትገልፃ ትኽእል እያ። ግን እንታይ ኢለ መልካም እንተኢልና ሲ እቶም ኤርትራውያን ከ ክመፁ እዮም። ሕጂ ናይ ኣፍሪቃ ሽም ክንመርፅ ዝነበረና እታ ንኩሉካ ትጥርንፍ ካብ ናትና ወፂና ሕጂ እንታይ ኢልና ዋላ ንኣፍሪቃውያን ንኩሉ ፀለምቲ ትሓቁፍ ቀልጢፎም ከ ኤሮጳውያን ከ ዝቕበልዋ ዝርድዋ ትብልና ኡቡንቱ ትብል መሪፅና። እሳ ድማኒ ኣነ ካልእ እንታይ ምስለካ ከዓኒ ሰናይ ነገር ምግባር ገለ ነገር ከይተፀበኻ፣ እዚ ከዓኒ ኮሚኒቲ ኣርባይት እዩ። ምስታ ናይ ሓንቲ ክትተሓዝ ማለት እዩ። እንታይ ኢልካ ሓቲትካ ነርካ እዚ ከመይ ጌርኩም ምስ ናይ ስድራ ቤትኩም ትገብሩ? ሕጂ ካብ መጀመርቱ እንታይ ኢለ ነይረ? ኮሚኒቲ ስራሕ ሲ ንዓይ ከምዚ ሰብ ቀሺ ዝኸውን ዲያቆን ዝኸውን ብዓይነኹም እየ ዝሪኦ ማለት እዩ። ንዓይ ማለት እዩ። ከምኡ ዓይነት ኣብ ልበይ ስለ ዝመልአ ንሕብረተሰብካ ምስራሕ ማለት እዩ። ካልኣይ ከዓ ቤት ትምህርቲ ሰውራ ከለካ ከዓ ምሻለካ ንሕና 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 ድብል መዓልታዊ ስለ ትስበኽ ካብታ ንሕና ምውፃእ ከዓ ዝኣንኩ ሰብ እየ ማለት እዩ። ከምዚ ንዓይ ንዓይ ዝብል ስኒ ኣብያትኒ ማለት እዩ። ሕጂ ብዝተኻእለ መጠን ሲ እቲ ዋላ ኣብ ጀርመን መጀመርታ ኣብዛ ዓዲ እቱ ምስ በልኩ ዘሸገረኒ ናብራ እንታይ ነይሩ? ኣሕዋተይ ዘይምርካበይ፣ ከምዚ ዓይነት ኮሚኒቲ ክገብር ዘይምኽኣለይ ሲ ኣብ ዲፕሬሽን እትኒ ማለት እዩ። ከምዚ ንስእካ ናተይ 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 ማንኪና ትምህርቲ ገለ ዝብል ስኒ ንዓይ ሲ ክሳይ እትኒ ነይሩ ማለት እዩ። ኣብ ሕማቕ ነገር እትኒ ምክንያቱ ንሕና ንሕና ዝብል ኣብ ፖርት-ሱዳን ኣብ ካርቱም ስለ ዝዓበኹ ኣብዚ ዓዲ ንዑ ደልየዮ ስኢነዮ ከዓ ማለት እዩ። ንዑ ምስ ረኸብክዎ ከዓኒ ናተይ ተመስጦ እንደገና ክፍልፍል ጀሚሩ። ስለዚ ኣብዚ ስራሕ እዚ ስኒ ኣይደክምን እየ፣ ደስ እዩ ዝብለኒ። ኣብዚ ስራሕ ከዓኒ ሕጂ ሓደ ካብቲ ናትና ዕላማ እንታይ እዩ ዝብል መስለካ? ንኮሚኒቲ ምግልጋል ክኸውን ከሎ ካልኣይ ከዓኒ ሰራሕተኛታት ከዓ ምፍራይ። እቶም ሰራሕተኛታት ከዓኒ ፀለምቲ ካባና ዝኾኑ ሰራሕተኛታት ምፍራይ ማለት እዩ። ብርግፅ ወዲ ቬኔዙዋላ ሕጂ ምሳና ዝሰርሕ እዩ። ንሱ ግን ብካልእ ስለ ዝመፀ ማለት እዩ። ሓደ ፃዕዳ ማለት እዩ። እሱ ፃዕዳ ኣይኮነን፣ ካብቶም ናይ ሓቂ ናይ ቀደም ነበርቲ ናይ ኣሜሪካ ማለት እዩ፣ ደቂ ዓዲ ማለት እዩ፣ ወይ ወደባት ምሳና ዝሰርሕ ማለት እዩ። ካልእ ግን ካብ ትግራይ ነይሮምና፣ ካብ ኢትዮጵያ፣ ካብ ኣምሓራ ነይሩና፣ ኤርትራውያን ኣለውና። ካልእ ከዓኒ ዝተሓበሩና ከዓኒ ካብ ዝተፈላለየ ናይ ኣፍሪቃ ሃገራት ከዓኒ ኣለውና ማለት እዩ። ሕጂ ኣብዚ እዋን እዚ ሓሙሽተ ሰራሕተኛታት ኣለውና። ኣነ ከዓኒ ኣብዚ ስራሕ እዚ ክልተ መዓልትን ፈረቓን ተቆፂረ ይሰርሕ። እቲ ሓሙሽተ መዓልቲ፣ ኣርባዕተ መዓልቲ ግን ባዕለይ ደስ እንዳበለኒ፣ ባህ እንዳበለኒ ይሰርሖ ማለት እዩ። ሕጂ ምናልባሽ ከዓኒ ካልእ ስራሕ ነይሩ ተዝኸውን ከዓኒ መኣስ እየ ዝወፅእ ኢለስ ናብ ስራሕ ምስ ተጓየኹ፣ ከምዚ ይመስል ማለት እዩ። ከዓኒ መኣስ እየ ዝወፅእ ኢለስ ናብ ስራሕ ምስ ተጓየኹ፣ ከምዚ ይመስል ማለት እዩ። ስለዚ ከምዚ ይመስል። ስለዚ ክልተ መዓልትን ፈረቓን ወይ ስጋብ ሰለስተ መዓልቲ ዝኸውን፣ ክልተ መዓልትን ፈረቓን ደሓን በላ ኣብዚ ስራሕ እዚ ተቆፂረ ይሰርሕ እየ። ንግልፅነት ማለት እዩ። ዳርጋ እቲ ካልእ መዓልቲ ግን ካብ ሶኒ ስጋብ ሰንበት ኣለኹ እቲ ስራሕ፣ ደስ እንዳበለኒ እየ ዝሰርሖ። ግን ከዓኒ ኣብዚ እዋን እዚ ኡቡንቱ ሓሙሽተ ሰራሕተኛታት ኣፍርዩ ኣሎ። ኣብ ዝሓፀረ እዋን ከዓኒ ከምዚ ናይ ገዛ ሽግራት ከዓኒ ዝተፈላለዩ ሚኒ ጆብ ንብሎ ኣለና፣ 10 ሰዓት ዝሰርሑ ከነፍሪ ኢና ማለት እዩ። እዚ ምናልባሽ ብዛዕባ እዚኣ ቁሩብ ክጠቕሰልካ፣ ሰራሕተኛ ምፍራይ ፅቡቕ እዩ፣ ሕማቕ እዩ። ክልተ ነገር እዩ። እቲ ሰራሕተኛ ምፍራይ ፅቡቑ ስትራክቸር ንክህልወካ ምስ መንግስትን ምስ ትካላትን ንክትዛረብ እዩ። ፅቡቕ፣ እቲ ሕማቑ ግን እቲ ናይ ብዙሓት ሰባት ናብ ክሳይ ክኸዱ ይኽእሉ እዮም ማለት እዮም። እቶም ቮለንቲር ደስ ኢሎም ዝሰርሑ ነበሩ፣ ብፍቶ ዘገልግሉ ነበሩ፣ እዚ ንሱ ይስራሓዮ፣ ንሱ ይስራሓዮ እንዳበሉ ሓላፍነቶም የጉድሉ ማለት እዩ። ወይ ድማ እቶም ዝሰርሑ ዘለዉ ከዓኒ ካብቲ ናይ ሙስጣ ወፂኦም ተቆፀርቲ ጥራይ ይኾኑ ማለት እዩ። እዚ ሕጂ ናይቲ ገዛ ኣትሞስፌር ክቕይሮ ይኽእል ማለት እዩ። ኣነ ሕጂ ብወገነይ ይብለካ ማለት እዩ። ስለምንታይ ነብሰይ ኣብኡ ዘይቆፀርኳ? ምእንቲ ካልኦት ክቆፀሩ፣ ምእንቲ ንክዓቢ ደልየ ማለት እዩ። ከምዚ እናገበርና ግን ነቲ ስራሕ ስትራክቸር ከነትሕዞ ኣለና። ብፍላይ ከዓ ምስ መንግስቲ፣ ምስ ትካላትን ክንዓይ ተደሊና፣ ተፀዋዕነት ከዓኒ ክህልወና እንተደልዩ ማለት እዩ። ብሕጂ ግን ንሕና ንደልዮ እንታይ ይመስለካ? ነቶም ተሓጋገዝቲ ምሕጋዝ ደኣ እምበር ሰራሕተኛታት ከነፍሪ ግን ዕላማ የብልናን ብሕጂ ማለት እዩ። ለምንታይ? እኹል ናይ ስትራክቸር ስለ ዘለና፣ ነቶም ተሓጋገዝቲ ግን ናቶም ትራንስፖርት እንዳኸፈልካ፣ ገለ እናገበርካ፣ ገለ ነገር እንዳሸፈንካ፣ ከም ገለ ፀሩ ትወስደሎም እሞኒ፣ ንሶም ከዓኒ ብዕፅፍን ድርብን ከዓኒ ክተዓፃፀፉ ይኽእሉ ኣብቲ ስራሕ ማለት እዩ። እዚ ከምዚ ይመስል ማለት እዩ። ኦኬ፣ ፅቡቕ። ሳልሰይቲ ሕቶ ነይራ። ከመይ ኣጋጢሙ? ቀጥል። እሺ፣ ቀጥል። ከመይ ኣጋጢምኩም? ታደሰ፣ ቅድሚ ምስጋርካ ናብ ሳልሰይቲ ሕቶ፣ ብድሕሪኻ ኢዱ ምልክት ዝገበረ ስለ ዘየለ ምናልባት ሕቶታት እንድሕር ኣለና ኮይኑ ነቲ መስርዕ ክጠቕመና መታን ኢድና ሓፍ ኣቢልና ኣብ መስርዕ ተኣተና ፅቡቕ እዩ። ንዓኣ ከዘኻኽር ደሊ። ቀፅል ታደሰ። ኖ ኖ፣ ሓቲተያ እኮ ሰለስተ ሕቶ እኮ ሓቲተ፣ ረሲዕዋ እዩ እምበር። እንታይ ነይራ? ኣብ መንጎ ሲ እታ ናይ ህግደፍ ምትእትታው። ኦኬ፣ ፅቡቅ፣ ተመክሮ ኣለኩም ዲኻ ኢልካኒ። ኦኬ፣ እንታይ ይመስለካ ታደሰ ሓወይ? ንሕና ናብ ደገ ኢና ስራሕና ኢና እምበር ዓቢ ከም ማሕበር ከም ኣባላት ግን ኣዚና ንእሽቶ ኢና ማለት ንሕና ንፋለጥ ሰባት ኢና። እዚ ድማ ካብቲ ዝተመኮርናዮ ነገር ማለት እዩ። ሰሊኹ ዝኣቱ ኣሎ፣ ኩሉ ግዜ ሰሊኹ ዝኣቱ ነገር ኣሎ። ከምዚ ንዓና ንኸየጋጥመና ኣዚና ዝተጠቀምናሉ ሜላታት ኣለና ማለት እዩ። ሕጂ ኩሉ ግዜ እውን ማለት እዩ፣ ኩሉ ግዜ ገርሂ ክትኸውን ፅቡቕ እዩ፣ ጎራሕ ክትኸውን ከዓኒ ኣዝዩ ኣዝዩ ፅቡቕ እዩ ማለት እዩ። ሕጂ ዝኾነ ይኹን ሰብ ግን ክመፃካ እንከሎ ብዓይኒ ጉርሒ ጥራይ ክትጥምቶ የብልካን፣ ብግርህነት እውን ክህልወካ ኣለዎ። ስለምንታይ ናይ ኮሚኒቲ ስራሕ ኩሉ ግዜ ኣዝያ ናባኻ ዝመፅእ ኮይኑ፣ ግን ኣነ ክዓዪ ደልየ ተኢልካ ማለት እዩ፣ ኣነ ኣብዚ ከምዚ ደልየ ተኢልካ ግን ቁሩብ ክትጎርሕ ትኽእል ኣለካ ማለት። ሕጂ ኣብቲ ኮሚኒቲ መፂኡ ክዋሳእ ክጥቀም ገለ ንኩሉ መርሓባ ክትብሎ ክትኽእል ኣለካ። ኣብዚኣ ብዘይ ዝኾነ ይኹን ነገር መርሓባ ዝኾነ ይኹን ሰብ ክመፃካ እንከሎ ስኒ ፍሽኽታኻን ሃንጎፋኻን ስኒ ንኩሉ ፍቱሕ ክኾን ኣሎ ማለት እዩ። ኣብዚ ሌላን ጎሌላን ክትገብር የብልካን። ዋላ እውን ስኒ እቲ ብደገ ከማን ዝፀርፈካ ዝኾነ ሰብ መፂኡ ሲ ሓገዝ ዘልየ ክብለካ እንከሎ ስኒ እታ ቅድሚኡ ዝነበረ ፍሽኽታ ዝሃብካዮ ሰብን ንዑን ስኒ ሓደ ክትኸውን ክትኽእል ኣለዋ። እኳ ደኣ ከማን ንዑ ዝያዳ ስኒ ፍሽኽታ ክትህቦ ትኽእል ኣለካ። ስለምንታይ ንሕናስ ክንፀልዎን ክንከስብን ደኣ እምበር ንሰባት መመሊስና ኣብቲ ዘለዎም መርሓቕሲ መሊስና ኩና ክነርሕቆም ዘለና ማለት እዩ። ሕጂ ናይ ሓደ ኮሚኒቲ ስራሕ እውን ኩሉ ግዜ ሲ ንዝረሓቐ ናይ ምቕራብ ንዝተጋገየ ናይ ምእራም እውን ሲ ሓደ ካብቲ ስርሑ እዩ ማለት እዩ። እሱ ግን ብምንታይ ይገብሮ? ሰናይ ስራሕ ብምግባሩን ሰናይ ነገር ብምርኣዩን ዝገብሮ ማለት እዩ። ካልእ ከዓኒ ምንቕቓሕ ብምግባሩ፣ ኣስተምህሮ ብምሃቡ፣ ኣዌርነስ ብምግባሩ፣ በዚ ከዓኒ ንሰባት ስኒ ከነቓቕሕ ክኽእልስ ኣለዎ ማለት እዩ። ከምቲ ዓንቶ ዝበልካዮ ብዛዕባ እዚ ግልፅነት ዘለና ሕጂ ኣብ ከም ናይ ኮሚኒቲ ምስራሕ ክትሰርሕ እንከለኻ ብዛዕባ እቲ ኣውራ ነገር ኢኻ ትዛረብ ዘለካ። እሱ ድማ ዘለኻዮ ከተማን ዘለኻዮ ሃገርን ምስቲ ዘለኻዮ መንግስትን ማለት እዩ። ግን ካበይ ከም ዝመፃኻ ክትርስዕ የብልካን። ህዝብኻ ድማ ካበይን ብኸመይ ከም ዝምፅእ ከዓኒ ክትርስዕ የብልካን። ሕጂ ንሕና መዓልታዊ ኢሳያስ ኣብ መንጎና ነቕምጦ ኢና፣ ክነቕምጦ ከዓ ድሌት የብልናን። ግን ህዝብና ስለምንታይ ይመፅእ ኣሎ፣ ኣብ ኤርትራ እንታይ የጋጥሞ ኣሎ፣ ኣብ ምንታይ ኩነታት ክንደይ እሱራት ከም ዘለውና ግን ክንዛረብ ንደሊ ኢና። የገድሰና ኢኻ። ለምንታይ ንሕና ኣብ ብርሃን ዘለና ማለት እዩ። ብዛዕባኦም ዘይንዛረብ ተኾይና ሕጂ ንኣብነት ወርሒ 9 ትመፅእ ኣሎ፣ መዓልቲ እሱራት እዩ ማለት እዩ። ብዙሓት ጀርናሊዝም ዝጠፍአሉ እዩ ማለት እዩ። ንሕና ኣብዚ ክንዛረብ መሰልና ሃቡና እንዳበልና ጀርመናውያን ብላክ ላይቭስ ማተር እንዳገበርና እንኮለና፣ ዴሞንስትሬሽን እንዳገበርና እንኮለና ሲ መሰልና ተሓሎ እንዳበልና ኮለናስ ሓወይ ከዓኒ ኣብ ፀልማት እንከሎ ሱቕ ዝብል ተኮይነ ማመምኪን ሓላልካ ኣይኮነን፣ ምስ ሕልናና ኣይከይድን። ስለዚ ንሕና ከም ማሕበር ንገብሮ ነገር ኣሎ። ዓንቶኻ ጠቒሰ እየ። እሱ ድማ እንታይ ኢለ ነይረ? ዶቸ ግሩንድገዘትስ፣ ካልኣይ ካኒ እዚ ኢንተርናሽናል ሁማን ራይት ዴክላሬሽን ናትና ባንዴራ ስለ ዝኾነ ሲ ሰብ ኣብኡ ረኣይ ይርዕ እምበር ንሕና ኣብ ናቱ ኣይኮና ንርዕም። እዘን ክልተ እዚአን ናትና መሓውር እየን። ስለዚ ሕጂ ዓንቶ ፖለቲካ ናይን ተበልኩ ናይ ፓርታይ ፖለቲካ ናይን ኢለ፣ ናይ ውድብ ፓርታይ እምበር ኖ ኢለ፣ እቲ ሓፈሻዊ ፖለቲካዊ ንቕሓት ግን እቲ ዓለም ለኻዊ ንቕሓት ግን ንሕና ኩሉ ግዜ ክንዛረበሉ ኢና። መንእሰያት ይኹኑ ቆልዑ ይኹኑ ከዓኒ ጎስጓሳት ክንገብረሉ ኢና ማለት እዩ። ናይ ሓንቲ ውድብ ኣይኮን፣ ናይ ሓንቲ ውድብ ወኪልና ኣይኮናን፣ ወይ ንሓደ መንግስቲ ወኪልና ኣይኮናን፣ ሓደ ስርዓት ፀሊእና ዘይኮና ስኒ እቲ ዓለም ለኻዊ ዝበሃል ፅቡቕ ንብሎ፣ ርጡብ ንብሎ፣ ምስ ናይ ጀርመን ሕጊ ዝኸይድ፣ እቲ ኣብቲ ኢንተርናሽናል ሁማን ራይት ዴክላሬሽን ተፃሒፉ ዘሎ ታሪክ ዝብሎ ነዚ እንዳምፀና ግን መንእሰይ ክንጉስጉሶን ንክፈልጥን ንደልዮ ኢና። እኳ ደኣ እቲ መንእሰይ ግን ናትና ሰዓቢ ዘይኮና ክንገብሮ ነብሱ ፈሊጡ ሲ ኣብቲ ዝደልዮ ቦታ ክዋሳእ፣ ምስቲ ዝደልዮ ቦታ ከይዱ ከዓኒ ክምስርት ድዩ ናቱ ሓላፍነት እዩ። ንሕና ግን ኩሉ ግዜ ነዚ ድልዋት ክንከውን እንደሊ ማለት። ስለዚ ፀሓፍቲ ነምፅእ፣ ደረስቲ ነምፅእ፣ ስነ ልቦና ዝህቡ ነምፅእ፣ ንሳቶም ሓሳቦም ሂቦም ይኸዱ። እቲ መንእሰይ ግን ንዕኡ ሰሚዑ ንዕኡ ርእዩ ግን ብኸመይ የሽርፎ ግን ናቱ ሓላፍነት እዩ ማለት። ንሕና ግን ኩሉ ግዜ ርጡብ ዝኾነ ዝሃንፅ፣ ዘይፈላሊ፣ ዘይበጃጅል፣ ንሓደ ሰብ ኣብ ሓደጋ ዘይወድቕ ግን ኩሉ ግዜ ብሱል ዝኾነ ትምህርቲ ምስ መንግስቲ ጀርመን ዘወሃህዶ፣ ምስ ዘሎ ህዝቢ ዘወሃህዶ፣ ምስ ርእሱ ዘየባእሶ ግን ኩሉ ግዜ ንሕና ክንሰርዓሉ ኢና። ነቲ መንእሰይ ውሳኔ ግን ናቱ እዩ ማለት። ሕጂ ኣብዚ ብርግፅ ንፈልጥ ኢና፣ ስርዓት ኣብ ጀርመን ዋላ ኣብ ኩሉ ናቱ ይኹን ናይ ካልእ ዝኾነ ይኹን ኮሚኒቲ ከም ዘይደሊ ንፈልጥ ኢና ማለት እዩ። ይርዳእና። ኮማን ምናልባሽ ናትና ኮሚኒቲ ከደክም ኢሉ ካልእ ኮሚኒቲ እውን ባዕሉ ቅድሚ ሕጂ ዘደስከሎም ሎማዓንቲ ሓፍ ከብሎም ይኽእል ይኾን እዩ። ምክንያቱ ሰብ ካብ ተመኮርናዮ ከምዚ ሰብ እንታይ መስለካ ተመኪርና ንሕና ወይ ናይ ሃይማኖት ወይ ናይ ውፅእ ዝበለ ሓደ ፖለቲካ ሰብ ዝኸይድ ወይ ናይ ደገፍቲ ወይ ናይ ተቃወምቲ እምበር ክኸይድ ዝደሊ ይብለካ ኣለኹ። ወይ ድማ ናይ ሃይማኖት እምበር ክኸይድ ዝደሊ ሰብ ስኒ ሓፈሻዊ ንኩሉ ዝጥርንፍ ንኩሉ ዝእክብ ግን መርገፂና ሰብኣዊ መሰል ንፀቅስ ኢና ተልካዮ ሲ ኣብ ከምኡ ንኮሚኒቲ ዝረብሕ ገለ ኣይመፅን እዩ። ኣብቲ ንዑ ዘርብሖ ነገር ሲ ብዝያዳስ ኣይርከብን ይብለካ ኣሎ ማለት እዩ። እዚ ሓደ ካብ ናትና ዝተመከርና እዩ። ንሕና ግን ናይ በዝሒ ዘይኮና ንርኢ፣ በዝሒ ዘይኮና ንኣምን። ንሕና እቲ ፅቡቅ ንብሎ ንሕብረተሰብና ይሃንፅ ንብሎ እሞ ከዓኒ ዝረኣናዮ ኣብ ናይ ካልእ ጀርመናውያን ዝረኣናዮ፣ ኣብ ናይ ኮርያውያን ዝረኣናዮ፣ ኣብ ናይ ቱርኪ ዝረኣናዮ፣ ኣብ ናይ ኩርዲስታን ዝረኣናዮ ግን ንሕና ዘላቅ ከይበልና መትከልና ፅኑዕ እዩ። ንዕኡ ከነበርክተሉ ኢና። ሕጂ ንፋስ በየን ይነፍስ ኣሎ ይኮና ንበል። እቲ ፅቡቅ እንታይ እዩ? እቲ ንሕብረተሰብና ዘህድኦ እንታይ እዩ? ሕጂ ኣነ መንእሰያትና ክሃድኡ ኢና ንደሊ። ሓፍ ሓፍ ክብሉ ይኮና ንደሊ። ንሕና ምናልባሽ ኣብ ደገ ኣብ ክንዶም ክንወፅእ ንደሊ ኢና። ንሶም ግን ክሃድኡ ህድእ ኢሎም ከስተንትኑ ቃንዝኦም ዝርስዕሉ ኣብዚ ትምህርቲ ቀሲሞም ናብርኦም ዝመርሕሉ ንደሊ ይብለካ ኣሎ ማለት። ሕጂ ኣብ ከምዚያ ስለ ንዋሳእ ንሕና ንፋሳት በዚ ይነፍስ ኣሎ እሞ እዚ ተጌርና ከዓኒ ብዙሓት ክመፁና እዮም ኣይንብልና። ንኣብነት ጓይላ ተጌርካ ብዙሕ መንእሰይ ክመፅእ ይኽእል እዩ። ጓይላ ግን ንሕና ኣይንሰርዕን፣ ፈፂምና ኣይንሰርዕን። ለይቲ ይኹን ቀትሪ ይኹን ኣይንሰርዓን ኢና። ብጓይላ ዘምፃእክዎ ብጓይላ ክሕዞ እየ። ብትምህርቲ ዝመፀ ግን ብንቕሓት ዝመፀ ግን ብንቕሓት ክሕዞ። ስለዚ ውሑዳት ዝነቕሑ መንእሰያት ይሕሹና ካብ ብኡቡንቱ ሃውስ መዓት ሰብ ዝእክብ ዝብሉና ማለት እዩ። ሕራይ ፅቡቅ። እሞ ናብ ቀፃሊ ሕቶ በዓል ሪጋ። ተመሊሳትልካ ዳደሰ ምናልባሽ? ያ፣ ፅቡቅ ግርም። Thank you። ኦኬ፣ ፅቡቅ ሕራይ። እሞ ቀፃሊ በዓል ሪጋ ናብ ሓውና የማነ ከሰጋግራ። ብድሕሪኡ ከም ዝብሎ ዘለኹ ዳውን ሓፍ እንዳበልና ኣብቲ መስርዕ ኣቲና ሕቶታትና ከነቕርብ ንኽእል ኢና። ቅድሚ ናብቲ ናይ ርእይቶ መጠቕለሊ መደብ ምእታውና ማለት እዩ። ኦኬ፣ thank you፣ thank you፣ የቐንየለይ። ብጣዕሚ ብጣዕሚ ዘሐጉስ መግለፂ ሂብካ። ዝገርም ሲ ናብ 1988፣ 89፣ 90 መሊስካኒ። ኣብቲ እዋን እቲ ሲ እቲ ሰፍ ዘይብል ኮሚኒቲ ናብ ኣሜሪካ ከምቲ ንስኻ ተሕልፎ ዘለካ ግድላት፣ ብዙሕ ግድላት ኣሕሊፍና፣ ግን ህዝብና ኣብ ሓደ ኮፍ ኣቢልና ዝነበርናሉ እዋን። ብድሕሪኡ ግን ድሕሪ ምምፃእ ናፅነት መን እዩ ተሓታቲ ሕጂ ክሓምም ክገልፅ ኣይኮንኩን። ነበረ ነበረ ኮይና ማለት እዩ። ሕጂ እቲ ናተይ ፎከስ ክገብሮ ደልየ ዘለኹ እዚ ሎሚ ወሪድና ዘሎ ናይ ደቅና ነንሕድዮም ዝሃልቁ ዝተሃናደኹ ዘለዉ ብክልተ ጫፍ ዝግለፁ እሞ ድማ እዚ ኮሚኒቲ እዚ ከይዱ ከይዱ ኣብ ናይ ሃገረ ኤርትራ፣ ናይ ፅባሕ ሃገረ ኤርትራ ሙሉእ ሓላፍነት ተሸኪሙ ክኣልን ከማዕብልን ዝኽእል መንእሰይ ስለ ዝኾነ እቲ ፃዕሪ ናይ ኮሚኒቲ ከዓ ናብኡ ገፁ ክኸይድ ስለ ዘለዎ ነዚ ሕጂ ወሪዱ ዘሎ ፀገም እዚ ብክልተ ጫፍ ዝግለፅ መንእሰይ ገሊኡ ብብርጌድ ንሓመዱ እቲ ሓደ ከዓ ደጋፊ ናይ ህግደፍ ተባሂሉ እቲ ዝበዝሐ መንእሰይ ኣብ ነንሕድዩ ምትፍናን ምቅታልን ይርከብ ኣሎ ማለት እዩ። ሕጂ ብወገንኩም ነቲ ሓይሊ መንእሰይ ናብ ንቡር ንክትመልሱ ነቲ ሓይሊ መንእሰይ ናብዚ ዘውደቐ መጀመርያ እቲ ሕማም ክትፅዕሩ ፈቲንኩም ዶ? እቲ ሕማም ክብል ከለኹ ብካልእ ኣዘራርባ እቲ ዘሕለፎ ተመክሮታት ፀገማት ማለት ኣይኮንኩን። እንታይ ደኣ ናይዚ ተሓተተ ውልቀ ሰባት ኣለዉ። ስለዚ ነዚኦም ውልቀ ሰባት ታርጌት ጌርኩም ኣብቲ ፖለቲካዊ መርገፂ ትሕዙ ኢለ ዘይኮንኩ ነዚ መንእሰይ እዚ ነዚ ወለዶ እዚ ኣድሒንኩም ኣብዚ ቅዱስ ዝኾነ ዕላማ ናይ ኤርትራ ኮሚኒቲ ኣትዩ ፅባሕ ንግሆ ሃገሩ ኤርትራ ክርከባ ንክኽእል ነቶም ቀንዲ ተሓተትቲ ናይዚ ጉዳይ እዚ ናይ ክልተ ጫፍ ታርጌት ጌርኩም ትሰርሑ ኣለኹም ዶ? ነዚ መንእሰይ እዚ ካብኡ ከመይ ገይሩ ከልግስ ከምቲ ዓንተ ተንኪፍካዮ ነርካ ብሓንጎሎ ክምራሕ ብፍልጠት ነቲ ጉዳይ ክኣትዎ ኢልካ ነርካ። ኣጋጣሚ ኮይኑ ግን ኣብ ግዜ ህቦብላ ኢና ዘለና። ስለዚ ታርጌት ክኾን ኣለዎ ኢለ ዝኣምን ኣነ እቲ ነዚ ዝመርሑ ዘለዉ ኣካላት ብክልተ ጫፍ ብኸመይ ጌርኩም ክትንፅልዎ ኢልኩም ትፍትኑ ወይ ትቃለሱ ዘለኹም? የቐንየለይ። ኦኬ፣ ያ፣ thank you። እንታይ ይመስለካ? ናይቲ ማሕበር ናትና ቀንዲ መትከላተውሲ ኣለዎ ማለት እዩ። ንሱ ድማ ከምዚ ሕጂ ክጠቕሰለይ ዘይኮንካ ብርግፅ መንእሰይ ዝብል ኣሎ እንድዩ፣ ግን እቲ ንምንታይ እዩ ተመስሪቱ ክበሃል እንከሎ መጀመርታ ነገራት ኣሎ። ሕጂ ገሊኡ ሕጂ ናተይ ሓሳብ እየ ሂበ ዘለኹ ማለት እዩ። ብርግፅ ምስቲ ማሕበር ዝኸይድ እዩ። ምንቕቓሕ ፖለቲካዊ ርድኢት ገለ ክብል ፀኒሐ ማለት እዩ። ሕጂ ንሕና ዋላ ፖለቲካዊ ርድኢት ክንብል እንከለናስ ወይ ሓፈሻዊ ፖለቲካዊ ንቕሓት ክንብል እንከለናስ ክስቶ ክስቶ ከይበልናስ ሓፈሻዊ ኢና ክንህብ ንኽእል ማለት እዩ፣ ከም ማሕበር ማለት እዩ። ምክንያቱ ሲ ንሓደ ብርግፅ ትጠቕሶ ነገራት ክህሉ ይኽእል እዩ፣ ግን እቲ ንሕና ኣብቲ ሓፈሻዊ ኢና ንፀቅጥ ማለት እዩ። ኣብቲ ሓፈሻዊ ክብለካ እንከለኹ ሓደ ማሕበር ብዝተኻእሎ መጠን እቲ ዓበይቲ ኣርእስታት ስለ ዘለዎ ሓላፍነታት ከዓ ስለ ዘለዎ ብለካ ኣለኹ። ንኣብነት መለስኒ እዚ ሕጂ እቶማዓንቲ ዝጠቀስናዮ ናይ መንእሰያት ሲ ሓንቲ ካብተን ብዙሓት ፕሮጀክታት እያ ማለት እዩ። ናይ ቆልዑ ኣሎ፣ ናይ ፋሚሊ ኣለዉ፣ ናይ ስድራ ቤት ኣለዉ፣ ገለ ኣሎ፣ ገለ ኣሎ፣ ብዙሓት ኣሎ ማለት እዮም። ዝተፈላለዩ ሰራሕተኛ ዝተፈላለዩ ሓሳባት ኣሎ ማለት እዩ። ሕጂ ነዚ ኩሉ ከተካይዶም ከተዋህዶም ባዕሉ ነብሱ ዝኸኣለ ኣርእስቲ ማለት እዩ። ሕጂ ገለ ንዓይ ዝጠቐስካለይ ስራሕ ማለት እዩ ናይ ካልኦት ስራሕ እውን ክኾን ይኽእል እዩ ማለት እዩ። ሕጂ ንኣብነት ንሕና መጀመርታ ክንጅምራ እንከለና ሲ ናይ ድራግ ኣዲክሽን እያ ነይራ እታ ማሕበር። ናይ ድራግ ኣዲክሽንን ናይ ምውሃድ ናይ ቤተሰብን እያ ነይራ። ቀስ ኢላ ዓብያ ማለት እዩ። ናይ ድራግ ኣዲክሽን ከዓ ምሳይ ስለ ዝተሓዝ ኣነ ድሕሪ ባይታ ከምኡ ስለ ዘለኒ ፅቡቅ ገለ ስለ ዝፈልጦ ማለት እዩ። ተስፋ ምቁራፅ ገለ ዝበልኮስ ንሱ ስለ ዝኾነ ንኸምኡ እያ ተጀሚራ። ሕጂ ኣብ መንጎ ሰባት ስለምንታይ ናብ ድራግ ኣዲክሽን ወድቁ ንዖም ከመይ ጌርካ ሓፍ ተብሎ ማለት እዩ። ሕጂ ዲኻ ድራግ ኣዲክሽን እናበልካ ከለኻ ሲ ብዛዕባ ናብ ካልእ ኣይትኸይድና ማለት እዩ። ካልእ ኣርእስቲ ካሳ ስለ ዝኾነ ትኾነ ሕጂ እንዳዓበኻ ክትከድ ከለኻ ወይ ከዓ እንዳሰፋሕካ ክትከድ ከለኻ ኣርእስቲ ወይ ከዓ እዚ ስራሕ እዚ ክንዓሞ ኢና እንዳበልካ ትኸይድ ማለት እዩ። ምክንያቱ ሕጂ ዓንቲ ወላ ክጅምር እንከለኹ ሲ ሓደ ማሕበር ክብገስ እንከሎ ሲ ኢለ ነይረ ማለት እዩ። ዘውፀን ዕማማት ክሃርመን ደልዩ ዘሎ ነገራት ሲ ኣለዋ። ሕጂ ንዐን ከዓኒ ንዐን ከዓ ትሕብሮ ንዐን ከዓ ትእክቦ በአን ከዓኒ ይሰርሕ ኢለ ነይረ ማለት እዩ። ሕጂ ካብኡ ሓሊፍካ ግን ካልእ ብዙሕ ነገር ንኩሉ ክትብል ተኮይንካ ግን ነቲ ኮሚኒቲ ናትካ መስሪትካ ዘለካ ነቲ ማሕበር ዘለዎ ስኒ ትመጣጥጦ ኣለካ እሞኒ ምናልባት ዘይዓቕሙ ኮይኑ እውን ስኒ ኣብ ክሳይ እውን ክወፅእ ይኽእል ማለት እዩ። ካብቲ ቀንዲ ኣጀንዱ ኣርእስቱ ሲ ክወድቕ ይኽእል ማለት እዩ። ብርግፅ ሕውየት ሕብረተሰቡ የገድሶ እዩ። ሕጂ ንኣብነት ሕውየት ሕብረተሰብ ትረኣይ እዩ። መጀመርታ ግን እቲ ሒዝዎ ዘሎ ነጥፍታት ግን ካልእ ክኸውን ይኽእል። መጀመርታ ሕውየት ሕብረተሰብ እቲ ዓቢ ራእይ ሕልሚ እዩ። ከማ ነቲ ሕብረተሰብ ዓዊ ኢልና ሲ ንድቅሰሉ መዓልትስ መኣስ እዩ እንድዒ፣ ግን እቲ ራእይ ግን ንሱ እዩ። ራእይ እቲ ትሓልሞ ክትበፅሖ ዝደለኻ እዩ ማለት ናብኡ ገፅካ ኢኻ ትኸይድ ዘለኻ ማለት እዩ። ግን ናብኡ ንክትበፅሕ ግን ቋንቋ ኣደ ምምሃር ኢልና ጀሚርና ማለት እዩ። ናይ ድራግ ኣዲክሽን ኢልና ጀሚርና፣ ድሕሪኡ ከዓኒ ገለገለ ኢልና ከዓ ዝወሰኽናዮ ነገር ኣሎ ማለት እዩ። ሕጂ ብዛዕባ ናይ መንእሰያት ሕጂ ንኣብነት ንበሎ ናብ ከምዚ ስለምንታይ መፂና እንተኢልካኒ፣ ኣብዚ እዋን እዚ መፂና ዘለና ስለምንታይ ከዚ ንብሎ ዘለና ስርዓት ማዕረ ክንድዚ ነዊሕ እዩ እንተኢልካኒ፣ ዘይምጥርናፍና ኮሚኒቲ ዘይምንባርና። ሕጂ ንኣብነት ተስዓታት ዘኪርካለይ ነርካ ዓንቶ፣ ተስዓታት ስኒ ናይ መን ተሓታትነት ኢልካኒ፣ እቲ ሽዑ ዝነበረ ኮሚኒቲ ስኒ ናፅነት ኤርትራ ኢላ እምበር ነይራቶ ራእይ ኪኖ ዝሓለፈ ራእይ ነበሮ። እዲያላ ኣብ ኣሜሪካ እናተቐመጠስ ብለካ ኣለኹ ራእዩ ሲ ክሳይ ገይርዋ ኤርትራ ገይርዋ። ኣብ ኣሜሪካ እናተቐመጠስ ብለካ ኣለኹ ኣብ ኣሜሪካ ዝኸውን ንዑ ራእይ ኣይነበሮን። ምክንያቱ ኣብ ኣሜሪካ እዩ ክተርፍ ንኤርትራ ኣይኮነን ዝምለስ። ግን ኣብ ኣሜሪካ ኮይኑስ ንኤርትራ ዝኸውን ራእይ ደኣ ክህልዎ ነይርዎ ብለካ ኣለኹ። ሕጂ እሱ እዩ እቲ ዝነበረ ማለት እዩ። ኣብ ጀርመን ከዓ ከምኡ ኣጋጢሙና። ከምኡ ተዘጋጠመና ኮሚኒቲ ራእይና ናፅነት ኤርትራ ነይሩ። ኪኒኡ ግን ወላ ሓንቲ ነበረና ማለት እዩ። ንኣብነት ኣብዚ ዓድስ ንሕና ከም ኤርትራውያን ከምዝን ከምዝን ንገብር ኢና፣ ከምዚ እናገበርና ከዓ ንዓድና ከዓ ከምዚ ጌርና ክንሃንፅ ኢና ዝብል ኣይነበረን እቲ ራእይ ማለት እዩ። እንታይ ደኣኒ ናፅነት ኤርትራ ጥራይ ነይራ ማለት እዩ። ምስ መፀት ከዓኒ እታ ራእይና ስለ ዝነበረት ስኒ ኩሉ ማሕበር ስኒ ኢዱ ሂቡ ማለት እዩ። ከምዚ ክሳይ ስኢኑ፣ ፐርስፔክቲቭ ስኢኑ ማለት እዩ። ክወቕዖ ዘለዎ ሽቶታት ስኒ ስኢንዎ፣ ክንሃርሞ ኢና ክንበፅሖ ኢና ዝበሎ ነገር ስኒ ስኢንዎ ማለት እዩ። ተገበረ ከዓኒ ንኤርትራ ጥራይ ምሕጋዝ ነይሩ ማለት እዩ። ንሱ ኣብዚ ዓዲ ከም ዝነብር፣ መሳልል ከም ዘድልዮ፣ ሱር ከም ዘድልዮ፣ ጨንፈራት ከም ዘድልዮ፣ ኣግማዱ ከነውሕ ከም ዘድልዮ ስኒ ግብ ኣቢሉ ረሲዕዎ ማለት እዩ። እሞ ኣብ መወዳእቱ ኣብ ካኦስ ኣትዩ ማለት እዩ። ከምኡ መጠን ከዓኒ ነቲ ዝመፀ ብድሕሪኡ ከዓኒ ክሓቕፎ ኣይከኣለን። ንዕኡ ከዓኒ መሳልል ክኾኖ፣ ንክወፅእ፣ ንክምዕብል፣ ንክብልፅግ ነቲ መንእሰይ ከዓኒ ኣይተኻእለ ማለት እዩ። እዚ ሕጂ ብወገን ናይ ገደምቲ ዝተገበረት ጌጋ እየ ነግረካ ዘለኹ። ብወገን እቶም ሓደስቲ ድማ ኣብ 2015 ብዋሕዚ ምስ መፀ ነይሩ እኮ ብዙሕ ኣንገቦታት ከምዚ ወፌታስ ነይሩ፣ ከም ናትና እውን ነይሩ እዩ። ሕጂ ንኣብነት ሰላማዊ ሰልፍታት ክንገብር እንከለና፣ ምንቕቓሕ ክንገብር እንከለና፣ ዝተፈላለያ ክንገብር እንከለና መንእሰይ ኣበይ ነይሩ? ኣይነበረን መንእሰይ። ስለ ርእሱ ዝመሰሉን ኣይዛረብን ነይሩ ማለት እዩ። ንዓ ውፃእ ኢልካዮ ለሚንካ ከማን ስኒ ዴሞንስትሬሽን ስኒ ሓንቲ መዓልቲ ስኒ ሓሙሽተ ሰባት ጠጠው ዝበልና ነይሩ ማለት እዩ። ብዛዕባ ምንታይ ነይሩ መስለካ? ብዛዕባ ወረቐት። እቶም ዝነበሩ ኸኒ ዶቸ ፓስ ዘለዎም፣ ዶቸ ፓስ ዘለዎም ስኒ ሰላማዊ ሰልፊ በይኖም ምሳይ ኮይኖም ኣብቲ ቤት መንግስቲ ነይሩ ማለት እዩ። ሕጂ እቲ መከራናስ በዓልና ኢና እናዊሕናዮ ክብለካ ደልየ ማለት እዩ። ስለምንታይ? ከም ኮሚኒቲ ኮይንና ስለዘይተጠርነፍና፣ ኣብቲ ዝግባኣና ነገር ከኣኒ ስለዘይተወሳእና። ሕጂ ኣብ ውሽጥና ዝነበረ ቃንዛ ብኸመይ ከነውፅኦ ነርና እንተልካኒ፣ ብምውሳእና ተንዋሳእ ነርና። እቲ ዝነበረ ቃንዛ ሕጂ በዞም መንእሰያት በላኽ ኢሉ ዘሎ ከምዚ ዓይነት ኣብ ዝወፅእ ነይሩ ማለት እዩ። እንታይ ደኣኒ ክትወፅእ እንከለኻ፣ ሰላማዊ ሰልፊ ክትወፅእ ከለኻ፣ ክትንቀሳቐስ እንከለኻ ትራውማ ብኣርባይተን እዩ። ስለምንታይ? ስለ መሰልካ ስለ ትዛረብ ዘለኻ፣ ተስተንፍስ ስለ ዘለኻ፣ ነገራት ስለ ባዕልኻ ንክትቕይሮ ንክትልውጦ ስኒ ትንቀሳቐስ ስለ ዘለኻ ማለት እዩ። እዞም ብዙሓት ዳውን ዳውን ኢልና ዝብሉ ኮኒ ባዕሎም ካብቶም ዳውን ዳውን ዘይብሉ ዝነበሩ ሰባት እዮም። ብርግፅ ኣለዎ ማለት እዮም። ተዲሃላ ግን መብዛሕትኡ ስኒ ኣይነበረን። ሕጂ እንታይ ክብል ደልየ መስለካ፣ ናይ ተስፋ ምቑራፅ ብዙሕ ድሕሪ ምስ መፀ ናብኡ ከምኡ መፂና ማለት እዩ። ሕጂ ንሕና ኣነ ብወገነይ ስኒ ዝሕተተሉ ነገር ሲ እንታይ እዩ ተልካኒ ሲ ኣብታ ዳውን ዳውን ምባል ሲ ኩሉ ግዜ ነይረ ኣብ ፍራንክፈርት ንገብር ነርና። ሕጂ ግን ንገብር ኢና እውን ኣይንገድፎን ኢና ማለት እዩ። ግን በቲ ናይ ሕጋዊ መገዲ እንዳኸድና ኢና ክንሰርሕ ንደሊ ማለት እዩ። ስለዚ ነዚ ኢና ከዓ ንሕና ከዓኒ ክንዛረበሉ ንደሊ ንኽእል ማለት እዩ። ሕጂ ዓንቱ እንታይ ተባሂሉ ነይሩ? ብወገን ናይ ህግደፍሲ ማህረምቲ ገለ ወይ ዝኾነ ይኹን ነገር መፅዩ። ኣብዚ እዋን እዚ ንሕና ብኡይ ዘይኮንና ስኒ ካብቶም ከም ምሳና ኣለዉ ዝበልናዮም፣ ካባና ዝበልናዮም፣ ከም ናትና ሓሳብ ኣለና ዝበልናዮም ብዝያዳ ብኡ ዝመፃና ዘሎ ማለት። ስለዚ ነቲ ውሕስነት ማሕበር ከዓኒ ኩሉ ግዜ እቲ ኣውራ ክሃርሞ ደልዩ ዘሎ ስራሕ እንታይ እዩ? ከዓንቶ ነጊረኩም ነይረ። ናይ ስራሕን ናይ ትምህርትን እዩ እቲ ቀንዲ ዕማም ተዋሂብዎ ዘሎ። ስለዚ ንሕና ንዕኡ እንዳሰራሕና ፀኒሕና መሊስና ግን ከመይ ጌርና እንታይ ዓይነት ሜላ ክንጥቀም ኣለና፣ ከመይ ኢና ክንሰርሕ፣ ከመይ ጌርና ኢና ክንጥርንፎ፣ ዋላ እውን ሕጂ ዝመፅእ ኣሎ ብዛዕባ እዚ ናይ መቕፃዕታት ይመፅእ ኣሎ፣ እንታይ ኢና ፕሮጀክት ከነውፅእ፣ ከመይ ጌርና ኢና ክንሕግዞም። ብርግፅ እውን ስኒ ብዙሓት ከዓኒ ንፅርግያ ይቃልዑ ኣለዉ፣ ብዙሓት መንእሰያት ማለት እዩ። ብዙሓት መንእሰያት ንፅርግያ ይቃልዑ ኣለዉ። ኣነ ከዓ ነቢ ኮንኩን ድሕሪ 2 ዓመት ድሕሪ 3 ዓመት ብዙሓት ኣብ ፅርግያ ኤርትራውያን ክንረክብ ኢና ማለት እዩ። እንታይ ዓይነት ምድላዋት ንገብር ኣለና ኢና ሕጂ ናብዚ ኢና ዘለና ማለት እዩ። ሕጂ ምክንያቱ ማሕበር ማለት ኣብታ ዘላታ ቦታ እያ ክትገብር ትሰርሕ ትኽእል። ካብኡ ሓሊፋ ከይዳ ከዓ ክትምጠጥ እያ። ምናልባሽ ከዓኒ ኣይንርእሳ ኣይንኻልእ ከዓ ክትኸውን ስለትኽእል ኩሉ ግዜ ካብቲ ዝሓንፀፀቶ ውጥን ክትወፅእ ክትኽእል የብላን፣ ወይ ድማ በቲ ዝሓንፀፀቶ ናይ ውጥን ናይ ግዜን ናይ ኣገባብ ኣካይዳን ኣሰላልዓ ባጀትን ዓቕሚ ሰባትን ክትኸይድ እንኮላ እያ ናታ ሕውየት ክወሓስ ዝኽእል እሞ፣ ለዚ እዚ እዩ እቲ ክስታይና ማለት እዩ። ብዝተኻእለ መጠን ከዓኒ ከምዚ እቲ ማሕበር ከዓኒ ከይተፀለመ፣ ናብ ደርግ፣ ናብ ነገር፣ ናብ ዝኾነ ይኹን ነገር ከይተደርበየ ብሕሉው ኣገባብ፣ ብውሑስ ኣገባብ ንኸይከይድ ከዓኒ ሓላፍነት ከዓኒ ስለ ዘሎሲ ኣብዚ ኣዚና ጥንቁቓት ኢና ማለት እዩ። ሕራይ፣ ጽቡቕ። እምበኣር ምናልባት ምስቲ ናይ ሰዓት ኩነታት ናይ ናብ ግምት ብምእታው፣ ነቲ ተሪፉ ዘሎ ናይ ከባቢ 15 ደቂቕ ግዜ ብናይ ርእይቶ ክንዛዝሞ ማለት እዩ። ሰለስተ ሰባት ብዛዕባ እዚ ሎሚ ምሸት ደምሴ ኣስተምህሮ ርእይቶ ክገልጹ ወይ ናይ ምትብባዕ ቃላት ድዮም ሓውና ዘርኣይን ንኡብ እንተሃውስን ክብዎ ናይ ርእይቶ መደብ ክንገብር ሰለስተ ሰባት ዕድል ክፈቅደ ካብኡ እቲ መደብና ክንዛዝም ኢና ማለት እዩ። ምስ ናይ ሰዓት ኩነታት። ኦኬ፣ ቀዳማይ ኢዱ ሓፍ ኣቢሉ ዘሎ ሓውና ኣማን ሱሌማን ስለ ዝኾነ ናብ ኣማን ሱሌማን መድረኽ። ሰላም ሰላም፣ ክቡር ሓው ወደብ፣ ከምኡ እውን ክቡር ጋሻና ሓው ዘርኣይ። ወደብ ሓወይ እንተ ፍቂድካለይ ግን ሶሪ፣ ዘንጊዕ ኢለ ጸኒሐ መስለኒ፣ እምበር ሕቶ እያ ደላትኒ። እታ ርእይቶይ እውን ኣብኣ ከላ ጥቕልል ኣቢለ እያ ክወርድ። ሲምፕል ሕቶ እያ፣ ብዙሕ ስታይ ኣይኮነትን። ኦኬ፣ እታ ርእይቶኻ ከምዛ ሓውሳ እሞ እታ ሕቶኻ ምናልባት ኣብ መጨረሽታ መዛዘሚ ቃል ክገብር እንከሎ ሓውና ዘርኣይ እታ ሕቶ ክምልሳ እዩ። ኦኬ፣ ኦኬ፣ ጽቡቕ። እሞ በዛ ሕቶይ ክጅምር። እታ ሕቶይ ቀላል ሕቶ እያ። ቀላል ከዓ ዘይክትከውን ትኽእል እያ፣ ግን ከም ኮይኑ ዝተሰማዓኒ እቲ ብስራሕ ናይ ብሓቂ ጽቡቕ ክንሱ ግን፣ ከም ዝበልካዮ፣ ብፍላይ ኣብ ኤርትራውያን ተበጊሱ ክሳብ ናብ ኣፍሪቃ ወይ ድማ ናብ ሕብሪ ዝኸደ ዘረባ ኢኻ ተዛሪብካ ማለት ሲ ብላክ ኣፍሪካን ዓይነት ወይ ድማ እቲ ጥርናፈሲ ነዞም ጸለምቲ ዳርጋ ቀዳምነት ከም ዝህብ ኢኻ እሞ ተዛሪብካ። ማለት ሲ እቲ ዳይቨርሲቲ ኣምፂእኩሞ ዘለኹም ብጣዕሚ ደስ ዝብል ክንሱ፣ ካብ ኤርትራ ተበጊሱ ናብ ኩሉ ዝኸይድ ግን ኣብ ሕብሪ ኣተኪሩ እሞ፣ እዚኣስ ከመይ ትርእይዋ ትብል ሕቶ እየ ክሓትት ደልየ። ካልእ ኣብ ርእይቶ ግን ብጣዕሚ፣ ምሻሎ ብጣዕሚ ዘወናውን፣ ብስምዒት እውን ኣብቲ ጀርመን ተዝህሉ ዘብል ዘረባ ኢኻ ክዛረብ ፀኒሕካ። ነዚ ማሕበር እዚ ሲ እንተፀንበርክዎ ክብል ፀኒሐ ብውሽጠይ። ብሓቂ ኣባና ኣብዚ ዘለኽዎ ከተማ ይብገስ ይፈርስ፣ ይብገስ ይፈርስ፣ ክሳብ ሕጂ ኣብ ሃገር ዓዲ ዓባይ ብሪጣንያ ኣይኮነን ሲ ኣብ ከተማታት እውን እቲ ዘሎ ኮሚኒቲታት ብጣዕሚ ድኹም ኮሚኒቲ እዩ። እቲ ዘሎ ሽግር ከዓ እቲ ንዓኹም ዘጋጥመኩም ሽግራት ወይ ድማ ፈንጢስኩሞ ዘለኹም ሽግራት፣ ኣይ ሆፕ ክንፍንጥሶ ተስፋ ይገብር። እቲ ተበጊስኩምሉ ዘለኹም ትሰርሕዎ ዘለኹም ስራሕ ዝሰራሕኩሞ ብጣዕሚ እንዳመስገንኩን እንዳድነቕኩን፣ ካብ ዘለኹሞ ንላዕሊ ንክትሰፍሑ፣ ንዓኻትኩም ዝመስላ ማሕበራት ኣብ ካልእ ሃገራት እውን ማለት ሲ ዋላ ባዕልኹም ኣይትወንንወን ግን ምሳኻትኩም ተቐራሪበን ዝኸዳ ማሕበራት ነቲ ናትኩም ተመክሮን ናትኩም ኣገባብ ኣሰራርሓን ተኸቲለን ክኸዳሉ ዝኽእላ ምኽንያት እንድሕር ደኣ ኣርባሓ ኮይኑ፣ ከምዚ ዓይነት ተበግሶ ወሲድኩም ክሳብ ኣብ ዓዲ ከተማታት ወይ ድማ ኣብ ሃገራት እንዳኸድኩም ክትጉስጉሱ፣ ምክንያቱ ዝተፈላለኻ ዝኸይድ ማሕበራት ሽግር የምፅእ እዩ። ቁርብ ማሕበርሲ ጥርንፍ ኢሉ እንተኸደ ዓብዪ ስራሕ ክሰርሕ ይኽእል እዩ። እቲ ትካላዊ ኣሰራርሓ ሓልዩ እውን እቲ ገንዘብ ምጥፍፋእ ድዩ፣ እቲ ክገብሮ ዝኽእል ነገራት ድዩ እውን ፅቡቅ ክኸውን ይኽእል እዩ እሞ ኣትሊስት ዋላ ጎኒ ጎንኩም ዝኸዳ ማሕበራት ምሳኻትኩም ተሻሪኸን ዝኸዳ ማሕበራት ኣብ ካልእ ሃገራት ንክትምስርቱ ክላቦ ይደሊ። የቐንየለይ። ብጣዕሚ ደስ ዝብል ጋሻና፣ ኣነ ኣባል ናይዚኣ ጉጅለ እየ። ጋሻና ኮይንካ ብምምፃእካ ከመስግን እደሊ። ቀፃሊ ክትመላለሰና ወይ ድማ ክትመፃና እውን ይዕድመካ። የቐንየለይ። ሕራይ፣ የቐንየልና ክቡር ሓው ኣማን። እምበኣር ንክልተ ሰብ ናይ ርእይቶ መድረኽ ዕድል ክህብ እሞ ካብኡ ብናይ መዛዘሚ ቃል ብሓውና ዘርኣይ ጌርና እታ ሕቶ እውን ቀሪባ ዘላ ብሓው ኣማን መሊስዋ ክሓልፍ መታን። ወደብ ኣቶ የማነ ኢዶም ሓፍ ኣቢሎም ዝነበሩ መሲልኒ። ኖ፣ የለን፣ ሓፍ ኣቢሉ ዘሎ የለን። ዓንተወይ ሕጂ የለን። ምናልባት ኣዝዩ ሰፊሕ መግለፂ ስለ ዝገበርካስ ብምሉእ እቲ ሕቶታት ክፈጥር ዝኽእል ዝነበረ ነገር መሊስካዮ ግዲ ኮይንካ። ኦኬ። ከምኡ ክኸውን ይኽእል እዩ። ያ፣ እሞ እንድሕር፣ መርሓባ፣ መን? ኣነ ኣለኹ፣ ዝኾነ ይኹን ተሎስ ኣለኹ። መዲና ኢና። ኦኬ። ኦኬ። እሞ ሙኽታር፣ ገለ ነገር ተሊካ ክህበካ መድረኽ እሞ ናብ ሓውና ዘርኣይ ክንሰጋገር፣ መዕፀዊ ክንገብረላ እዛ መደብ። ኣነሲ መጀመርያ ኣብቲ ሎሚ ኣቐዲምካ ከማን ባዕልኻ ጠቒስካዮ ነርካ። ሎማዓንቲ ብፍላይ ነቶም ሎሚ ኢስተር ዝተኽብሩ ዘለኹም ርሑስ በዓል ክምነ ደሊ። ነቶም ገና ኣብ ጾም ዘለና ድማኒ ጽቡቕ እምነ ማለት እዩ። እቲ ምውዳእ ጾምና ኢና ዘለና መስለኒ። ሎሚ ዓመት እስላምና ክርስትያንና ኩልና ብሓደ ኢና እቲ ጾም ተታሒዝናዮ። ሎማዓንቲ ግን ገለ ኣሕዋትና ብጾትና ድማኒ ኣብ በዓል እንከሎ ወይ ከዓ በዓል እንከለዋ ምሳና ሳተፉ ስለ ዘለዉ ወይ ከዓ ሳተፋ ስለ ዘለዋ ንዖም ከዓ ክነመስግን ንደሊ። ኩልኹም ሎማዓንቲ ምሳና ዘምሰኹም ኣጋይሽና፣ ከምኡ እውን ብፌስቡክ ትከታተሉና ወይ ትከታተላና ዘለኹም ድማ ኩልኹም ነመስግን። ብዓቢኡ ግን ንኡቡንቱ ሃውስ መጀመርያ ነቲ ትገብርዎ ዘለኹም ስራሕ ናይ ብሓቂ ዘድንቕ ስራሕ፣ ኣድላይ ዝኾነ ስራሕ፣ ብፍላይ ንሓደ ሰብ ኣብ ከምዚ ናይ ኮሚኒቲ ወይ ናይ ስደተኛታት ዝሰርሕ ሰብ፣ እዚ ኩሉ ትብሎ ዝፀናሕካ ቀልጢፉ ክርድኦ ክእል እዩ። እቲ ዘሎ ጋግ፣ እቲ ዘሎ ዝፍጠር ዘሎ ጋፕ ኣብ መንጎ እቲ ተቐሚጥናዮ ዘለና ወይ ከዓ ምስኡ ዝኣልየና ዘሎ ሕብረተሰብን ኣብ መንጎናን ዘሎ ናይ ካልቸር ይኹን ናይ ቋንቋ ይኹን እቲ ሒዝናዮ ንመፅእ ባጌጅ ወይ ከዓ ባልጃና ክዳውንቲ ወይ ገለ ሒዝካ ጥራሕ ምምፃእ ኣይኮነን። ብዙሕ ነገራት ተሰኪምካ እውን ትመፅእ ኢኻ። እቲ ኣመፃፅኣና ንባዕሉ ብዙሕ ነገር የሰክመካ። እቲ ቀንዲ እቲ ምኽንያት ካብ ሃገር ክትስደድ ዝገበረካ ምኽንያት ንሱ ንባዕሉ ሓደ ጾር ሒዝካ ትመፅእ እዩ። እዚ ኩሉ ተሰኪምካ ድማ ነቲ ኣብ ቅድሜኻ ዝፀንሐካ ኩነታት ንዑ ቻለንጅ ጌርካ ንዑ ንክትገጥሞን ማሕበራዊ ናብራኻ ንክተሰላስል ቃልሲ እዩ ኩሉ። ስለዚ ነዚታት ብሓፈሻ ንምሕጋዝን ንምቅላልን ንምፍኳስን ትገብሮ ዘለኹም ፃዕሪ ዝነኣድ እዩ። ኣብዚ ናይ ሎሚ ምሸት ኣቀራርባኻ ኣገላልፃኻ እውን ባዕሉ ይገልፅ እዩ። ኣብቲ ብስምዒት ኣቲኻ ትዛረብ ከለኻ ክሳብ ክንደይ ስራሕ ናይ ዝሰራሕካዮ ኣይኮነን፣ ግን ፓሽን ኮይንካ ክትሰርሖ ከለኻ ንደሞዝ ንክፍሊት ዘይኮነ እቲ ዘለካ ፓሽን ብስምዒት ክትገልፆ ፀኒሕካ፣ እሱ እውን ኣዝዩ ዝድነቕን ዝነኣድን እዩ። ስለዚ እዚ ትገብርዎ ዘለኹም ስራሕ ክትቅፅሉ፣ ንሕና እውን ካባኻትኩም ብዙሕ ክንወስድ ክንመሃር፣ ከምዚ ኣማን ክብሎ ዝፀንሐ ማለት እዩ። ከምቲ ቀዲመ ዝጠቐስክዎ እውን ኣውስትራልያ እታ ዝጠቐስክዋ ትካል ኣፍሪካ ሃውስ፣ እሳ እውን ንኣፍሪቃ ብኤርትራ ጀሚራ ንኣፍሪቃ ገፃ ዝማዕበለት ምስዚ ጠቐስካዮ ምናልባት ዶክተር ብርሃን ሽደ እዩ ዝኸውን። ምስ ከምኣቶም ዝኣመሰሉ ተራኺብካ እቲ ትገብርዎ ስራሓት ኣማዕቢልኩም ኣብ ዝበለፀን ዝሓሸን ካብቲ ዘለኹሞ ከም ትዓብዩ ርግፀኛ እየ። ልክዕ ዝጠቐስካዮ ቻለንጅ ኩሉ ግዜ ገንዘብ ክትሓትት ከለኻ እቲ ፋንደር ወይ ከዓ እቲ ገንዘብ ዝህበካ ንዑ እቲ መጀመርያ ንምንታይ ከም ዝሓተትካዮ ንዑ እውን ጭብጢ ክስታይ ኣቕሪብካ ንዑ ክትምልስ ከም ዘለካ እዚታት እውን ዓብዪ ንባዕሉ ሓደ ፀገም እዩ። ሓደ እቶም ንዑ ተካይዱ ጥራሕ ብዝያዳ እቲ ትፈልጥዎን እትርድእዎን እትኸድዎን ጉዕዞ እዩ። እቲ ቅድሚት ዘሎ ምናልባት ብዙሕ ኣይክርእዮ ኣይክእልን እዩ። ስለዚ ነዚ እውን ኩሉ ከመስግን እደሊ እግረ መንገደይ። ልዕሊ ኩሉ ድማኒ ጋሻና ኮንካ ክትመፅእ ምስ ዓደምናካ ኣብዚ ብምምፃእካ ድማኒ ኣዝየ ከመስግነካ ደሊ። ስለዚ የቐንየለይ። ተመላሊስካ ከም ትመፀና እውን ተስፋ ገብር። ወደብ ንዓኻ ክበካ ሕጂ። እዋ፣ ናይ ብሓቂ ፅቡቅ መዕፀዊ እንዲኻ ጌርካ ኣላ፣ ክቡር ሓው መክታር። I think ኣነ ዝብሎ ነገር የብለይን። So ሓውና ዘርኣይ፣ እታ ናይ ኣማን ሕቶ ልክም ኣቢልካ መዛዘሚ ቃል ኣስሚዕካ መደብና ክንዓፁ ማለት ናባኻ መድረክ ክበካ። የቐንየለይ። ያ፣ ከምዚ ዓንተ እኮ ዳሕራይ መፂ ኮይነ ሓውና እምበር፣ ከምዚ እንጀራ ዝለመደ ፀብሒ ደርሆ ዝለመደስ እንድዒ ካብ ሓበሻ ዓንተ ወታይ ኢለሲ ኮሌክቲቭ እዩ ዝሓስብ፣ ኮሌክቲቭ ኢኻ ዝነብር ኢለ ማለት እዩ። እሞ ስለዚ ንሕና እውን ሓቂ ዘረባ ሓይሲ እቶም ኩሎም ዝሰርሑ ምሳና ኤርትራውያን እዮም። ብርግፅ መብዛሕትኦም ማለት እዮም። ብርግፅ ከምዚ ዓንቶ ዝበልክዎ ወዲ ቬኔዙዋላ ኣለና፣ ካብ ኢትዮጵያ እውን ኣለውና ኢለ ነይረ ዓንቶ ማለት እዩ። ግን ሓበሻ ኢና ኩላትና ማለት እዩ፣ ብሓንሳብ ዘለና ማለት እዩ። እዚ ከዓ ክብል ከለኹ እዚ ናይ ብሓቂ ከዓ ጾር ናይ ሕብረተሰብና ስለ ዘለና ማለት እዩ። ሕጂ እታ ጾር እኮ ብዙሕ ኣይጠቕሳን እየ፣ ኣይደልያን እየ፣ ፓሽን እየ ክጥቀም ዘድልዮ ኢለኩም እየ ዓንቶ። እዚ ከዓ እቲ ጾር ዘይኮነስ እቲ ተመስጦ ንሕብረተሰብካ ንክትቀይር ንክትልወጥን ንስኻ ድማ ኣካል ናይቲ ለውጢ ንክትኸውን ማለት እዩ። ከምዚ ንሕብረተሰብ ከም ልዋጥ ዘይኮነስ ንስኻ እውን ኣካል ናይቲ ለውጢ ንክትኸውን ማለት እዩ። ሕጂ ንሕና መብዛሕትኡ ኣገልግሎትና እወ ብርግፅ ንኤርትራውያን ሕጂ እውን ማለት እዩ። ቋንቋ ተማሃርና ብመዓልታዊ ኣብ ሰለስተ ንኤርትራውያን እዩ። እቲ ነበርክቶ ቋንቋ እቲ ናይ ደቂ ኣንስትዮ ውስ እውን ንኤርትራውያን ማለት። ስለዚ እቶም ሰራሕተኛ መብዛሕትኦም ተቆፂሮም ዘለዉ እውን ንኤርትራውያን ንምግልጋል እዩ ማለት እዩ። ሓንሳብ ሓንሳብ ግን ዘጣዕሰና ማለት ስለምንታይ ኢና ንኤርትራውያን ጥራይ ኢልና ዘይመፁ እንተኮይኖም፣ ዘይሳተፉ እንተኮይኖም ዝበልናዮስ ኣሎ ማለት። ስለምንታይ ንሕና ተንፈትሖ ነርናስ ንዓና ምስ ሓሸና ነይሩ እንቶም ኣብኡ ዘለና ንሰርሕ ሲ። ምክንያቱ ፍረ ደሊኻ ክትርኢ ደሊኻ። ስለዚ ስላሰን ትርሓስን ካብ ኣብ ክንዲ ከይደን ዝመሃራሲ ብሓንሳብ ኮይነን ኣብ ገዛ ኮይነን ሲ ቡን ዝሰትያ ማለት እዩ። ያ ደቂ ኣፍጋኒስታን ደቂ ሱርያ ግን ከይዶም ይመሃሩ ገለ ትሪኦም ማለት እዩ። ነቲ ዘለዎም ዕድል ይጥቀምሉ ትርኢ ማለት እዩ። ሕጂ ንሕና ብሓቂ ግን እንታይ ኢና ኢልና እዚ ሕብረተሰብና እዚ ስኒ ብዙሕ ጎስጎሳ የድልዮ እሞኒ ሓገዝ የድልዮ ኢና ኢልና ስኒ ባዕልና ብእሾኽ ዝኾነ መገዲ ሲ ክንከይድ ወሲንና ኢና ማለት እዩ። ብዙሕ መስዋእቲ ኢና ከፊልና ማለት እዩ። ኣብ ክንዲ 20 30 ተምሃሮ ዝኾኑ 10 ኤርትራውያን ምስ ቁሩብ ኢትዮጵያውያን ስኒ ንምህረሉ እዋን ነይሩ ማለት እዩ። እቲ ናትና ዓቕሚ ክእለትን ግን ካብኡ ንላዕሊ ነይሩ። ቁፅሪ እውን ካብኡ ንላዕሊ ክነርኢ ምስ ከኣልና ነቲ መንግስቲ ከዓ ዋው እውን ሰበልናዮ ነርና ማለት እዩ። ግን እቶም ኤርትራውያን ካብ ምስ ካልኦት ሓዊስናየን ሲ እቲ ናይ ነብሲ ምትእማን፣ ደፊርካ ናይ ምዝራብ ገለ ገለ ትሑት ስለ ዝኾነ በይነን ጌርና ክንምህረን በይነን ጌርና ክነባራትዐን ስለ ዘለና ግን ንሓበሻ ኢና ጥራይ ኢና ወሲድና ነርና። ስለዚ ናይ ብሓቂ ከም ዝበልኩኻ ንሕና እቲ ቀንዲ ኣገልግሎትና ኣብኡ ኢና ጌርና። ነቲ ማሕበር ንድሕሪት ዝስሕቦ እዩ፣ ግን ንህዝብና ግን የድልዮ እዩ ብምባልና ኢና ንገብሮ ማለት እዩ። እቲ ምስ ኣፍሪቃውያን ምስራሕና ድማ ንኤርትራውያን ይጠቕሞም ማለት እዩ። ስለምንታይ ሓቢርካ ክትዓይ እንከለኻ ትዓቢ ስለ ዘለኻ እቲ ናትካ ዕቤት ድማ ነገራት ከፍሪ፣ ነገራት ክስሕብ ይኽእል ማለት እዩ። ሕጂ ንኣብነት ሓንቲ ስራሕ ኣላ ሕጂ ምስ ጓል ካሜሩን ካብ ባላ ምሳና ትሰርሕ። ንሳ ሕጂ ከምዚ ቻሪቲ ኣለዋ፣ ብሓንሳብ ኮኦፐሬት ጌርና ማለት እዩ። ኣብ ትሕተና እያ ትሰርሕ ማለት እዩ። ምክንያቱ ንሕና ስለ ዝወሰዓርናያ እቲ ፋንድ ማለት እዩ። ዝሰርሕ እንኮላ ሕጂ ምሳና ብዛዕባ community-basierte Beratung gegen Rassismus und Diskriminierung ዝብል ማለት እዩ። ሕጂ ኮሚኒቲ ፅበት ሪያ ኮሚኒቲ ናይ ኮሚኒቲ ምኽሪ ኣንፃር ናይ ዓሌትነትን ገለንትን መንፀግቲ ማለት እዩ። ሕጂ ንሕና ኢና ንገብሮ ዘለና። ንሕና ግን በይንና ኣይምሰዓርናዮን ነርና። ምስ ካልኦት ኣፍሪቃውያን ብምዃንና ግን ንኣፍሪቃውያን ንሕና ከነማኽር ኣብዚ ሙሉእ ሄሰን ዘለናዮ ናይ ፕሮቪንስ ስዒርናያ ማለት እዩ። ብሓንሳብ ስለዝሓበርና። ሕጂ እቲ ቀንዲ ዕላማና ንመን ኢና መስለካ ክነገልግል ደሊና ዘለና? ብፍላይ ንደቂ ኣንስትዮ ቆልዑ ዘለወን ቆልዑ ዝሕደጋ ዘለዋ ሓደ ግን ኣፍሪቃውያን ማለት እዩ። ብዙሓት መብዛሕትኦም ዝብዞ ኣፍሪቃውያን እዮም። ዝዓበየ ኮሚኒቲ ኣብ ጀርመን ድሕሪ ሞሮኮ ኤርትራ እዩ። ድሕሪ ሞሮኮ ዝዓበየ ኮሚኒቲ ኣብ ጀርመን ዘሎ ኤርትራውያን እዮም። ደቂ ካሜሩን ኣይኮኑን። ደቂ ካሜሩን ዋላ ሕጂ ምሳና ተኾነት ስኒ መብዛሕትኦም ደቂ ካሜሩን ኣብዚ ዓዲ ዝመፁ ብትምህርቲ ደረጃ ክመሃሩ ወይ ብስራሕ እዮም ዝመፁ ማለት እዮም። ለዚ ንዓና እዩ መክሰብ ማለት እዩ። እቲ ምስ ካልኦት ኣፍሪቃውያን ኮይና ምስራሕና ንዓና እዩ እቲ መክሰብ ክብል ደሊ። ካልኣይ ከዓኒ ንሕና ብዝገበርናዮ ንዖም ከዓኒ ንዓና ከዓ ኢምፓወርመንት እዩ። ለምንታይ ንሕና ዓቕሚ የብልናን፣ ኤርትራውያን እንታይ ንጠቅም፣ ስደተኛታት ኢና፣ ከምዚ ኢና ኢልና ነብስና ነትሕተሉ ነበርና። ሕጂ ግን ንርእስና ኮይናስ ንኻልኦት ክንከውን ከለና ከዓኒ ኣብቲ ሕብረተሰብና ከዓ እንታይ ዘምፅኦ ፅልዋ ኣሎ? እዚ ናይ ርእሰ ምትኣማምነት ከምፅን ከጥርን ይኽእል እዩ በሃልቲ ኢና። ካልእ ድማ ንሕና ጥራይ ተቐበልቲ ክሳብ መኣስ ክንከውን፣ ወሃብቲ ከዓኒ ክንከውን ከዓኒ ስለ ዘለና ግን ሓይልናን ጉልበትናን ስጋብ ሕጂ እውን ብዕፅፍን ድርብን ምስ ሕብረተሰብና ምስ ህዝብና ከም ዘሎ ግን ክነግረኩም እደሊ ማለት እዩ። እቲ ገዛ ከዓ ኣውራ ሰብን ተጠቀምቲ ማለት እዩ። ኦኬ፣ እሞ ምዝዛም ስለ ዘለና ምናልባሽ ኣብቲ ተዛረብኮ ዘረባታት ንገለ ምናልባሽ ደስ ዘይክብል ህሉ ክእል እዩ፣ ንገለ ከዓ ደስ ዝብለኩም ክህሉ ክእል እዩ። ምስ ኩሉ የሰማማዕ ማለት እዩ። ብምክንያቱ ብኩሉ ክንሰማማዕ ኣይንኽእል ኢና፣ ብገለ ዘይክንሰማማዕ ንኽእል ኢና፣ ብገለ ክንሰማማዕ ንኽእል ኢና። እዚኣ ከዓ እታ ናይ ኮሚኒቲ ትበሃል ማለት ኮሚኒቲ ብሓንሳብ ትጓዓዝ፣ ኣብ ገለ ብሓንሳብ ትሰማማዕ፣ ኣብ ገለ ከዓ ዘይሰማማዓካ ነገር ክህሉ ይኽእል እዩ። ኣብቲ ናይ ብሓቂ ግን ናይ ኤቲክ ዝኾነ ናይ ህይወት ጉዳይ ዝኾነ ናይ ኣብኡ ግን ክትሰማማዕ ግን ፅቡቅ ስለዝኾነ፣ ስለዚ ኩላትና ከዓኒ ህዝብና ነፍቅሮ፣ መንእሰያትና ነፍቅሮ፣ ሃገርና ነፍቅር፣ ህዝብና ነፍቅር፣ ጎረባብቲ ሃገርና ሰላም ንምነ። በዚ ብኩሉ ንሰማማዕ ካብ ኮና ካብ ዝዓቢ ነገር ከዓ እሞ የለን እዩ። ብዛዕባ ሕብረተሰብና ከዓ ፅቡቅ ንሓስብ፣ ፅቡቅ ንርኢ ካብ ኮና፣ ብዛዕባኡ ከዓ ንዛረብ ካብ ሃለና፣ ብዛዕባኡ ከዓ ንዛተ ካብ ሃለና፣ ሓንቲ መዓልቲ ከዓኒ ምናልባሽ ከዓኒ ፅቡቅ መጎተ ከዓኒ ንገብር ንኸውን ማለት እዩ። ስለምንታይ ዘተ ኢና መብዛሕትኡ ግዜ ንገብር ዘለና። ፅቡቅ ዝኾነ ይኹን ዘሎ ዝተፈላለየ ሓሳባት ጌርካ እውን መጎተ ጌርካ እውን ነቲ ሕብረተሰብና እውን ሲ ናብ ከምኡ ምልማድ እውን ክንወስዶ እውን ደስ ይብለኒ ማለት እዩ። ምናልባሽ ኣብዚ ኦንላይን ከዓ ዝርእይዎ ከዓኒ ዝኾነ ይኹን ነገር ቆሪፆም ድዮም ገለ ድዮም ገለ ክገብሮ ይኽእሉ እዮም። ዋና ነገሩ ግን ኩሉ ግዜ ሰብ ምስ ርእሱ ሰላም ክህልዎ ንሓሳቡን ንከዓኒ ኩሉ ግዜ ተጊሁ ክዛረብ ከይሓፈረ ከይፈርሐ ከዓኒ ኣብ ዓዲ ሕጊ ኣብ ዓዲ ናፅነት ኣብ ዓዲ ሓርነት ተዘለና ከዓኒ ነዚ ሓርነትና ነዚ ናፅነትና ከዓኒ ክንጥቀመሉ ኣለና በሃሊ እያ። ስለዚ ብምሉእ ናፅነት እየ ሓሳበይ ገሊፀ ዘለኹ። ክትእርሙኒ ተደሊኹም ክትእርሙኒ ትኽእሉ ኢኹም። ኣጆኻ ትብሉ እንተኾይንኩም ከዓኒ ኣጆኻ ትብሉ ትኽእሉ ኢኹም። ንኩሉ ግን ድልው እየ ክብለኩም ደሊ። ስለዚ የቐንየለይ ኣብዚ ኸዓ ስለ ዝዓደምኩምኒ። ካልእ መዓልቲ እውን ምናልባሽ ፕራክቲካል ከመይ ገይረን ሓንቲ ማሕበር ተመዝጊባ ገለ ትገብር ትኽእል ኢልኩም ብከምዚ ዓይነት ኣርእስቲ ብከመይ ትቕላዕ፣ ብከመይ ትግለፅ፣ ከመይ ጌርካ ስትራክቸር ተውፅእ ከዓኒ ምናልባሽ በይነ ዘይኮንኩስ ምስ ሓውና ወደብ ኣብ ከምኡ ስለተምሃረ ብሓንሳብ ኮይና እውን ክንገብሮ ንኽእል ኮይኑ ኣይስማዓኒ። ስለምንታይ ከምዚ ዓይነት ሓሳባት ክኸይድ ስለ ዘለዎ። ሰባት ከዓኒ ፕራክቲካል ነገር ከዓኒ ክርእይዎ ስለ ዝኽእሉ ኣብ ሙሉእ ጀርመን ብፍላይ ኣብ ሙሉእ ኤውሮጳ ከዓኒ ናይ ቻሪቲ ዳርጋ እቲ ሕግታት ብቁሩብ እምበር ዝፈላለ ዳርጋ ሓደ ዓይነት እዩ። ብፍላይ ክትሰርሕ ከለካ ኩሉ ሓደ እዩ። ኣብቲ ሕጊ ግን ቁሩብ ክፈላለ ይኽእል እዩ። ግን ንሱ እውን ብሓንሳብ ክንሰርሖ ንኽእል ኢና ብል ማለት እዩ። ስለዚ ከም ኤርትራውያን ተስፋ ክህልወና ኣለዎ። ኣብ ቅድመና ብርሃን ከም ዘሎ ኣሚንና ግን ኣብቲ ዕዮና ኩሉ ግዜ ክንቅፅሎ ከዓኒ ንኩላኻትኩም ምሕፅነኩም ማለት እዩ። የቐንየለይ። ያ ንሕና እውን ኣዚና ነመስግነካ ክቡር ሓው ዘርኣይ። ኣነ እውን ሓደ ካብቲኦም ቀንዲ እቲ ኩሉ ክትብሎ ዝወዓልካ ገለስ ክረጋግፅ ዝኽእል ናይ ዓይኒ ምስክር ኮይነ ክቐርብ ይኽእል እየ። ምክንያቱ እቲ ትገብሮ ዘለካ ብቀረባ ስለ ዝሪኦ ኩሉ ግዜ እቲ ዘሎ ኤነርጂ ናይ ብሓቂ ንብዙሕ ሰብ ክጠቅም ዝኽእል ኤነርጂ ዘለካ ዓቕሚ፣ እቲ ማሕበር ከዓ ንብዙሓት ሰባት ኣብዚ ሕጂ እዋን ብዙሕ ሓገዝ የካይድ ምህላው ንከታትሎ ስለ ዘለና፣ እዚ ተወፊኻ ዳርጋ ዕፅፊ ካብቲ ግቡእ ክሰርሖ ዝግባኣካስ ብዕፅፍታት ደራሪብካ ሰናይ ፍቓድካ ሓዊስካ ትገብሮ ዘለካ ኣገልግሎት ከነመስግነካ ደሊ ማለት እዩ። እዚኣ ግሩፕና ወላ እውን ብሽም ኩሉ ኣብዚ መደብ ዝተሳተፈ ዝከታተል ዝፀንሐ ዕዱም የቐንየልና። በርትዕ፣ ኣጆኻ፣ ኩሉ ግዜ ኣብ ጎንኻ ኣለና። ብካልእ ኣጋጣሚ ኣብ ካልእ ስራሕ ክሳብ ብሓባር ንራኸብ ሎሚ ኣብዚ ኣኽለና። የቐንየልና። ቻው። ዕዱማት ኣጋይሽና እውን ምሳና ብምምሳይኩም ነመስግነኩም። ነቶም ናብ ፈጡር ትኸዱ ሰናይ ናይ ፈጡር ግዜ ይግበረልኩም። ነቶም ኣብ በዓል ናይ ፋሲጋ ዘለኹም ከዓ ፅቡቕ በዓል ክገብረልኩም ነርኩም። መደብና በዚ ዛዚምና ኣለና። የቐንየልና። ሰናይ መዓልቲ። Thank you, thank you, thank you. ቻው። የቐንየልና። ቻው ቻው።